سلام زخبركم تخاتلتي خمسانيحكم لو مخا ملء ترخا مصحف in search of happiness ማለት تلمي حጉስ ህይወት ሒዝና መጽናልና ምክታልኩም በخبر نقدم ملء ترخا مصحف in search of happiness تلمي حጉስ ህይወት ደራሲ ዓወት ብራኺ مقدم ህይወት ኣዝያ ሓጣር ጉዕዞ እያ ንጉስ ኩን ጊላ ሰላማዊ ኩን ዓማጺ ሃብታም ኩን ስኡን ምሁር ኩን መሃይም ምሰባት ሕውስ ኩን ጉሉል ኣብ ምድሪ ብህይወት ተጸናሕሉ ግዜ ኣዝዩ ውሱን እዩ ኩላትና ደቂ ሰባት ኣብ ክልተ መድረኻት ህይወት ማዕረኢና ክንውለድን ክንመውትን ናይ ኩላትና ኣመጻጽኣ ማለት ክንውለድ ኮለና ብሓደ ዓይነት መስርሕ ክኾን ከሎ ካብዚ ዓለም ንፋነወሉን ሓደ እዩ إذن كلتا مدرخات تفتراوين ولا حنت غنقيرو نخيل أيكونن أمونغو زي كلتا مدرخ زلو قعدقن بولكا أو مرشاهتات زمئزانيم شافنا زي مسعفن بار أمونغو زي كلتا بحريون مدرخات زلو قعزو زدهسس كخونيو كلاتنا هيوت كان سماغران كن حقوسينا ندلي زو زحنا نوعن مركاب بخفل زلو واقاه كن كفل قن دلوات أيكونان أو كندو ولا حنت غي قبرنا حقوس كن ركب ندلي إذا حققن كوم أيكونن حاوس نمركب بزح سعر زحتزيو كلاتنا حقوساتنا يمخانتو هو لنا إذن فرزر كو عبرتعنا أنت سرحنا ترايو بعد أرجو بزحنا عصرنا 4 ساعات معالتي شوعات معالتات هابسو من كالس رعنا نمعمم نحاوسنا زخون جزيه يولنان لو مزا ገንዘብን ነገራትን ዘዓብሉ ለዓለም ኣጉጊ መንገዲ ነውሕ ተጓዒዛላ ብዙሓት ካባናውን ነዚ መንገዲ ሒዞም ይጓዓዝሉ ሞኔታ ኣብ ህይወት ሕጉስ ምዃን ካብ ገንዘብ ምእካብ ኣዝዩ ዝበለጸ ምዃኑ ከሰብሉ ኣይከኣሉን እዛ መጽሓፍ እምበር ኣንበብቲ ንሕጉስ ህይወት ክንርዶን ሕጉስ ህይወት ክህልወናን ክትሕግዘና ተስፋ ይገብር ምዕራፍ 1 ስለምንታይ ትልሚ ሕጉስ ህይወት ሕጊ ቁጽሪ 1 ጠንቂ ዘይምሕጓዝካ ኣለሊ ተማሃራይ ኮሌጅ ኣብ ዝነበርኩሉ ኣብ ህይወተይ ክልተ ነገራት ክረክብ ይብህግ ነይረ ትምህርተይ ክዛዝምን ኣዕጋቢ ኣታዊ ክህልወንን ብዛዕባ እዚ መደበ ከዓ ኩሉ ግዜ ምስ ኣዕሩኽተይ ይዘራረቡል ነይረ እቲ ዝነበረና ፈታንን ኣጨናቕን ትምህርቲ ኮሌጅ እንተዛዚምና ብድሕሪ ህይወትና ኣዝያ ቀላልን ምችእትን ከም ትኸውን ንሓስብ ነርና نتسعق مرمراتات كولج بمنتصار سرح علم أزيو أزانين أدساتن كم زخون نزرار بنيرنا تمسجن ناي كولج تمرتنا بعود بمزامنا بسر عالم توافيرنا أبتم بجمر أسرح الجمر كله زروخ وزنور كأتاوي هيوتي وحقوز نخمرح أغلي نيرو المشت السمر اللي كاهنا بسرح بعقبت ناتمال علشكو هيوتي كل زي بخمس خط كسر اللي تتمنغوم ኮይኑ ግን ድሕሪ ሓፂር ግዜ ጠለባተይ ክዛይዱ ጀመሩ ኣብ ኣታዊታተይ ዝመጽዕበት ግን ኣይነበረን ከም ውጽኢቱ እቲ ካብ ኣታዊታተይ ክረኽቦ ዝጸናዕኹ ዕግበትን ሓጎስን ካብ ግዜ ናብ ግዜ ከንቆልቆል ጀመረ ኣብዚ እምበር እቲ ኣብ ኮሌጅ ዝነበረ ጸቕጢ ብናይ ስራሕ ዓለምን ሓፈሻዊ ህይወትን ጸቕጢ ተተኪኡ ቀዳሚት ደመወዘይ ንምርካብ ዝነበረ ባህገይ ብደረጃ ዘይብሎም ድሌታት ክድወን ጀሚሩ بزي قلب زو السخوزنا وردليتاتي نمملا عبرتي عسرحخو زيزكس فرقن كركب آيك ألكون ولاكا عفرما بتبوق أن تجمره كله أبقلش كله خوز حال مزربوركو كسمر اللي آيك آلن تسفايكا بايتا زبته أبكم زيها واو زنوركو وقناتات حلمين مسمارتو تحبايتا خوينو آي تسمعنن كان وصيتو حاقو سيون آب حرقا ورغم نلتسقم قلت فتحنا مركب عازيوم بزحات بزعب حاقو زدهس مصحفتي أنبوكو بزحاتنا نفس عبيت فيديوهات تخاتاتلكو بس عروقتيون بقد سالي تزرارب كلو يخون مرزخوانا زيجبت فريق ركب آيك آلكون عبزي جيزيني حاقو سنفلتت بعون كود كوزنعو زوسون كلو جزيه نباره إذا مصحفك هوتيز أو قعزن حقوسي وستخايا لمسنعاتن استقى اسمه تمكرنيا أنا زدلي وتي ترخي والله لما كان السخوم كان زناتي من قد حقوسي وتكوترغ تحقزوكمي تانكي زي حقوس هيوتي بزحق زي تقو خيفلتايو زي حقوسات كنكون نخلينا بزي تانكي زي حقوس كتكون آي تخلتنيها
ጠንቁ ክትፈልጦ ትኽእል ወላ እውን ኣይትኽእልን ናይ ግድን ግን ጠንቂ ኣሎ እቲ ጠንቂ ከዓ ምህላው ኣሉታውያን ሓሳባት ወይ ከዓ ዘይምህላው ኣወንታውያን ሓሳባት እዩ ካብ ዝወፃእ ግን ክህሉ ኣይክእልን ጠንቂ ዘይምሕጓስ ካብ ሰብ ናብ ሰብ ይፈላለዩ እታ ናይ መጀመርያ ስጉመይ ናብ ሕጉስ ህይወት ጠንቂ ዘይምሕጓሰይ ምልለያ ነይራ እዞም ዝስዕቡ ዝርዝራት ኣብ ህይወተይ ሕጉስ ካብ ምዃን ሓሊኾም ሒዞም ዝነበሩ ፀገባት እዮም ሓደ ንኩሎም ፀገማት ክትፈትሖም ምሕሳብ ኩሉ ግዜ ፀገማት እንተፈቲሕኻዮም ሕጉስ ህይወት ክትነብር ዝከኣል ዝብል ኣተሓሳስባ ነይርኒ ብርግፅ ሓደ ፀገም ዝፈትሓኹ ሓጎሲ ዝስማዓኒ ግን ናይ ህይወት ፀገማት ፈቲሕኻ ዝውድኡ ዘይምዃኖም ከዓ ይዝንግዕ ነይረ ብዙሓት ፀገማት እውን ብዓቕሚ ወዲ ሰብ ክፈትሑ ኣይክእሉን እዮም ኣብ ከምዚ ኩነታት ግድን ዘይፈትሓኹ ምባል ነቲ ፀገም መሊሱ እዩ ዘጋዶን ሓጎሰይ ዝዘርግን ዝነበረ ክልተ ንኽትሕጎስ ቆፀራ መሓዝ እዚ ሓደ ካብዚ ዓብዪ ፀገማተይ ነይሩ እዚ ማለት ንኽትሕጎስ ቆፀራ መሓዝ እዩ ንኣብነት ትምህርተይ ምዛዘምኩ ፅቡቕ ኣታዊ ምስ ረኸብኩ ሓደስ ሰዓር ክመሓዙ ምሰላለኹ ወዘተ ዝብሉ ካብቶም ዘይምሕጓሰይ ዘናውሑ ዝነበሩ እዮም ነዞም ዝተገልፁ ክሳብ ዝረክብ ኣብቲ ግዜ ትሕጎሶ ዝነበረኒ ግዜ ኣባኺነ እየ ሰለስተ ምውድዳር ምናልባት ሰባት ንዓይ ከም ዕደኛ ገይሮም ዝሓስቡን ክህልው ይኽእሉ ይኾኑ ኣነ ከዓ ኣብዚ ናተይ ዕድመ ኮይኖም ብዙሕ ሃብቲ ዘኻዕበቱ ክላላይ ወይ ሳሳይ መፅሓፎም ዘሕተሙ ይወዳድር ዝመፃናይ መንገዲ ሓደ ኣይኮነን ከመይ ኣቢልና እሞ ዝተጓዓዝናዮ ርሕቐት ሓደ ክኸውን ዝኽእል ኣርባዕተ ንህልው ኩነታት ዘይምቕባል ኣብ ህይወት ንብህጎን ንረኽቦን ኣዝዩ ዝተፈላለዩ እዩ ኩሉ ንሓልሞ ንረኽቦ ማለት ኣይኮነን ኣነ ግን ኩሉ ግዜ ህይወተይ ከምዚ ክትከውን ኣለዋ ኣብ ከምዚ ደረጃ ክትበፅሕ ኣለዋ እናበልኩ ሓጎሰይ ይዘርጎ ነይረ ጽቡቕ ሕልሚ ምህላው ጸጋ እዩ የግዳስ ምስ ክውንነት ዘባእስ ከዓ ክኸውን የብሉን ወላ እውን ካብ ሕልመይ ኣዝየ ርሒቐ ይሃሉ ንህሉ ኩነታተይ ክቕበሎ ነይሩኒ ሓሙሽተ ዝተጋነነ ክብሪ ንገንዘብ ኩሉ ግዜ ብዘይ ገንዘብ ክሕጎስ ከም ዘይክእል ዝሓስብ ነይረ ገንዘብ ግን ምስ ገንዘብ ዝተኣሳሰሩ ፀገማት ጥራይ ዝፈትሕ ዝተጋነነ ትፅቢት ኣብ ልዕሊ ገንዘብ ምሕዳሪ ናይ ሓጎስ ስምዒት ክፈጥር ኣይክእልን ነይረ ሽዱሽተ ሚዛናዊ ህይወት ሎም ዘይተፀበኽዎ ዝኽፈል ሕሳብ ይመጽእ ጽባሕ ዝሕዝን ዜና ይሰምዕ ድሕሪ ጽባሕ ሞት ናይ ዘይተፀበኽዎ ሰብ የጋጥም ብድሕሪኡ ካብ ኣባል ስድራና ዝቖንዙ ሕማም ይገጥሞ ብድሕሪ ዘሎ መዓልቲ ኣብ ስራሕ ይጋራጮ ወዘተ እናበልኩ ኣብ ነብሱ ከፍ መዓልቲ ገለን ሓጎሰይ ዝዘርግ የጋጥም መዓልታዊ ብውሕሉ ሓንቲ ንእሽተይ ፀገም ንምሉእ ናይ ሓጎሰይ መንፈስ ትዘርግ እዚ ከዓ ንቡር ዕለታዊ ህይወትና እዩ ኣብ ከምዚ ዘይርጉእን ዘይተርፍን ባህርያት ህይወት ሚዛን ህይወተይ ናይ ምሕላው ክእለት ኣይነበረንን ሸውዓተ ከበድቲ ዕላማታት ኩሉ ዝትልሞ ዕላማታት ብዝተኻእለ መጠን ኣብ ዝመደበሉ ግዜ ክዕመም ከም ዘለዎ ይሓስብ ነይረ ብዙሕ ግዜ ብዝተፈላለዩ ሕፅረታት ከም ገንዘብ ግዜ ከምቲ ዝመደብክዎ ኣይኮነለይን ኣብ ከምዚ ኩነታት ስለምንታይ ከምዚ ይኸውን እናበልኩ ልዕሊ ዓቐን ይሓስብ ሓደ ሓደ ግዜ ከዓ ምስ ክውንነተይ ዘይኮኑ ከበድቲ መደባት ይሕንፅፅ ክጓዓዝ ኣብ ጀመርኩሉ ግን ከምቲ ዝመደብክዎ ኣይስጉምን ኣብ ከምዚ ኩነታት ሓጎስ ከስተማቕር ብጣዕሚ ይከብደኒ ነይሩ ሸሞንተ ዘይጥጡሕ ባይታ ምስ ዝነበርክዎ ኩነታት ሕልመይ ንምስማር ዝከኣል ኣይነበረን እዚ ከዓ ናይ ስዕረት ስምዒት ይፈጥረለይ ነይሩ እዩ ብዝተለምክዎ ዕላማ ብተደጋጋሚ ክፈሽለኒ ይርኢ እሞ ሕጂ እውን ናብ ዝተለምክዎ ዕላማ ክበፅሕ ኣይክእልኒ ኢለ ይጭነቕ ትሽዓተ ርዲኢት ባህግን ክውንነትን ሕልሚ ንሕና ንደልዮ እዩ እዚ ማለት ኣብ ውሽጥኻ ዝሓድር ባህጊ ኮይኑ ንውሽጥኻ ትርጉም ዝህብ እዩ ዕላማታት ከዓ ሕልምኻ ንምስማር ትጓዓዞም ናይ ጉዕዞ መቃናት እዮም ናብ ዕላማታትና ንምብፃሕ እንተወዲቕና ሕልምታትና ውዱቕ ኮይኑ ማለት ኣይኮነን ዳግመ ስርር ጌርና እንደገና ክንምገስ ጥራይ ዘለና ኣነ ግና ኣብቲ ግዜቲ ከምዚ ይርድኦ ኣይነበርኩን ሕልምታተይ ካብ ዝጨበጥኩም ነገራት ይፈላለዮም ኣይነበርኩን ዓሰርተ ጠንቁ ዘይተፈልጠ ብዙሕ ግዜ ጠንቁ ክርዳእኒ ብዘይከኣለ ሓጎሰይ ይበንን ነይሩ እዩ
ስለምንታይ ሰላመይ ዝዝረግ ዘሎ ኢለ ይሓስሞ እቲ ጠንቂ ግን ክርዳእኒ ኣይክእልን። እዚ ግን ጠንቂ ኣይነበሩን ማለት ኣይኮነን፣ ንዓይ ግን ኣይንፅረለይን ነይሩ። ከምዚ ኣቐድሙ ዝተዘርዘረ ጠንቂ ዘይምሕጓሰይ ኣነፂረ ምስ ፈለጥኩ ግን ንምፍትሖም ፍርቂ መንገዲ ተጓዒዘ። ቅድሚ ናብ ካልእ ነጥብታት ምስጋርና ኩላትና ጠንቂ ዘይምሕጓስና ኣነፂርና ክንፈልጥ ይግባእ። ቅድሚ ግን እዚ ሕጉስ ህይወትና ብኸመይና ንሪኦ ንዝብል ሕቶ ኣብ ዝስዕብ ምዕራፍ ክንምልስ ኢና። ምዕራፍ 2 ኣረኣያና ንዚ ሕጉስ ህይወት። ሕጊ ቁፅሪ 2 ኣሉታውያን ፅልዋት ደጋውያን ሓይልታት ውፅኢት ውሽጣዊ ድኽመት እዩ። ስለዚ ውሽጣዊ ሓይልኻ ዕርድኻ ግበሮ። ኩሉ ሰብ ካብ ህይወት ብዙሕ እዩ ዝፅበዕ። ህይወት ብሓጎስ ምንባር ናይ ኩሉ ሰብ ሕልሚ እዩ። ኮይኑ ግን ዝበዝሐ ሰብ ዘይሕጉስ ህይወት ክነብር ንቡር ተርእዮ እዩ። ትሕጎሰሉ ግዜ ኣዝዩ ድሩርቲ ዝኸውን። እዚ ግን ፈፂምካ ትሕጎሰሉ ግዜ የለን ማለት ኣይኮነን። ብርግፅ ደጋውያን ሓይልታትና ሓጎስና ኣይፀልውን እዮም ክንብል ኣይንኽእልን ኢና። ውሽጥኻ ሓያል እንተኾይኑ ግን ደጋውያን ሓይልታት ሓጎስካ ክዘርጉ ኣይክእሉን እዮም። እዚ ናኾነት ሓቂ ግን ዝበዝሐ ሰብ ነዚ ሕጉስ ህይወቱ እንታይ ምኽንያት እዩ ዘቕርብ? ሰባት ህይወቶም ሓጎስ ዝጎደሎ ኣብ ዝኸውን ዘቕርቦም 7 ምኽንያት ይስዑ። 1 ስድራ ቤት። ኩሉ ግዜ ሰባት ስድሮኦም ካብ ሓጎስ ከም ዝዓንቀፍዎም ይዛረቡ እዮም። ስድራይ ድኻታት፣ ዘይዕድለኛታት፣ ሰታያት፣ ዝተፋትሑ፣ ጸቢባት ተሓሳስቦም እንተዘይኮኑ ሕጉስ መኾንኩ ነይረ ይብሉ። ሓቂ ስድራ ቤታት ተረት ዘይብሎም ፀገማት ኣለዎም፣ ግን ዝበዝሑ ክፍትሑ ዝኽእሉ እዮም። ዋላ እውን ክፍትሑ ዘይክእሉ እንተኾይኖም ከዓ ማዕረቲ ጠንኪፎምካ ዘለዉ ክፀልዉካ ከተፍቅድ ኣይግባእን። ስለዚ ዝፍትሑን ዘይፍትሑን ፀገማት መም እዮም። ነቶም ዝፍትሑ ብዓቕሊ ፍትሓዮም፣ ነቶም ዘይፍትሑ ከዓ ተቐበሎም። ንስድራኻ ምቋስ ግን ከተቋርፅ ይግባእ። 2 ኣብ ዙርያኻ ዘለዉ ሰባት። ምሳኻ ዘይቃዶ ባህርያት ዘለዎም ኣብ ዙርያኻ ዘለዉ ሰባት ህይወትካ ሓጎስ ንኽንፈጎ ምኽንያት ክኾኑ ኣይግባእን። ዋላ እውን ከባቢኻ ብነገራማት፣ ወረኛታት፣ ኣሉታት ዝነዝሑ፣ መጣፋፋእቲ፣ ራእየ ዘይብሎም፣ ናይ ስራሕ ልምዲ ዘይብሎም፣ ንኻልኦት ምቋስ ዝብለፉ ዝተኸበ ይኹን ምሶም ክትህሉን ዘይክትህሉን ናትካ ምርጫ እዩ። ኣብ ዙርያኻ ከም ናትካ ድሌት፣ ዕላማ፣ ባህሪ ዘለዎም ሰባት ከም ዝህሉ ምግባር ይትፍታሕ። ኣብ ዙርያ ዝርከቡ ሰባት ከም ምኽንያት ዘቕርቡ ሰባት ግን ውሑዳት ኣይኮኑን። 3 መጻምዲ። ብሰንኪ መጻምደይ ሓጎሰይ ተዘሪጉ ዝብሉ ኣዝዮም ብዙሓት እዮም። ስራሕካ ይኹን ካልእ ክፋል ህይወትካ ብናይ ገዛኻ ኩነት ኣእምሮ ይጽለዩ። ብዙሕ ሰብ ከዓ ንመጻምዱ ይወቅስ እዩ። ሓቂ እዩ፣ ምስ ዕላማኻን ክብረታትካን ትኸይድ ወይ ዝኸይድ ሰብ ምምራት ጽቡቕ እዩ። ሕጂ ናይ ምርጫ ግዜ ሓሊፉ ኣብ ሓደር ኣለኻ ትኾንካ ግን ፀገማትካ ብልዝብ ጥራይ ፍታሕ። ንመጻምድኻ ምውቃስ ግን ፍታሕ ኣይኮነን። ብውሑዱ ሓላፍነት ሓጎስካ ክትስከም ይግባእ። 4 ስራሕ። ስራሕ ልሙድ ምኽንያት ናይ ብዙሓት ዘይሕጉስ ህይወት እዩ። መወዳእታ ዘይብሉ ወቐሳ፣ ከም ሸንኮለል ዝበዝሖ ኣሰራርሓ፣ ኣበጻጻሕቲ መሳርሕቲ፣ ኣደንቋሪ ኣሰራርሓ፣ መላኺ ሓላፊ፣ ብዙሕ ሰዓታት ስራሕ፣ ውሑድ ኣታዊ፣ ቅሊል ዕዮ፣ ዘይምህላው ዕቤት፣ ምስኣን ውልቀ ናጽነት እናተባህለ ይምረር። በቃ እዛ ናይ ስራሕ ፀገመይ እንተትፍትሓለይ እንታይ ዝሃብካ ንኽብሎ ይበሃል እዩ። ሓደ ግዜ እዞም መረራታት ቁኑዓት ኣይኮኑን። ምኽንያቱ ከተዕርዮም ዝከኣል ክሳብ ዝኾነ ወይ እውን ስራሕ ክትቅይር። ንሱ ጥራይ ዘይኮነ ስራሕ ክፋል ዳኣ እምበር ሙሉእ ህይወትካ ኣይኮነን። ስለዚ ክሳብ ትሕጎሰሉ ስራሕ ትረክብ ኣብ ካልእ ክፋል ህይወትካ ሕጉስ ኩን። 5 ገንዘብ።
ሰባት ዝማረሩሉ ቁፅሪ ሓደ ምኽንያት ዘይምህላው እኹል ገንዘብ እዩ። ፍርቂ ሚልዮን እንተዝህልወኒ ወይ ዕዳይ ተዝስረ ዘለይ ሕጉስ መኾንኩ ዝብል ምኽንያት ይርከቦ። እቲ ፀገም ግን እቲ ሕጉሰኒ ትብሎ ዘለኻ ገንዘብ ንዕኡ ምስ ረኸብካ ትሕጐስ ዲኻ ኣይክትሕጐስን ዘይፍለጥ ምዃኑ እዩ። ምኽንያቱ ንዕኡ ምስ ረኸብካ መሊስካ ካልእ ዝያዳ ምጥላብካ ስለ ዘይተርፍ። እዚ ሎም ረኺብካዮ ዘለኻ እውን ትማሊ ተሓልሞ ወይ ተዝህልወን ትብሎ ዝነበርካ እዩ። ብርግጽ ኩላትና መሰረታውያን ነገራት የድልዩና እዮም። እዚ ግን ገንዘብ እንኮ ባብ ሓጐስ እዩ ማለትካ ኣይኮነን። ሓጐስ ኣብ ውሽጥኻ ብዝፍጠር ስምዒት እዩ ዝመጽእ፣ ብዘለካ ገንዘብ ትዕድጎ ወይ ካልእ ኣይኮነን። ሕፅረት ገንዘብ ብዙሕ ነገራውያን ነገራት ካብ ምውናን ዝገታዕካ እምበር ሓጐስካ ዝዘርግ ኣይኮነን። እዚ ዘሎ ሓሻሽ ሕብረተሰብ ነገራት ናይ ምውናን ዘይዓርፍ ሕልሚ ኣስሪጽልና እዩ። ሓቀኛ ሓጐስ ግን ካብ ውሽጥኻ እምበር ካብ ደገ ኣይምንጩን። 6 ግዜ መዓልታዊ 24 ሰዓታት ንኹሉ ፍጡር ብማዕረ ዝወሃቦ። መን ኢኻ ስራሕኻ ዝወሰደ ሰዓታት ይውሰድ፣ ስራሕ ኣለካ ድዩ የብልካን፣ ግዜኻ ብኸመይ ትጥቀመሉ ብዘየገድስ መዓልታዊ 24 ሰዓታት ይዕደለካ። ብኸመይ ትጥቀመሉ ግን ናትካ ምርጫ እዩ። ብዙሓት ሰባት ንስድራ ቤት ምሕጓስ ነብሰ ዘተ ዝኸውን ግዜ ከም ዘይረኸቡ ይዛረቡ እዮም። እዚ ግን ብፍጹም ቁኑዕ ኣይኮነን። እቶም ንህይወት ዘሰማቐርዋኸ ካባኻ ንላዕሊ ግዜ ይወሃቦም ድዩ? ማለት ዝያዳ 24 ሰዓታት መዓልቲ ይወሃቦም ድዩ? ወይ ንባህሪ ግዜ ክልውጥ ዝኽእል ናይ ወዲ ሰብ ሓይሊ ኣሎ ድዩ? እቲ ፍልይ እምበር ኣብ ምሕደራ ግዜ እዩ ዘሎ። ቀዳምነትካ ትፈልጥ፣ ዝጠቕሙኻ ካብ ዘይጠቕሙኻ ትፈሊ፣ ብመደብ ትጓዓዝ፣ ሕፅረት ግዜ ከም ምኽንያት ከተቕርቦም ኣይትኽእልን ኢኻ። 7 ሕፅረት ትምህርቲ። ገለገለ ሰባት ትሑት ደረጃ ትምህርቶም ከም ጠንቂ ዘይምሕጓሶም ገይሮም የቕርቡ እዮም። ግን ዝበዝሐ ኮሌጃት ወይ ዩኒቨርሲታት ብኸመይ ትሕጐስ ዝብል ኣምር ኣይምህራን እየን። ፍልጠት ንምድላብ ድሌት እንተለካ ህይወት ማዕልያ ዘይብሎም ትምህርቲ እያ ትቕርበልካ። እዚ ዓለምና እኮ ንባዕላ እውን ዝዓበየት ናይ ትምህርቲ ትካል እያ። ሕፅረት ትምህርቲ ኣለኒ እናበልካ ንነብስኻ ከተተዓሻሹ የብልካን። ነብሰ ሕድገት። ኣብዞም ኣቐዲምና ዝረኣናዮም ነጥብታት ኣብ ኣእምሮና ዘቐመጥናዮም ጠንቅታት ሓጐስ ካብ ህይወትና ክበንን ዝገብሩ እዮም። ኩሎም ካብ ነብስና ወፃዮም። መንግስቲ፣ ስድራና፣ ሕጋዊ ኣሰራርሓ፣ መጻምዲ፣ ስራሕ፣ ግዜ ኮይኖም ብዘይካ ነብስና ኩሎም ሓላፍነት ይስከሙ። እቲ ሓቂ ግን ጠንቂ ዘይምሕጓስካ ንስኻ ጥራይ ኢኻ። እዚ ማለት ካልኦት ረቑሒታት ኣይጸልውኻን እዮም ማለት ኣይኮነን። ክውስኑኻ ግን ኣይግባእን። ንስኻ ወዲ ሰብ ኢኻ። መዓልታዊ ህይወትካ ንምቕያር ክትጽዕር ይግባእ። ናብዚ ናይ ሎሚ ደረጃ ክትበጽሕ ኣዝዮም ብዙሓት ዘጣዕሱ ጌጋታት ጌርካ ኢኻ። ብዙሕ ውድኸውን ሓሊፍካ ኢኻ። ንነብስኻ ከምዚ ናበልካ ትወቕሳ ኢኻ። ከምዚ እንተዝገብር ከምዚ ኣይምኾንኩን፣ ጌጋታተይ እንተዝእርሞም ነይረ ውፅኢተይ ዝተፈለየ ምኾነ ነይሩ። እዎ ብዙሕ ጌጋታትን ፀገማትን እኮ ጌርካ ኢኻ። ብዘይ ጌጋኽ እሞ ህይወት ክትነብራ ይከኣል እዩ። ሕጂ እምበኣር ብኸመይ ክትሕጐስ ከም ዘለካ ጥራይኻ ክትሓስብ ዘለካ። ብዘይ ነብሲ ሕድገት ንነብስኻ ካብ ዘይናይ ምሕጓስ ቤት ማሕቡስ ከተገላግላ ኣይትኽእልን ኢኻ። ደጋውያን ሓይልታት ኣይጸልኡኻን እዮም ማለት ኣይኮነን። ክፍትሑ ዝኽእሉ ክሳብ ዝኾነ ግን ከም መምኽኔታ ክትጥቀመሎም ኣይግባእን። ክትፈትሖም ኣበርቲዕኻ ብምስራሕ ጥራይ ሓጐስካ ከተሰስን ይግባእ። ኣብ ስድራኻ፣ ዝምድናኻ፣ ሞያኻ፣ መጻምድኻ ማዕልያ ዘይብሎም ፀገማት ይጎንፍኻ እዮም። እዚ ግን ንቡር ተርእዮ መዓልታዊ ህይወት ደቂ ሰባት እዩ። ሓደ ግዜ ይግረም እየ። ብዙሓት ሰባት ኣምላኽ ንሓጢኣቶም ሕድገት ክገብረሎም ይጽልዩ፣ ንነብሶም ግን ሕድገት ዝበሃል ዘይገብሩ። ካብ ዝኾነ ሕሉፍ ኣበሳ ንነብስኻ ነፃ ግበራ። ኣበሳኻ ብተስፋን ሓጎስን ሕጸቦ።
ስለዚ ኣብ ክንዲ ንኻልኦት እናወቐስካ ምኽኒቱ ኹምር ንነብስኻ ሕድገት ግበር ንሕጉስ መጻእኻ ኣማዕዱ ዝበዝሕ ግዜ ግን ነብሲ ሕድገት ካብ ሕድገት ንኻልኦት ክትገብር ኣዝዩ ይኸብድ ኩሉ ግዜ ንነብስናን ንኻልኦትን ሕድገት ክንገብር ንደሊና ሕድገት ግን ቀሊል ኣይኮነን ካብ ንኻልኦት ንነብስኻ ሕድገት ክትገብርካ ኣዝዩ ይኸብድ ከምኡ ክንገብር ቁኑዕ ምዃኑ ንኣምን ኢና ዝበዝሐ ግን ቁኑዓት ነገራት ከበድቲ እዮም ስለምንታይ ግን ነብሲ ሕድገት ኣዝዩ ከቢድ ዝኸውን ሓደ ኣንነት ንፈተንቲ እዋናት ናይ ምስጋር ክእለትካ ይቐትሎ እዩ ምኽንያቱ ብዛዕባ ነብስና ጌጋ ምስሊ ስለዝህልወና ንነብሶም ኣበሳ ኣልቦ ገይሮም ዝቆፅሩ ሰባት ኣብ ክንዲ ነብሲ ሕድገት ዝገብሩ ንነብሶም ወላ ሓንቲ ጌጋ ከምዘይገበሩ እናነገሩ እዮም ዘደናግሩ ክልተ ትፅቢታት እዚ ማለት ዝያዳ ካብ ካልኦት ካብ ነብስና ስለንፅበዩ ሰባት ይኹኑ ሃገራት ካብ ንሕድሕዶም ብዙሕ ትፅቢት እንተነይርዎም ዝኾነ ዘይምስማዕ ኣብ ዘጋጥመሉ ሕድገት ንኽገብሩ ኣዝዩ ዝኸበደ ዝኸውን ዝያዳ ካብ ካልኦት ኣብ ትፅበየሉ ኩነታት ከም ትፅቢትካ ኣብ ዘይኮነሉ ንሕድገት ዝኸበደ ዝኸውን ስለዚ እምበኣር ካብ ነብስና ብዙሕ ስለንፅበ ነብሲ ሕድገት ካብ ሕድገት ንኻልኦት ከቢድ ዝገብሮ ሰለስተ ፍጹምነት ሓደ ሰብ ንነብሱ ከም ፍጹም ገይሩ ኣብ ዝሓስበሉ ነብሲ ሕድገት ዝኸበደ ይኸውን ምኽንያቱ ጌጋ ውድቀት ግዝያዊ ስዕረት ትደልዮ ዘይምርካብ ከም ሓደ ገበን እዮም ዝሕሰቡ ገበነኛ ክኸውን ዝደሊ ከዓ የለን ኣብ ከምዚ ኩነታት ኣብ ክንዲ ጌጋኻ ተቐቢልካ ምእራምን ነብሲ ሕድገት ትገብርን ንጌጋኻ ከይተቐበልካ ዋላ ሓደ ፀገም ከም ዘይጋጠመ ኮንካ ክትረአኻ ትፍትን ኣርባዕተ ጥቡቕ ዝምድና ዝበደለካ ሰብ ኣብ ከባቢኻ ተዘየለ ነቲ ንሱ ዘምፃልካ ቃንዛ ትርስዖ ኢኻ በኣንጻሩ እቲ ሰብ ግን ኣብ ከባቢኻ እንተሎ እናኽትሪኦ ቃንዛኻ ይዝውስኽ ኣብ ከምዚ ኩነታት ሕድገት ክትገብርካ ዝኸበደ ይኸውን እዚ ከምዚ ኣብ እሾኽ ዘፀግዐት ቆልቋል ታኾንካ ኢኻ ትነብር ብተመሳሳሊ ምስ ውሽጢኻ ዘለካ ቅርበት ኣዝዩ ጥቡቕ እዩ ዝያዳ ምስ ካልኦት ከዓ ኣዝዩ ዝቐረበ እዩ ስለዝኾነ ኢኻ ነብሲ ሕድገት ክትገብር ኣዝዩ ከቢድ ዝኸውን ኣዝዩ ጥቡቕ ቅርበት ኣብ ዝህልወካ ዝኾነ ፀገም ኣብ ዝፍጠር ሕድገት ምግባር ዝኸበደ ዝገብሮ ሓሙሽተ ቃንዛኻን ስምዒትካን ክትቆፃፀር ቀሊል ኣይኮነን እዚ ከዓ ብፍላይ ኣብ ዘይተፀበኻዮ ሃንደበታዊ ኩነታት ስምዒትካ ክትቆፃፀር ኣዝዩ ከቢድ እዩ ሽዱሽተ ቀዳማይ ስጋኣት ውሽጣዊ ድኽመትካ ቀዳማይ ስጋኣት ናሓጎስካ ኢልካ እንተሓሲብካዮ ኣብ ገዛ ነብስኻ ከቢድ መቕፃዕቲ ኢኻ ትእውጅ ሓንሳብን ዘይዳግም መቕፃዕቲ ከተቐምጥካ ትደሊ እዚ ንሕድገት ኣዝዩ ከቢድ እዩ ዝገብሮ ሕድገት ዘይምግባርካ ካብ ካልኣይ ግዜ ከምኡ ጌጋ ክትገብር መግትኢ ኢኻ ትጥቀመሉ እዞም ዝረኣናዮም ነጥብታት ነብሲ ሕድገት ከይንገብር ካብ ዝጎትኡና ረቑሒታት ስሙ እዞም ዝስዕቡ ነጥብታት ከዓ ኣረኣእያና ብምቕያር ነብሲ ሕድገት ክንገብር ይሕጉዝና ቀዳማይ ተቐባልነት ካብ ነብስኻ ዝተጋነነ ትፅቢት ከየንበርካ ነብስኻ ከም ዘላታ ተቐበላ ክልተ ዝሓሸ ሰብ ኮንካ ክትቀርብ ፃዕር ኣብ ክንዲ ጌጋታትካ ንነብስኻ ትኹንን ነብስኻ ኣብ መጻኢ ዝሓሸት ንኽትከውን ኣቐዲምካ ተዳሉን ንዳግመ ስራሕ ተበገስን ፀገማትካ ንኻልኦት ኣካፍል ሰለስተ ነብስኻ ኣፍቅር እዚ ዝያዳ ኣብ ምዕራፍ 9 ኣብ ትሕቲ ነብሰ ልግሲ ክንድህስሶ ኢና ኣርባዕተ ነብሲ ወከፍ ጌጋ ከም ናይ ትምህርቲ ኣጋጣሚ ውሰዶ ሕጉሳት ዲና ኣይኮናን ንፈልጠሉ መንገድታት
ሓደ ሰብ ኩሉ ግዜ ፍሽኽታ ዘዘውትር መንፈሱ ህዱእ ሓላፍነት ዝስከም ኣብ ቃላቱ ኣመስጋኒ ምስ ሰባት ኣወንታዊ ዝምድና ዘለዎ ሕጉስ ክበሃል ዶ ይኽእል? ብዙሓት ሰባት ነፍሶም ይኹኑ ንኻልኦት ሕጉሳት ከም ዝኾኑ ይነግሩ እዮም፣ ግን ዘይክኾኑኻ ይኽእሉ እዮም። ንኻልኦት ሰባት ሕጉስ ከተምስል ተዘውትሮ ፍሽኽታ ተወሳኢ እዩ። ንገሌና ሕጉሳት ዲና ኣይኮናን ምፍላጥ እውን ብጣዕሚ የሸግረና እዩ። ገሌና ኸ ዘይሕጉሳት ከለና ሕጉሳት ኮይኑ ይስማዓና። ሓጎስ ግን ንነፍስኻ ሕጉሴ ወይ ኣይኮንኩን እናበልካ ዝፍለጥ ኣይኮነን። ናቱ ንጹር ዝኾነ ምልክት ኣለዎ። ሕጂ እምበር ሕጉሳት ዲና ኣይኮናን ንፈልጠሉ መንገድታት ክንርኢ። ቀዳማይ ናይ ካልኦት ዓወትን ሓጎስን የሕርቐካ ዶ? ናይ ካልኦት ዓወትን ሓጎስን ንዓኻ ኣሉታዊ ስምዒት ዝፈጥረልካ እንተኾይኑ ሕጉስ ከም ዘይኮንካ ፍለጥ። ካልኦት ሰባት ክዕወቱ፣ ክሽለሙ፣ ክሕጎሱ ርኢኻ ቅዥ ዶ ይመጸካ ወይ ትሓርቕ? እዚ እንተኾይኑ ዘይሕጉስ ምዃንካ ፍለጥ። ክልተ ህይወትካ ብተዋስኦ ዝተመልአ ድያ? ሓጎስ ማለት ካልኦት ሰባት ንስኻ እንታይ ዓይነት ሰብ ክትከውን ደሊኻ ረሲዕኻ ውሽጥኻ ብዝኣምነሉ መንገዲ ምንባር ማለት እዩ። ካልኦት ብዛዕባ ዝምድና፣ ዘረባ፣ ስራሕ፣ ኣካይዳ፣ ኣከዳድና እንታይ ሓስቡ ኢልካ ምሕሳብ ምልክት ዘይሕጉስ ህይወት እዩ። ንኻልኦት ንምምሳጥን ዓቢ ሰብ ኮንካ ንኽትረአን ትሰርሖ ኩሉ ተዋስኦ እዩ። እዚ ኸኣ ምልክት ናይ ሓደ ሚዛኑ ዘይሓለወ ህይወት እዩ። ሰለስተ መዓልታዊ ልዕሊ 2 ሰዓት ኣብ ማሕበራዊ መራኸቢታት ምጥፋእ። መዓልታዊ ልዕሊ 2 ሰዓታት ኣብ ማሕበራዊ መራኸቢታት ምጥፋእ ምልክት ዘይሕጉስ ህይወት እዩ። እዚ ብዘይካ ኣብቲ ናይ ስራሕ ግዜኻ ብስራሕ ምስ ማሕበራዊ መራኸቢታት ተኣሳሰሮ እዩ። እዚ ማለት ዘይሕጉስ ስለዝኾንካ ኣይኮንካን ክንዱ ግዜ ኣብ ማሕበራዊ መራኸቢታት ተጥፍእ ዘለኻ። ክንዱ ግዜ ኣብኡ ምጥፋእኻ ግን ዘይሕጉስ እዩ ዝገብረካ። 4 ብስሩዕ ምንቅስቓስ ተዘውትር ዶ? ክሳብ 3 ግዜ ኣብ ሰሙን ምንቅስቓስ ዘይተዘውትር እንተኾንካ ሓደ ባታ ሓጎስ ጎዲልካ ከም ዘሎ ፍለጥ። 5 ቅልጡፍ ምቅያር ኩነት ኣእምሮ። ሓቀኛ ሓጎስ ካብ ውሽጣዊ ርግኣት እዩ ዝመጽእ። ውሽጣዊ ርግኣትካ ዘጋጥሙኻ ጸገማት ብዘየገድስ ዘይዝረግ ሰላም ምውናን እዩ። ኣብ ጫፍ ሓጎስ ጸኒሕኻ ከይደንጎኻ ናብ ሓደ ዘተክዝ ወይ ከዓ ዘይሕጉስ ኩነት ትሰጋግር እንተኾንካ ምልክት ናይ ሓደ ዘይሕጉስ ህይወት እዩ። ብቐጻሊ ኣዝዩ ቅልጡፍ ምቅያር ኩነት ኣእምሮ ምንጽብራቕ ምልክት ናይ ዘይሓቀኛ ሓጎስ እዩ። ኣብ ድስቲ ዘሎ ማይ ዋላ ብዘይጠቅም ሓዊ ክመውቕን ከይጸንሐ ክዝሕልን ይኽእል እዩ። ኣብ ውቅያኖስ ዘሎ ማይ ግን ከምኡ ኣይኮነን። 6 ዘይተጨበጡ ድሌታት። ትደልዮ ስራሕ ግን ዘይረኸብካዮ ኣሎ ዶ? ክትበጽሖ ትደሊ ቦታ ግን ዘይበጻሕካዮ ኣሎ ዶ? ኣብ ዙርያኻ ኩሉ ትደልዮም ሰባት ግን ዘይረኸብካዮም ኣለዉ ዶ? እቲ መልሲ እዎ ተኾይኑ ሕጂ እውን ገና ዘይተመለሰ ድሌት ከም ዘለካ ፍለጥ። 7 ወልፍታት። ዝበዝሑ ዘይሕጉሳት ሰባት ንዘለዎም ቃንዛ ብወልፍታት ክፍውስ እዮም ዝፍትኑ። ንስኻ ኸ ካብ ወልፍታት ነፃ ዲኻ? 8 ካብ ሰባት ትግለል ዲኻ? ዝበዝሑ ዘይሕጉሳት ሰባት ካብ ካልኦት ሰባት ምግላል እዮም ዝመርጹ። 9 ኣብ ሕሉፍ ዲኻ ትነብር? ዘይሕጉሳት ሰባት ኩሉ ግዜ ብዛዕባ ሕሉፍ ምትራኽ እዮም ዝፈትዉ። ዝበዝሐ ሸፈነ ዕላሎም ታሪኽ እዩ። ምኽንያቱ ናይ ሎሚ ዘነይቶምን ዘሕጉሶምን ህይወት ይነብሩ የለውን። ስለምንታይ ግን ኣብ ኢዶም ዘላ ሎሚ ዘየሰማቕሩ? ምኽንያቱ ብሎሚ ዕጉባት ኣይኮኑን። ሎሚ ሕጉስ እንተኾይኖም ናይ ሕሉፍ ጽቡቕ ተዘክሮታት ከምጽኡ ኣለዎም። ሕማቕ ዕድል ኮይኑ ግን ዝሓለፉ ጽቡቕ ኩነታት ንናይ ሎሚ ወይ ጽባሕ ሓጎስ ከምጽኡ ዘይክእሉ ምዃኖም እዩ። ታሪኽ ኣብ ሕጂ ሓጎስ ኣይፈጥርን እዩ። ታሪኽ ከም ፍልጠት ክትመሃሩን ከም ዛንታ ክትርኾን እንተዘይኮይኑ ኣብ ሕጂ ሓጎስ ኣይፈጥርን። ብዛዕባ ሕሉፍ ሕማቕ ተዘክሮ ዘለዎም
كل جزيخا بزقبرومن بزنبرومن زي قبرومن يتعسو إذا خا نلو حاجوسهم مارسي الزرق عصرت عم ساي كتحجوس ديها تحسب تمرتي مسود أخو مستمر أخو سراح متجمركو قولع مسرقبكو حجوس سيري خاتبل إذا مسجرنا على تحجوس كان مرساي بوانقا إنجليز هيدونيك تريد بيليز بال إذا خا ملك زي حجوس هيوتيو حجوسات سبات حاجوسهم مسعوت شلمات عمام آية حازون يوم كابزم أو قدمنا تطرسنا عصرت نتبتات حادة ويلولي انت لكهم برقز ذا مسحف تقد سكايا أربعة حقاقات حقوس هيود أقدمنا مخنيتا وقيدنا حلفنت حقوسنا كنوسط كام زلنا هرينا من قد حقوس هيود كا حقاقات هلو أربعة حقاقات حقوس هيود يسعو حالة توساق جزي زبال يلن أقدمنا خمس جلسنا يو بهوت نسان حل جزي عزي دروتيو جزي خا دروت مخانو فريدكا بغامت تقومولو نعاخات رايز ملكت نزي تحقوس كالو جزي خا يلزوسخا كايلن ويوين جزي خا عزر كايلو نحنبابا جزي الدو زبللكا حايل يلن كلتا تقامات منابر تخايوم حقوس هيوت نختبر تساقمات كاب هيوت كوغورو كام زي كل فلد بغامي تفتحو من مسوم تساني خاتنبرن تراي حسب سلازي تساقمات ناي قدن كل يوم مسوم بغامي تساني خاتنبرن ناتكا حلفنتيو سلسة زفرد دانيا يلن هيوت نعخا فتعاويديا ايكونتن زدانيكا اكال يلن ኣብ ህይወት ዘይጠዓመካ ነገር ባዕልኻ ጥራይኻ ተጥዕሞ ኣርባዕተ ናይ ምምራፅ መሰልካ ሕልው እዩ ህይወትካ ብዝመስለካ ክትነብራ ናትካ ምርጫ እዩ ምስ መን ኣበይ ብኸመይ ትነብር ብኸመይ ገንዘብ ተምፅእ ወዘተ ኩሎም እዚኦም ናትካ ምርጫ እዮም እዚኦም ምርጫ ምዃኖም እናመስገንካ ንበር ኣብ መዓልታዊ ህይወት ብሕጊ ተፈጥሮ ትመላለስ እንትኾንካ ትደልዮካ ምርካብ ዝገትኣካ ሓይሊ የለን ዝኾነ ሸለል ምባል ወይ ምጣሕሲ ሕጊ ናብ ዕዉት ህይወት ከብፅሓካ ኣይክእልን እዩ ብተመሳሳሊ ኸ ኣብ ሓጎስ ሕጊ ዘይተኽብር እንትኾንካ ሕጉስ ክትከውን ኣይትኽእልን ኢኻ ምዕራፍ 3 ባእታታት ሕጉስ ህይወት ሕጊ ቁጽሪ 3 ሕጉስ ህይወት ንኽትነብር ኣወንታዊ ኣተሓሳስባ ኣማዕብል ትፈትዎ ሞያ ስራሕ ዘልጅኻ ነገራት ከዓ ወንን ዘለናያ ዓለም ኣብ ቁልጡፍ ሕምባበ ምዕባል እያ ዘላ ምስ ምምጻእ ምህዞታት ቴክኖሎጂ ህይወት ቀሊላ እያ ብዙሕ ሓበሬታውን በቐሊሉ ክርከብ ተኻኢሉ እዩ ከም ውጽኢቱ ብዙሓት ሰባት ካብ ዜሮ ተበጊሶም ብዙሕ ገንዘብ ክእክቡ ክኢሎም ኣለዉ ዋላ እዚ ይኹን እምበር ሕብረተሰባዊ ደረጃ ሓጎስ ግን እናንቆልቆለ ይመጽኡ መንግስታት ብቆጠባዊ ዕብየት እምበር ኣብ ሓጎስ ሕብረተሰብ ብዙሕ ግደ ክገብሩ ኣይረኣዩን ንዝኾነ ነገር ዘቕምዎ ባእታታት ኣለዎ ንመንግስቲ ንሃገር ንናይ ኩዕሶ እግሪ ጋንታ ኩሎም ዘቕምዎም ባእታታት ኣለዎም ጉለት ናይ ሓደ ባእታ ንብሙሉእ ዝተረፈ ኣካል ትርጉም ከም ዘህልዎ ይዝገብር ናብ ሓጎስ እንተመፂና ከዓ ጉለት ናይ ሓደ ባእታ ንኹሉ ናይ ሓጎስ መንፈስካ ይዝርጎ ስለዚ ምልኣት ባእታታት ሓጎስ ምፍላጥ ኣገዳሲ እዩ ኣብዚ ምዕራፍ ሕጉስ ህይወት ንኽነብር ክህልውካ ዘለዎም ባእታታት ክንርኢና ኩሎም ባእታታት ሓጎስ ተማልኦም ዶ ሓደ ግዜ ንሰባት ትርጉም ህይወት እንታይ ምዃኑ ድንግርግር ይብሎም እዩ ገለ ገንዘብ ምእካብ ቀዳማይ ዕላማ ክሪእዎ ከለዉ ገለውን ብዙሕ ደረጃ ትምህርቲ ምዃኑ ይሓስቡ ካልኦት እውን መዳልያ ምሽላም ይሓስብዎ
ውሕዳት ዘይኮኑ ከዓ ንሕብረተሰብ ምግልጋል ከም ቀዳማይ ዕላማ ይወስድዎ። እዞም ዝገለጽናዮምን ካልኦትን ግን ጌጋ ኣምር ዕላማ እዮም። ሓንቲ ነገር ኩሉ ሰብ ዝደልያ እንተሃልያ ትርጉም ዘለዎ ሕጉስ ህይወት እያ። ዕላማ ምህላው ንህይወት ብሓጎስ ክትነብራ የኽእለካ። ነብሲ ወከፍ ትጽዕሮ ሓጎስ ንምርካብ ክኸውን ኣለዎ። ግን ወላዳ ሓደ ባእቲ ሕጉስ ህይወት ጐዲልካ ኸሎ ክትሕጐስ ይከኣል እዩ። እስከ ዘምስዕቡ እንተታት ንርአዮም። ሓደ ንበልጽከ ኣወንታዊ ኣተሓሳስባ፣ ኣወንታዊ ልምዲ፣ እኹል ገንዘብ፣ ተፍክሮም ዓርከም ሓዙትን ቤተሰብን ኣለውኻ። ብሰንኪ ጉደት ጥዕናኻ ግን ነፍሲ ወከፍ ደቂቕ ኣብ ቃንዛይኻ ተሕልፋ። ክልተ ንበልውን ኣወንታዊ ኣተሓሳስባ፣ ኣወንታዊ ልምዲ፣ ተፍክሮም ፈተውትን ቤተሰብን ጥዑይ ነፍሲ ኣለካ። ይኹን እምበር ብሰንኪ ሕፅረት ገንዘብ ዘለቃሓካ ሰብ ለይትን መዓልትን ይድውለልካ ደቅኻ ናይ ትምህርቲ ክፍሊት ክትከፍለሎም ይጽበዩኻ። ሰለስተ ወይ ከዓ እኹል ገንዘብ፣ ኣወንታዊ ልምዲ፣ ጥዑይ ኣካላት፣ ጥዑይ ዝምድና ኣለካ። ኣተሓሳስባኻ ግን ኣሉታ ይኸውን። ኣርባዕተ ወይ ከዓ እኹል ገንዘብ፣ ሙሉእ ጥዕና፣ ጽቡቕ ዝምድና፣ ኣወንታዊ ኣተሓሳስባ ኣለካ ግን ከዓ ኣሉታዊ ልምዲ ይህልወካ። ኣበይናይ ካብዞም ዝተጠቕሱ ኣብነታት ሕጉስ ክትከውን ትኽእል? ኣብ ኩሉ ክትሕጐስ ኣይትኽእልን ኢኻ። ምኽንያቱ ኩሎም ኣብነታት ሓደ ባእታ ጐዲልዎም ኣሎ። ሓጐስ ከዓ ሙሉእነት እዩ። ኩሎም ኣድለይቲ ባእታታት እንተሃልዮም ጥራይኻ ክትሕጐስ ትኽእል። እዞም ኣቐዲምና ዝረኣናዮም ኣብነታት ቁኑዕ ገምጋም ንኽህልወና ይሕጉዝና። ኣብ ህይወትና ብኸምዚ ስዕብ ክንፍትኖ ንኽእል ኢና። ዝተሕጉሰናን ዘይሕጉሰናን ዘበለ ኩሉ ኣብ ወረቐት ንጽሓፎ። እዚ ዋላ ንኣሽቱ ነገራት ይኹኑ። ንኣብነት ኣብ ገዛኹም ምስ ስድራኻ ጽቡቕ ግዜ ምሕላፍ፣ ምስ ዓርከም ሓዙት ምዕላል፣ ስራሕኻ ብመንጽር ዝመደብካዮ ግዜ ምዕማም፣ ሓደስቲ ሰባት ምርካብ፣ ሞራልካ ዘበርኹ ቪድዮታት ምርኣይ፣ ሙሉእ ጥዕና ምህላው ክኾኑ ይኽእሉ። ኣሉታውያን ነገራትካ ኣእምሮኻ ክትሕድስ ነፃ ግዜ ዘይምርካብ፣ ትሕቲ ዓቕምኻ ዝኾነ ስራሕ ምስራሕ፣ ዘዘናግዑኻ ዓርከም ሓዙት ምስኣን፣ ልዕሊ ዓቐን ምስራሕ ወይ እውን ሞት ናይ ፈታዊኻ ክኾኑ ይኽእሉ። ኣብ መወዳእታ ናይ ወርሒ ተመሊስካ ምስ ትግምግም እቶም ጽቡቕ ነገራት ኣዝዮም ብዙሓት እዮም። እቶም ኣሉታውያን ግን ውሑዳት እዮም። ይኹን እምበር ብምሉእ እቲ ጽቡቕ ናይቲ ኣወንታ ይድምስስዎ። ሓንቲ ሕማቕ ወይ ኣሉታ ንኹሉ እቲ ጽቡቕ ነገር ደምሲሳ ንሓጐስካ ትዘርግ። ስለምንታይ ሚዛናዊ ህይወት? ሓጐስ ድምር ውፅኢት ትኾኖ ትሰርሖ ትውንኖ እዩ። እንታይ ግን ክትውንኖ ክትሰርሖ ክትኮኖ ዘለካ? ሓደ ክትኮኖ ዘለካ ኣወንታዊ ሓሳብ ጎደሎ ፍጥረት ምዃንካ ምቕባል፣ ካብ ጸገም ተገሊልካ ከም ዘይንበር ምርዳእ፣ ሰላም ኣእምሮ፣ ናይ ሓጐስ ልምዲ፣ ምስጋና፣ ድግስ እዮም። ክልተ ክትውንኖም ወይ ክህልውኻ ዘለዎም ከዓ ጥዕና፣ ማሕበራዊ ዝምድና፣ ገንዘብ፣ ጥዑይ ኣከባቢ፣ ፍልጠት እዮም። ሰለስተ ኣብ መወዳእታ ከዓ ተፍቅሮ ሞያ ምስራሕ የድሊ። እዞም ዝተጠቐሱ ኣብ ስዕብ ነናቶም ምዕራፍ ሒዞም ክቐርቡ እዮም። ኣብ መጀመርያ ናይዚ ምዕራፍ ከም ዝረኣናዮ ሓጐስ ኣወንታዊ ኩነታት ኣእምሮ ምስ ዝህልወካ ተፍኩሮ ስራሕ ምስ ትሰርሕ ዘድልዩኻ ነገራት ምስ ትውንን እዩ ዝመጽእ። ሓደ ካብዞም ባእታታት ኣብ ዘይንብር ኩነታት እንተሃልዩ ክትሕጐስ ዝኸበደ ይኸውን። እዚ ግን ኩሎም ፍጹማት ወይ ሙሉኣት ክኾኑ ኣለዎም ማለት ኣይኮነን። ንኣብነት ኣብ ጽቡቕ ዝምድና ተለኻ ኩሉ ግዜ ምትሰብ ክትህሉ ኣለካ ማለት ኣይኮነን። ወይ ከዓ ተፍቅሮ ሞያ ስራሕ ክበሃል ከሎ ልዕሊ 15 ወይ 16 ሰዓታት ክትሰርሕ ኣለካ ማለት ኣይኮነን። ሕጉስ ንኽትከውን ሚዛናዊ ህይወት ክትህልወካ ኣለዎ። ሚዛናዊ ህይወት ማለት ከዓ ግዜኻ ንማሕበራዊ፣ ቁጠባዊ፣ ፍልጠት፣ ጥዕና፣ ዝምድና እናመቓላሕኻ ኣብ ሰማምዓካ ኣከባቢ ክትነብር ከለኻ እዩ። ሓቂ ንኹሎም ጽላታት ህይወት ብማዕረ ግዜ ክትህቦም ኣይከኣልን እዩ። ግን ከከም ኣድላይነቱ ግዜኻ ንኹሎም ጽላት ህይወት ከተባጽሕ ምግባር እዩ።
ኣንጻራውነት ባእታታት ኣቐዲምና ሕጉስ ህይወት ክትነብር እንትኾንካ ባእታታት ሚዛናዊ ክትገብሮም ኣለካ ኢልና እዚ ግን ኣብ ዕለታዊ ህይወትና ቀሊል ኮይኑ ኣይንረኽቦን ብዙሕ ግዜ ሓደ ባእታ ሕጉስ ህይወት ኣወንታ ክኸውን ከሎ ብኣንጻሩ እቲ ካልእ ኣሉታዊ ይኸውን ንኣብነት ኣታዊኻ ኣብ ዝዓብየሉ ኣዝዩ ጽቡቕ ስምዒት ይፈጥረልካ ብዙሕ ሰዓታት ንኽሰርሕ እውን ትተባባዕ እዚ ግን ኣብ ስድራኻ ፀገም እዩ ዝፈጥረልካ ምክንያቱ ናይ ስድራ ግዜኻ ኣብ ስራሕ ክትሕልፍ ስለትጅምር ካልእ እውን ኣዝዮም ዘሐጉሱ ስድራን ዓርኪ መሓዙትን ይህልውኻ ብኣንጻሩ ግን ምሶም ከተሕልፎ ትኽእል ግዜ ትስእን ሓደ ባእታ ኣወንታ ኣብ ዝኾነሉ እቲ ካልእ ብኣንጻሩ ናብ ኣሉታዊ ይወርድ ነዞም ባእታታት ሕጉስ ህይወት ከመይ ጌርካ ሚዛኖም ተትሕዞም እምበር ኣተኩሮ ናይዛ መጽሓፍ ክኸውን እዩ ምዕራፍ 4 ኣወንታውያን ሓሳባት ሕጊ ቁጽሪ 4 ኣእምሮኻ ግዛት ኣወንታውያን ሓሳባት ግበሮ ህይወት ኩሉ ግዜ ፈተና እያ ክትኣምኖ ብዘጸግም በዳሂት እያ ናብ ውቅያኖስ ፀገም ክትድርብየካ ምክንያት እውን ኣይትደልየልካን ኣብ ዕለታዊ ጉዕዞኻ ማዕልያ ዘይብሎም ሓርጉዝጎዝ ትፈጥረልካ ሓደ ግዜ ኩሉ ነገር ኣንጻርካ ኮይኑ ዝቐርብ ብዕፅር ዝበለ መቐረት ህይወት ከተሰማቕረሉ ኣብ ዘይትኽእል ደረጃ ትበጽሕ ንዝበዝሐ ሰብ እዚ ንቡር ናይ ዕለታዊ ተርእዮ እዩ ኣብ ከምዚ ፈታኒ ኩነታት ተንጸባርቑ ኩነት ኣእምሮ ግን ካብ ሰብ ናብ ሰብ ይፈላለዩ ገለገለ ኣዝዮም ውዱኣትን ርእሰ ምትእምማን ዘለዎም ክኾኑ ከለዉ ገለ ግን ርግኣቶም ዝተዘርገዩ ነዚ ፍልልይ ንምጽባብ እምበር ብዛዕባ ኣወንታዊ ሓሳባት ምድህሳስ ዘድሊ እቲ ተንጸባርቆ ባህርያት ውፅኢት ኣወንታዊ ሓሳብ እዩ ኣሉታ እናሓሰብካ ክትሕጎዝ ዝከኣል ኣይኮነን ብርግጽ ሓደ ግዜ ኣወንታ ክትሓስብ ኣዝዩ ይኸብድ እዩ ንኣእምሮና እንተለማሚድናዮ ግን ቀሊል እዩ ዝኾነ ፍረ ውፅኢት ጥረ ነገርን ዝሓልፎ መስራሓትን እዩ ሓጎስካ ውፅኢት ነሰላስሎ ሓሳብ እዩ ኣወንታውያን ሓሳባት ኣወንታዊ ፍረ ይህቡ ኣሉታውያን ሓሳባት ከም ሓዘን ተስፋ ምቑራጽ ሕፅረ ስምዒት ዕድላት ናይ ውድቀት ስምዒት ውፅኢቶም ዘይሕጉስ ህይወት እዩ ዝኸውን ብኣንጻሩ ኣወንታውያን ሓሳባት ትድህብ እንትኾንካ ዘጋጥሙኻ ፀገማት ብዘይገድስ ሕጉስ ኢኻ ትኸውን ኣብ ህይወት ብዘይ ኣወንታውያን ሓሳባት ሕጉስ ክትከውን ዝከኣል ኣይኮነን ሓደ ግዜ ኣወንታዊ ምሕሳብ ከቢድ ክመስል ይኸውን መንገዲ ግን የብሉን ማለት ኣይኮነን ኣእምሮኻ ኣወንታዊ ሓሳባት ከመንጩ እንተጀሚሩ መንፈስካ ብግዜያዊ ስዕረት ዘይዝረግ ርጉይ ዝኸውን ወላ እውን ኣብ ተፈታኒ እዋን ትስፉ ምዃን ወሳኒ እዩ ሕጉስ ህይወት ንኽህልወካ ቀዳምነት ኣወንታ ሓሳባት ኣሰላስል እንታይ ኩነታት ሰባት የጓንፉኻ ኣይኮነን ንስኻ ብኸመይ ትርእዮ ወሳኒ ከም ሞት ወለዲ ናይ ንግዲ ኽሳራ ዘይተጸበኻዮ ሕማም ባህርያዊ ዕደጋ ኣለቕለቕ ኪናት ዝኣመሰሉ ፀገማት ንብዙሕ ሰብ የጋጥሙ እዮም ኣብ ኣእምሮ ዝገድፎ ስምብራት ግን ካብ ሰብ ናብ ሰብ ይፈላለዩ እዞም ኣጋጣሚታት ንኹሉ ሰብ ሓደ ተኾይኖም ስለምንታይ ዳሞ ኣብ ዝተፈላለዩ ሰባት ዝተፈላለየ ስምዒት ዝፈጥሩ እዚ እምበር ኩነት ኣእምሮ ዝፈጥሮ ፍልል እዩ ኩነት ኣእምሮ ክበሃል ከሎ ኣብ ሰብ ኣብ ቦታ ፍጻመ ነገራት ዘለና ትርጓመ እዩ ዝገልጽ ብኸመይ ኣወንታውያን ሓሳባት ነሰላስል ኣወንታውያን ሓሳባት ንኽህልውኻ ሕጉስ ህይወት ንኽትነብርን ኣብ ነብስኻ ዘለካ እምነት ወሳኒ እዩ ልዕሊ ኩሉ ኣብ ነብስኻ እምነት ይሃልኻ ሓያልን ቀጻልን እምነት ገዛ ነብስኻ ተለካ ድልዱል መሰረትና ኣወንታውያን ሓሳባትን ሕጉስ ህይወትን እዩ ወላ ብዙሓት ፈተንቲ ኩነታት ይግጠሙኻ ኣብ ነብስኻ እምነት ተለካ እዚኣ ጥራይ ኣብ ህይወትካን ሓጎስካን ዓብ ለውጢ ከተምጻልከያ ሰባት ኩነታት ምናልባት ክትሕዞም ዘይክእሉ ክመስሉኻ ይኽእሉ ይኾኑ ካብ ነብስኻ ብርእሰ ምትእምማን እንተፅቢኻ ግን ናይ ግድን ክትረኽቦ ኢኻ
ልክዕ ከምቲ ንዓኻ ወኪልካ ልሰብ ምንቅስቓስ ኣካላት ዘይገብረልካ ኣብ ቦታኻ ኣትዩ ንሽግርካ ክቃለስ ዝኽእል እውን የለን። ኣሉ ተመሊስካ ካልኣይ ግዜ ክትሕጎስ ትኽእለሉ ዘይመስለካ። ጽሎናይ ከምዚኦም ዝኣመሰሉ ፈተንቲ ኩነታት ግን ማዕርኽ እንደዚ ክኸውን የብሉን። ኣወንታውያን ናይ ሓጎስ ሓሳባት ምስልሳል ጽቡቕ ማእዝን ክፈጥረልካ እዩ። እዚ ግን ኣብ ነፍስኻ እምነት ተለካ ጥራይ እዩ። ንኣብነት ሓደ ነገር ምስራሕ መደብ ሓንፂስካ ኣለኻ ንበል። ብዝሓንፀፅካዮ መደብ ከዓ ንጹር ተዓያሪ ክብፃሕ ዝኽእል ክውን ብግዜ ዝልክዕ እዩ። ኣብ መጀመርያ ነዚ መደብ ክትጅምሮ ኣዝዮም ብዙሓት ምኽንያታት ኣለውኻ። ከም መደብካ ኣብ ፈለማት ጽቡቕ ክኸደልካ ጀሚሩ ድሕሪ ግዜ ግን ነገራት ይቀየሩ ከተቋርጾ ከዓ ተሓስብ። እቲ ኣብ መጀመርያ ስለምንታይ ክብፃሕ ከም ዝኽእል ተሓስቦ ዝነበርካ ዳሕራይ ግን ካብኡ ንላዕሊ ስለምንታይ ክስራሕ ከም ዘይክእል ምኽንያት ምድርዳር ይኸውን። እቲ መደብ ኣብ ቦትኡ ተበፃሕ እዩ። ኣሉታውያን ሓሳባትካ ግን ክብፃሕ ከም ዘይክእል ገይሮምኻ። ህይወት ንኽትቀፅዓካ ኣይኮነትን ኣሉታውያን ኩነታት ተቐርበልካ። ኣብ ክንዱ ከተዕርዮም ዘለካ ክፋል ህይወትካ ተዘኻኽረካ። ምናልባት ብልዙ መንገዲ ኣይተረዳእካን ትኸውን። ይኹን እምበር ንሱ ጥራይ ንስኻ ክትልወጠሉ ትኽእል መንገዲ። ሓጎስ ምርጫ እዩ። ሓጎስ ምርጫ እዩ። ብዙሓት ሰባት ህይወቶም ተስፋ ዘይብሉ ውዱቕ ኮይኑ ስለ ዝስምዖም የማሩ። ግን ናይ ብሓቂ ካልእ ሰብ ኣሎ ድዩ ሓላፍነት ሓጎስካ ዝስከም? ዝኾነ ኣብ ህይወትካ ዘጋጥመካ ኸ ጽሑፍቶ ድዩ? ክትውለድ ከለኻ ዘይሕጉስ ክትከውን ዝመጻኻ ዶ ይመስለካ? እዚኦም ሕቶታት እምበር ዘይምሕጓስካ እውን ምርጫ ምዃኑ ይምልሱ። ብዘይድሌትካ ዝኾነ ሰብ ሓይሊ ወይ ኩነታት ዘይሕጉስ ክገብረካ ኣይክእልን እዩ። ንስኻ ኣካያዲ፣ ኣመሓዳሪ፣ ኣዛዚ፣ ፕሬዝደንት ናይ ሓጎስካ ንግስነት ኢኻ። ሕማቅ ኩነታት፣ ሓደጋታት፣ ሕማቅ ዕድል ምጥፍፋእ ክጸልዉኻ ይኽእሉ እዮም። እንታይ መልሰ ግብሪ ትህበሉ ግን ይዝውስኖ። ኣብ ክንዲ ግዳይ ዘይምሕጓስ ትኸውን ብንቕሓት ሓጎስ ይኹን ምርጫኻ። እዚ ማለት ንኹነታት ኣይትመርጾምን ኢኻ። ብኸመይ ትሪኦምን እንታይ መልሰ ግብሪ ትህበሎም ግን ናትካ ምርጫ እዩ። ነፃ ኣእምሮ መስሕብ ኣሉታውያን ሓሳባት። ኩሉ ግዜ ኣብ ወንበር ወይ ኣብ ዓራት ብዘይ ዝርዝር ናይ ክትዓሞም ዘለካ ንጥፈት እንተተጋዲምካ ኣእምሮኻ ንኣሉታውያን ሓሳባት ዕድል ክህብ እዩ ዝጅምር። ኣብ ህይወት ብንጥፈት ዘይምውሳእ፣ ኣብ ዘሕጉስኻ ንጥፈት ዘይምንጣፍ ወይ ኣብ ዙርያኻ ትፈትፎም ሰባት ዘይምህላው ናብ ኣሉታውያን ሓሳባትን ጸቕጥን እዩ ዘቃልዓካ። ንኣእምሮኻ ዕማም ተዘይሂብካዮ ኣሉታውያን ሓሳባት ክወርኻ ክጅምሩ እዮም። በኣንጻሩ ኣወንታዊ ዕማም ምስ ትህቦ ንርጋፅ ኣእምሮኻ ኣሉታውያን ሓሳባት ክዝርክልካ ኣይክእሉን። ርጉእን ሕጉስን ህይወት ንኽህልወካ ብቐጻሊ ኣብ ትርጉምን ሓጎስን ዝህቡኻ ነጥፍታት ክትነጥፍ ኣለካ። ብርግጽ ስድራኻን ስራሕኻን ብዙሕ ዕድላት ይፈጥሩልካ እዮም። ብተወሳኺ ዓርከ መሓዙት ምርካብ፣ ትፈትዎ መጽሓፍ ምንባብ፣ ዕለታዊ መዝገብካ መጽሓፍ፣ ገዛ ምጽራይ፣ ናብ መካነ እንስሳ ምብጻሕ ጽቡቕ ስምዒት ይፈጥሩልካ እዮም። ብሓፂሩ ንዓኻ ዝምስጠካ ንጥፈታት እዩ ዘድልየካ። ንኣእምሮኻ ብዘይዕዮ ገዛ ግን ኣይትግደፎ። እንተዘይኮይኑ ኣሉታውያን ሓሳባት ግዛኣቶም ክገብሩ እዮም። ምኽንያቱ ኣእምሮኻ ኣሉታዊ ይኹን ኣወንታ ሓሳባት ካብ ምስልሳል ኣይዓርፍን እዩ። ንስኻ ኸኣ ኣወንታ ሓሳብ ክሰላሰል ምርጫኻ ይኹን። ካብ ሓደ ስራሕ ናብ ካልእ ክትናጠር ናይ ስራሕ ጉዙእ ምዃን ኣብ ንጡፍ ሚዛናዊ ስራሕ ኣለኻ ማለት ኣይኮነን። ብሓፂሩ ኣእምሮኻ ብዘይ ስራሕ ብዙሕ ሰዓታት ኣይትግደፎ። ግዳይ ኣሉታውያን ሓሳባት ከይትኸውን። ህይወትካ ሚዛኑ ኣብ ዝሓለወ ስራሕ ንጥፍቲ ግበራ። ውጥን መደባት ምሕንጻስ ንዓወት ጥራይ ዘይኮነ ዋላ እውን ንሓጎስ ኣገዳሲ እዩ። ጽምብላት ከም መመረቕታ፣ ናይ ሽልማት ምዕዳል መዓልቲ፣ መርዓ፣ ዕለተ ልደት፣ ምውሳኽ መዓርግ ወዘተ ኣዝዮም ይሕጉስና እዮም። እታ መዓልቲ ኣይኮነትን ግን ዝያዳ ትሕጉሰና። ናብታ መዓልቲ ንምብጻሕ ንጓዓዞ ጉዕዞ መደቢ ዝያዳ ጥዑም። ካብታ መዓልቲ ንላዕሊ ኣቐዲምካ ውጥን ምውጻእ ትርጉም ዕላማን ጥራይ ኣይኮነን ዝፈጥረልካ። ናብ መጻኢ ብተስፋ ንኸተማዕዶ ኸኣ ይሕግዘካ።
ኣብ ክንዲ ድንግርግር ዝበለ ባህውሪ ትነብር ኣቐዲምካ ዕላማኻ ነፂርካ መደባትካ ክትሰርዕ ዝበለጸ እዩ። ኣወንታውያን ነፍሲ ዕላል ነፍሲ ዕላል ማለት ኩሉ ግዜ ንገዛ ነፍስና እንዕላ ዕላል እዩ። ኩሉ ግዜ ኣወንታዊ ነፍሲ ዕላል ንሓጎስ ኣገዳሲ እዩ። ዘለካ ሓያል ጎነን ብሩህ መጻእን ንነፍስኻ ተዕልላ እንትኾንካ ሓጎስካ ይስስን። ንኸተመስግንን ክትሕጎስን ኣዝዮም ብዙሓት ምኽንያታት ከም ዘለውኻ ንነፍስኻ ክትነግራ ይግባእ። ነፍሲ ዕላል ኩሉ ግዜ ኣወንታውያን ናይ ሎምን ክኾኑ ኣለዎም። ምክንያቱ ብዛዕባ መጻኢ እንተኾይኑ ፍርሕን ዘይውሕስ ስምዒትን ይኽበረካ። ኣብ ክንዲ ከምዚ ክገብር ወይ ክኸውን ምባል ከምዚ ይገብር ኣለኹ ወይ ይኸውን ኣለኹ ክኸውን ኣለዎ። ኣብነታት ኣሉታውያንን ኣወንታውያንን ነፍሲ ዕላልን ኣብ መንጎኦም ዘሎ ፍልልይን ይስዕብ። ቅድሚ ሕጂ ብፍጹም ሰሪሐዮ ኣይፈልጥኒ ኣብ ክንዲ ምባል ሓድሽ ነገር ዝመሃረሉ ዕድል ረኺበ ምባል ይድሊ። ሕልመይ ክብጻሕ ኣይክእልኒ ኣብ ክንዲ ምባል ሕልመይ ንምስማር እኹል ዓቕምለኒ ምባል ይድሊ። ካልኦት ካብ ናተይ ዝበልጥ ሰሪሖም ኣብ ክንዲ ምባል ብፍሉይ ሰሪሐዮ ምባል ይድሊ። ህይወተይ ትርጉም ኣልቦያ ኣብ ክንዲ ምባል ንሕብረተሰብ ኣዝዩ ኣገዳሲ ሰብ ምባል ይድሊ። ኩሉ ማዕጾ ተረጊጽዩ ኣብ ክንዲ ምባል ህይወት ማልያ ዘይብሎም ዕድላት ፈጢራት ልያላ ምባል ይድሊ። ደረት ዘይብሎም ጸገማት እዮም ዘለውኒ ኣብ ክንዲ ምባል ብዙሕ ጸገም ዘለኒ ኣይኮንኩ ምባል ይድሊ። ከምዚ ጌጋታት ተዘይገብር ከምዚ ምኾንኩ ኣብ ክንዲ ምባል ጌጋታተይ ዝበለጹ መምሃራነይ ምባል ይድሊ። እንተ ሓሚመኸ ኣብ ክንዲ ምባል ዘተኣማምን ጥዕናይ ዘለኒ ምባል ይድሊ። እዚ ፈተነ ዝስገር ኣይመስልን ኣብ ክንዲ ምባል ንፈታኒ እዋን ዘስግር ዓቕምለኒ ምባል ይድሊ። እዚ ኩሉ ዓመታት ሓሊፉ ክሳብ ሕጂ ሸቶይ ኣይወቃዕኹን ኣብ ክንዲ ምባል ካብ መዓልቲ ናብ መዓልቲ ናብ ዕላማይ ይግስግስ ኣለኹ ምባል ይድሊ። ከምዚ ተገይረ ሕጉስ ክኸውን ኣብ ክንዲ ምባል ሕጉስ እየ ዘለኹ ምባል ይድሊ። ኣብዚ ንሰብ ዝበልዓሉ ግዜ ውሽጣዊ ርግኣትካ ክትዕቅብ ዝከኣል ኣይኮነን ኣብ ክንዲ ምባል ውሽጣዊ ርግኣተይ ውሑስ እዩ ምባል ይድሊ። ጌጋታተይ ድሕሪት ኣትሪፎምን ካብ ምባል ካብ ጌጋታተይ ይመሃርን ነፍሲ ሕድገትን ይገብርን ምባል ይድሊ። መንግስቲ፣ ቁጠባ፣ ቴክኖሎጂ ኩሎም ዓንቀፍቲ እዮም ካብ ምባል ሓላፍነት ህይወተይ ንዓይ ጥራይ ዝምልከት ምባል ይድሊ። ዘይዕድለኛ ሰብ ኣብ ክንዲ ምባል ተመዝገን ስለ ኩሉ ህይወት ዝቐረበትለይ ምባል ይድሊ። ኣወንታዊ ነፍሲ ዕላል ኣወንታዊ ሓሳባት ንኸተመንጩ ይሕግዘካ። ሓጎስካ ከዓ ብመንጽሪ ይድንፍዕ። ምናልባት ሃብቲ፣ ዓወት፣ ፍቑራት ስድራ ክህልወካ ይኽእሉ እዮም። ነፍሲ ዕላልካ ኣሉታት ኮይኑ ግን ሕጉስ ህይወት ክህልወካ ኣይክእልን እዩ። ሕጉስ ህይወት ንኽህልወካ ኩሉ ግዜ ንነፍስኻ ኣወንታኻ ትዕልል ኣለካ። ኩሉ ግዜ እውን ኣሉታዊ ሓሳባት ናብ ኣእምሮኻ ይኣትዉ እዮም። ንስኻ ግን ብምግምጋም ከተማእዝዞም ምዃንካ ንነፍስኻ ክትነግራ ይድሊ። እቶም መዓልታዊ ንነፍስኻ ትነግራ ዘለኻ ዕላላት ኣብ ጽሑፍ ኣስፍሮም። ክትስእን ክትድቅስን ንነፍስኻ ኣንብበላ። እንታይ ኣጋጢምካ ብዘይግስ ኩሉ ግዜ ንነፍስኻ ንገራ። ንብርሃን ኣቕልብ። ኩሉ ግዜ ኩሉ ዓይነታት ኣሎ። ጸሊም፣ ጻዕዳ፣ ብርሃን፣ ጸላም፣ ውዑይ፣ ዝሑል፣ ውድቀት፣ ዓወት፣ ሓጎስ፣ ሓዘን ነናይ ትርኢ ግን ንዓኻ ይዝምልከት። ኩሉ ግዜ ነታ ኣሉታት ጥራይ ትርኢ እንተኾንካ ክትሕጎስ ዝከኣል ኣይኮነን። እዚ ግን ናትካ ምርጫ እዩ። ብኣንጻሩ ኣብቲ ብርሃን ኣወንታ ኣንጸባራቒ ገጽ ህይወት ተድብ እንተኾንካ ዓለምካ ምድሪ ሓጎስን ዕግበትን ክትከውን እያ። ተሰላስሎም ሓሳባት ክትሕጎስ ዲኻ ኣይክትሕጎስን ይውስኑ እዮም። ኣብቲ ኣወንታ ክትትኩር ኣለካ ማለት ኩሉ ግዜ ሓሳባትካ ኣወንታ ኮንለዎ ማለትካ ኣይኮነን። ዝከኣል እውን ኣይኮነን። ምክንያቱ ገለ ሓሳባት ክትቆጻጸሮም ብዘይትኽእል መስርሕ ስለ ዝሰላሰሉ። ሕጉስ ህይወት ንኽትነብር እንተ ደሊኻ እቶም ኣወንታ ሓሳባት ካብቶም ኣሉታውያን ሓሳባት ዝዛይዱ ክኾኑ ኣለዎም። እቲ ምርጫ እምበኣር ናትካ እዩ። ኣወንታውያን ሓሳባት ብዘሰላሰልካዮም መጠን ሓጎስካ ብመንጽሪ ይውሰን።
ኣብ ግዜ ወራር ኣሉታውን ሓሳባት ኣወንታውን ሓሳባት ኣበራቢርካ ተኸላኸሎም። ኩሉ ግዜ ኣብ ኣወንታዊ ምትኳር ንኣወንታዊ ኩነት ኣእምሮን ሓጎስን የዛይዱ እዩ። ኣሉታ ክዶት ኣእምሮ ከለካ ክትሕጎስ ዝከኣል ኣይኮነን። ልዕሊ ኩሉ ኩነት ኣእምሮኻ ኣገዳሲ እዩ። ኣብ ኩሉ ኩነታት ጽባቐ ክትርኢ ከተፈቲንካ ኣዝዮም ብዙሓት ደስ ዘብሉ ነገራት ክትረክብ ኢኻ። ብዝወሓደ ኣድህቦኻ ኣብ ኣሉታውያን ጎነታት ወቀሳ፣ ምረት፣ ምንቃፍ ኣብ ዝኾነሉ ኣዝኻ ሕጉስ ትኸውን። ብንቕዓት ኣድህቦኻ ካብ ኣሉታ ናብ ኣወንታ ምቕያር ኣዝዩ ሕጉስ ህይወት ከም ዝህልወካ ይገብር። ዝስማዓካ ምርኣይ ሰባት ንስኻ ዘይትርእዮም ዝርዩ። ንኣብነት ክልተ ሰባት ንሓደ ነገር ወይ ኩነታት ይርእይዎሞ ነቲ ሓደ የብክዮ፣ ነቲ ሓደ ግን ዝኾነ ሕማቕ ስምዒት ዘይፈጥረሉ። እቲ ፍልልይ ኣብ ምርኣይ ዘይኮነ ኣብ ልብኻ ዝህሉ ስምዒት እዩ። ምክንያቱ ሓደ ነገር ንዝተፈላለዩ ሰባት ዝተፈለየ ኮይኑ ክረኣዮም ኣይክእልን እዩ። ንኣብነት ብጫ ሕብሪ ንሓደ ሰብ ብጫ ነቲ ካልኻ ቀይሕ ኮይኑ ክረኣዮ ኣይክእልን እዩ። ሓደ ልሙድ ኣባህላ ኣለዎ። ንሱ ኸኣ ነገራት በቲ ዝኾንዎ ዘይኮነ በቲ ዘለናዮን ንደልዮን ኢና ንሪኦም ዝብል እዩ። እዚ ማለት ብዓይንና ዘይኮነ ብልብና ኢና ንርኢ። ልብኻ ኣወንታ ነፀብራቕ እንተፈጢራ ህይወትካ ብኣወንታ ዝተመልአት ትኸውን። ዓርከ ምሕዝነት፣ ፍቕሪ፣ ምክብባር፣ ተገዳስነት፣ እምነት ኩሎም እዚኦም ስምዒት ኮይኖም ብልብና እምበር ብዓይንና ዝድህሰሱ ኣይኮኑን። ዓይንና ኣካላዊ ትሕዝቶ ናይ ሓደ ነገር እዩ ዝርኢ። ልብና ግን ስምዒታዊ ክፋል እዩ ዝድህስ። እዚ ማለት ስምዒት ብልቢ ጥራዮም ዝድህሰሱ። ልቢ እምበኣር ናይ ምርኣይ ህዋስ ኮይና እቲ ፍልልይ ትፈጥሮ። ምክንያቱ ነገራት በቲ ዘለናዮ እምበር በቲ ዝኾንዎ ኣይኮናን ንሪኦም። ኩላትና ፈታኒ ኩነታት ይገጥመና እዩ። ኣብ ከምዚ እዋናት ንነብስና ክንሰግሮ ምዃንናን ተስፉ ግዝያት ይፅበየና ከም ዘሎን ክንነግራ ኣለና። ኣብዚ ምዕራፍ ኣገዳስነት ኣወንታዊ ሓሳባት ንሕጉስ ህይወት ርኢና። ኣብ ዝቐፅል ምዕራፍ ከዓ ፍጹምነት ኣተሓሳስባ ምስ ሕጉስ ህይወት ዘለዎ ብትእሳር ክንደስና። ምዕራፍ 5 ጎደሎ ፍጥረት። ሕጊ ቁፅሪ 5 ጎደሎ ፍጥረት ምዃንካ ተቐበል። ክሳብ ሕጂ ብዙሓት መጻሕፍቲ ብዛዕባ ዓወት ተጻሒፎም እዮም። ምናልባት ትሕዝቶቶም መጻሕፍቲ ብኣገባብ ኣቀራርቦም ይፈላለ ይኸውን። ኩሎም ግን ብዛዕባ ጌጋ ሓደ እዮም ዝምህሩ። ክትዕወት እንተደሊኻ ኣቐዲምካ ክትወድቕ ኣለካ ዝብል እዩ። ሓደ ዓርኪ ዝሓተተኒ ሕቶ ኣሎ። ንሱ ከዓ ስለምንታይ ኩሎም መጻሕፍቲ ከይወደካ ክትዕወት ከም ዘይትኽእል ዝምህሩ እዩ። ከይወደካ ትዕወተሎም መንገዲ ዝምህሩ መጻሕፍቲ ይርከበለይ ኢሉኒ። ንሱ ዝዘንግዖ እንተሃልዩ እቲ ዝበለጸ ትምህርቲ ካብ ውድቀትካ ትቐስሞ ምዃኑ እዩ። ውድቀት ተግባራዊ ዝኾነ ትምህርቲ ዝምህረካ። ካብ ዓወትካ ንላዕሊ ካብ ውድቀትካ ኢኻ ትምሃር። ንሱ ጥራይ ዘይኮነ ኣብ ጉዕዞ ብዙሕ ግዜ ተወዲቅካ ዳሕራይ ምስ ተዓወትካ ኣዝኻ ዝተመቓረ ኢኻ ትኸውን። ንጽቡቕ ናይ ምስትምቓር ዓቕምኻ ብመንፅር ኣብ ሕማቕ እዋን ዝሓለፍካዮ ብድሆ እዩ ዝዓቢ። ስለዚ ብዘይ ውድቀት ትዕወቶ ዋላ ተተዓወትካ ናይ ምስትምቓር ኩነት ግን ኣይህልወካን። ህይወት ጎደለያ። እዛ ንነብራ ህይወት ካብ ፍጹምነት ኣዝያ ዝረሓቐት እያ። ስለምንታያ ግን ህይወት ጎደሎ ኮይና? ምክንያቱ ናብዚ ዓለም ክንመጽእ ከለና ኩሉ ሕማቕን ጽቡቕን ተቐሪብልና ዝኾነ ሓበሬታ ወይ መምርሒ ግን ኣይተዋህበናን። ናብቲ ጽቡቕ ብኸመይ ትኸይድ ኣለካ፣ ናብቲ ሕማቕ ብኸመይ ከተወግዶ ኣለካ ወዘተ ዝብል መሪሕ ኣካይዳ ኣይወሃበናን። ኩሉ ነገር በዓልኻ ፈቲንካ ኢኻ ትመሃሮ። ዋላ እውን ነቲ ሕማቕ ተኾነ ኩሉ ነገር ብኸመይ ጫማኻ ትመልስ፣ ብኸመይ ምስድራኻ ትሳነህ፣ ብኸመይ ተፍቅር፣ ብኸመይ ገንዘብ ትእክብ ኩሉ በዓልኻ ኢኻ ትመሃሮ። ብኸመይ ናትካ መንገዲ ፈጢርካ ናብቲ ትደልዮ ትበጽሕ ንዓኻ ጥራይ ዝምልከት። ዋላ እውን ብኸመይ ሕጉስ ህይወት ትመርሕ። ኩላትና ጌጋ ዘይብሉ ጉዕዞ ክንጓዓዝ ኢና ንሓስብ። የግዳስ ዝከኣል ኣይኮነን። ፍጹምነት ስሕተት እዩ። እቲ ጽቡቕ ነገር ምስ ኩሉ ጉድለታትና ክንሕጎስ ንኽእል ምዃንና እዩ።
زدلني نفسك خم قولوا لفترة مقبال ترايو ፍጹምነት አይካልን ጥራይ አይኮነን አላይውን አይኮነን እዚን ተፍሬትካ ሕጉስ ህይወት ክትመርሕ ዝቀለለ ይኸውን ወዲ ሰብ ካብ ጌጋ መንገድ ሪሕቆ ክነብር ዘይክል ፍጡር ምዃኑ ተቀበሎ ጉለት መናብርትናዮም ብዘይ ጉለት ንሕና ካብ ማሽናት ወይ ሮቦታት ዝፈልያና ነገር አይመሃለውን ከምኡ ኸውን ዘለኸ መን ኣሎ ሽድሽተ ሓቅታት ፍጹምነት ህይወት ጎደለያ ብርግጽ ከአምበር ግን ፍጹም ክትከውን አድላይ ዲው ፍጹማት ናንከውን ሓይሊ ተዝዋሃብና ክትከውን መደለኻዶ እስከዞም ዝስዑ ሽድሽተ ሓቅታት ፍጹምነት ንርአ ሓደ ፍጹም ክትከውን ኣብ ትጽዕረሉ ግዚያውን ፈተነታት ከም ነባር ውድቀት ስለትርዮም ዝኾነ ክትፍትን ወይ ክትቀይር ኣይተሓስብን ኢኻ ክልተ ፍጹም ክትከውን እንተ ደሊኻ ፍጹም ኮንካ ክትረአ ስለትደሊ ፍጹም ዝመስልኒ ሓሶት ተምሳሌኻ ትፈጥር ሰለስተ ወላ ዝገበርካ እንተገበርካ ፍጹምነት ዘይብጻሕ ፈንጠዝያ እዩ ክትበጽሖ ከቶ ዝከኣል ኣይኮነን ኣርባዕተ ናይ ውድቀት ስምዒት ፍጹምነት ዝሓስብ በዋላኒ ንእሽተይ ጌጋ ከም ዓቢ ውድቀት እዩ ዝሓስቦ ሓሙሽተ ፍጹምነት ከም ዕላማ ተወሲድካ ፍጹማት ዕድላት ንኽመጽኻ ኢኻ ትጽበ እዝኻ ጽባሕ ድሕሪ ጽባሕ ከዓሞ እናበልካ መደብ እናወንዘፍካ ከም ትነብር ይገብር ሽድሽተ እንታይነትካ ትጸልእ ፍጹም ሰብ ምዃን ኣብ ተሓልሞ ንእንታይነትካ ትጸልእ ኩሉ ዘለካ ነገር ንምስጋና እኹል ኮይኑ ኣይስማዓካን ስለዚ ህይወት ጎደሎ ምዃና መቐባል ዝበለጸ እዩ ጌጋ ኣልቦ ክኸውን ዝኽእል ሰብ የለን ፍጹም ክትከውን ኣይትሕሰብ ነብስኻ ይኹን ንኻልኦት እዚ ዓይነት ኣተሓሳስባ ምስ ተማዕብል ህይወትካ ብሓጎስ ዝተመልአት ክትከውን ትኽእል እያ ስለምንታይ ንነብስኻ ከም ዘላታ ዘይተፍቅራ ኩሉ ግዜ ንሓይልኻ ርጋእቲ ኣእምሮኻ ናይ ምጽዋር ዓቕምኻ መንፈስካ ዝፍትኑ ነገራት ይገጥሙኻዮም ኣብ ከምዚ ኩነታት ሓገዝ ካልኦት ትደሊ ኢኻ ዝያዳ ግን ሓገዝ ገዛ ነብስኻ ንስኻ ዝበለጸ ዓርኪ ገዛ ነብስኻ ኢኻ ሕልፊ ካልእ ሰብ ንስኻ ንቕኒት ልብኻ ኣእምሮኻ ድምፂ ውሽጥኻ ቃንዛኻ ስምዒትካ ትርዳእ እዚኦምን ካልኦትን እንተዘይነጊርካዮም ካልኦት ሰባት ክፈልጡልካ ኣይክእሉን እዮም ስለዚ ንስኻ ጥራይኻ ትፈልጦም ከም ዝበለጸን ዝቐረበን ዓርኪ ነብስኻ ምዃንካ እቲ ዝበለጸ ሓገዝ ንገዛ ነብስኻ ክትገብሮ ዘለካ ነብስኻ ከም ዘላታ ምስ ኩሉ ሓይላን ድኻማን ምቕባል እዩ ብድሕሪኡ ንኽብርታትካ ቀዳምነት ሃቦም ንኻልኦት ኣይፋልበል ድምፂ ውሽጥኻ ስምዓዮ ዝኾነ ጌጋ እንተፈጺምካ ኣብዛ ምድሪ ብዘይ ጌጋ ክነብር ዝኽእል ከም ዘየለ ንገራ ካብ ጌጋታትካ ተምሃር ነብሲ ሕድገት እውን ግበር ጌጋታት ሓጎስ ዝፈጥሩ ናይ ትምህርቲ መሳለል እዮም ዝበለጽካ ዓርኪ ነብስኻ እንትኾንካ ንጉድለታትካ ተቐበሎ ነብስኻ ምስ ኩሉ ኣበሳእቲ ተቐቢልካያ ኣወንታን ሓጎስን ክስዕቡኻዮም ጎደሎ ኾንካ ምንባር እቲ ዝቐለለን ቀጻሊ ሓጎስ ዝፈጥርን እዩ ንኹነታትካ ተቐበል ህይወት ጎደሎ ምዃና እንተ ተቐቢልካያ ብሓጎስ ክትነብር ዝቐለለ እዩ ምኽንያቱ በኣሉታት ትሪኦ የለን ወላን ጌጋታትካ ካልኦት ግን ኩሉ ግዜ ንጌጋታቶምን ፀገማቶምን እናጋነኑ እዮም ዝነብሩ ብዙሓት ሰባት ረኺብካ ኣለኻ ፀገማቶም ኣዝዮም ዓበይትን ክፍትሑ ከም ዘይክእሉን ኣጋኒኖም ዝነግሩ ኩሉ ሰብ ሕቁቁ ከም ዝሃቦምን ተፈጥሮውን ኩሉ ግዜ ከም ዝበደሎምን እዮም ዝነግሩኻ እቲ ናይ ስዑር ኩረት ኣእምሮኦም ንፀገማቶም ከይፈትሑ ሓሊኹ ይሕዞም
ከምዚ ዓይነት ኩነት ኣእምሮ ካልኦት ንኽሕግዙኻ ዘተባብዕ ኣይኮነን። ዝኾነ ዓይነት ሕማቕ ነገር የጋጥሙኻ ብፍጹም ተስፋኻ ኣይትጸንቀቕ። ዝኾነ ፀገም ኣብ ዘጋጥመካ ኣወንታዊ ትርጉም ሃቦ። ንነብስኻ ከም ዘይዕድለኛ ጌርካ ኣይትቁፀር። ዝኾነ ኩነታት ሕቡዕ ዕድላት ሒዝልካ እዩ ዝመጽእ። ገለ ሰባት ጥዕኖኦም ካብ መዓልቲ ናብ መዓልቲ እናንቆልቆለ ከምዚ ቃንዛ ኮይኑኒ ወይ ካልእ ኢሎም ኣየማርሩን። ስለምንታይም ገለ ሰባት ዋላ ኣብ ፈታኒ ኩነታት ብምስጋና ዝነብሩ? እንታይ እቲ ምስጢር? ትፍሊ እምበር ንፀገማቶም ዝህብዎ ትርጉም እዩ። ኣብ ክንዲ ኣብቲ ኣሉታዊ ጎኒ ዘድህቡ ኣብቲ ክገብርዎ ዝኽእሉ ጥራዮም ዘተኩሩ። ኩላትና ኣብ ሂወት ፀገማት ይጎንፉና እዮም። ሕማቅ ክትፅበት ትኽእል ኢኻ፣ ፅቡቕ እውን። ፀገማት ኣብ ዘጋጥሙኻ ነታ ንእሽተይ ጮራ ብርሃን ክትሪኣ እንተፈቲንካ ዝበለፀ እዩ። ጎደሎ ስለዝኾንካ ኣብ ቀዳማይ ፈተናኻ ክትዕወት ጥዕናኻ ኩሉ ግዜ ሙሉእ ክኸውን ኣታዊኻ ምስ ወፃኢኻ ክዳረግ ኣይትፀበ። ወላ ኩሉ ግዜ ብኣሉታውያን ሰባት ዝተኸበብካኹን ሕጉስ ካብ ምዃን ከም ዘይዕንቅፍካ ሕሰብ። ጽቡቕ ተጸበ። ከምዚ ሓሰብካዮ ተዘይኮይኑ ግን ተቐበሎ። ሓገዝ ሕተት ሓደ ግዜ ኣወንታ ጥራይ ምትኳር ኣዝዩ ክኸብድ ይኽእል እዩ። ኣሉታውያን ሓሳባት ኣብ ዝውርና ሓገዝ ዓርኪ መሓዙት መድሕን እዩ። ሙሉእ ሰብ የለን። ዓርኪ መሓዙትካ ግን ንጉለታትካ ክመልእዎ ይኽእሉ እዮም። ምስ ሰባት ትሕጎሶ ሓጎስ መሊሱ እዩ ዝስስን። ምስ ሰባት ትካፈሎ ፀገም ከዓ ዝተቃለለ እዩ ዝኸውን። ዝኾነ ሰብ ናይ ኩሉ ፀገማት መፍትሕ ክህልዎ ኣይክእልን እዩ። ሓገዝቲ ዓርኪ መሓዙት ዝድለይሉ ምክንያት ምስ ንርኢ፣ ቀዳማይ ምስ ሰባት ትካፈሎ ጾራት ዝፈኾስ እዮም። ካልኣይ ንዓኻ ኣዝዩ ዝኸብድ ኩነታት ንኻልኦት ኣዝዩ ዝቐለለን ንቡር ናይ መዓልታዊ ንጥፈታቶም ክኸውን ይኽእል እዩ። ሳልሳይ ኣብቲ ናትካ ሞያ ወይ ክእለት ብቑዕ ክትከውን ትኽእል ኢኻ። ኣብ ካልእ ክፋል ሂወትካ ግን ሞያዊ ሓጎስ ካልኦት የድልየካ እዩ። ራብዓይ ዕምቆት ባሕሪ ብእግርኻ ኣይፍተን እዩ። እቲ ዘጋጥመካ ፀገም ንዓኻ ሓድሽ ክኸውን ይኽእል እዩ፣ ንኻልኦት ግን ኣቐዲሞም ዝሓለፉ ይኸውን። ኣብ ክንዲ ባዕልኻ ትፍትኖ ካብ እምነታቶም ጌጋታት ክትመሃር ትኽእል። ሓምሻይ ዓርኪ መሓዙት ምንጪ ሞራል ተምሳጥ ተስፋ እዮም። ሻድሻይ ዓርኪ መሓዙት ነብስኻን ክብርታትካን ንኽትፈልጥ ዝያዳ ክሕግዙኻ ይኽእሉ። ሻውዓይ ዓርኪ መሓዙት ንዝደቀሰ ዕቑር ዓቕምኻ ኣብ ምብርባር ደፋኢ ሓይሊ እዮም። ብቕልል ዝበለ ፀገምካ ምስ ዓርኪ መሓዙት ምክፋል ሚዛንካ ንኽትሕሉን ናብ ኣልታ ንኸይትወድቕን ይሕግዘካ። ቀዳምነታትካ ክብርታትካ መንገዲ ሕጉስ ሂወት ንዝተፈላለዩ ሰባት ዝተፈላለዩ። ንገለ ሰባት ኩዕሶ ምዕዛብ ክሕግሶም ይኽእል። ንገለ ፊልምታት ወይ ድራማታት ይምስጦም። ንዓኻ እውን ምናልባት ምስ ዓርኪ መሓዙትካ ምስዕሳዕ ወይ ቦታታት ምብፃሕ ይሕግሰካ ይኸውን። እቲ ሓሳብ ንጹር እዩ። ኩሉ ሰብ ነናቱ ክብሪ ዝህቦ ነገራት እዩ ዘሐግሶ። ኣብ ዝተፈለየ ክሊ ዕድመ፣ ቁልዕነት፣ ብፅሕና፣ ማእከላይ ዕድመ፣ ግዜ ዕቤት ክብርታትና ይቀያየር እዩ። ኩሉ ግዜ ከዓ ሂወትና ምዞም ክብርታት ተዛሚዱ ክኸይድ እንተኽእሉ ጥራይና ክንሕጎስ ንኽእል። ገለ ሰባት ክብርታቶም ኣይፈልጡን እዮም። ንኻልኦት ንምምሳጥ ጥራዮም ዝነብሩ። ብኸመይ ንድምፂ ውሽጦም ክሰምዑ ከም ዘለዎም ዘይፈልጡ ተኾይኖም ክብርታቶምን ቀዳምነቶምን እንታይ ምዃኖም ክፈልጡን ኣይክእሉን። ከም ውፅኢቱ ናይ ምሕጓስ ዕድል ካብ ሂወቶም ይሃድሞም። እምበኣር ነገራት ከምቲ ንደልዮም ዘይኮነ ከምቲ ዝኾንዎ ክንቅበሎም ኣለና። ዋላ ካብ ናይ ተዋስኦ ፍሽኽታና ንሸፍኖም ማዕልያ ዘይብሎም ጾራትን ቃንዛታትን ኣለውና። ፍጹምነት ግን ህውተታ እዩ፣ ዘይጭበጥ ሕልሚ እዩ። ጉለታትና ንኽንመሃር ዕድል እዩ ዝፈጥረልና። ልክዕ ከም ታሪኽ ካብ ሕሉፍ ጌጋታትና ዘይንመሃር እንተኾይና ግን ኣብ ቀጻል ጌጋታት ኢና ንነብር።
እምبار حجي بزعوا زقاتمنا ጸገማት بخمي نفتحهم نرى معراف شدشته ጸገም አልቦ ህይወት ሕጊ ቁጽሪ 6 ካብ ጸገም ተገልልካ ክትነብር ኣይትኽእልን ኢኻ ኣብኡ ዘለካ ኣረኣያ ጥራይ ኢኻ ክትቀይር ዘለካ ጸገማት ኣብ ነብሰ ወከፍ ጉዕዞ ህይወትና ኣለዉ ዋላ እኳ ጸገማትና ዝተፈላለዩ ይኹኑ ዝያዳ ግን ኣብኦም ዘለና ኣረኣዩ ኣገዳሲ ገለ ሰባት ኣውለታት ጥራይ እናረኣዩን ጸገማቶም መሊሶም ከጋዱ ከለዉ ገለ ከዓ መፍትሒ ጥራይ ብምርሃብ ጸገማቶም ይፈትሑ ኣይነቶም ሕጉሳት ኢልካ ትሓስብ ጸገማት ካብ ኣእምሮና እምበር ካብ ዓለም ክውገዱ ኣይክእሉን እዮም ሕዚ ግን ክንፈትሖም ክንሓስብ የብልናን ማለት ኣይኮነን እጽቡቕ ነገር ግን ምስ ኩሉ ጸገማትና ክንሕጎስ ንኽእል ምዃንና እዩ ጸገማትና ኣዝዮም ከበድቲ ዝኾኑሉ ግዜ ኣሎ ኣዝና ዓቕልና ክነጽብብ ግን የብልናን ጥዕናኻ ድዩ ካብ መዓልቲ ናብ መዓልቲ ዘንቆልቁል ዘሎ ገንዘብ ዲኻ ሲኢንካ ምስ መጻምድኻ ዲኻ ተጋራጭኻ ሕልምታትካ ድዮም ተቖፂኦም ወላላ እዚኦምን ካልኦትን ጸገማትን ይጉነፉኻ ኣንጻር ክውንነት ህይወት ዲኻ ክትለዓል ጸገም ኣልቦ ህይወትከ ኣላድያ ህይወት ብዘይ ጸገማትከ ከመይ ምኾነት እቲ ሓቂ ንጹር እዩ ካብ ጸገማት ሓራ ዝኾነት ህይወት የላን ብፍጹም ምናልባት ኣብ ናይ ፈንጠዝያ ተዋስኦታት እንተዘይኮይኑ ህይወት ካብ ጸገማት ነጻ ክትከውን ምጽባይ የዋህነት እዩ ህይወትካ ካብ ጸገማት ነጻ ክትገብራ ምሕላን ዘይጭበጥ ሕልሚ እዩ ኩሉ ሰብ ብማልያ ዘይብሎም ጸገማት ተኸቢቡ ይነብር ምህላው ዘክር ብኸመይ ትፈትሖም ጥራይ ሕሰብ ብኸመይ ንዓይ ጋጥሙኒ እናበልካ ምምራር ግደፍ ንጸገማትካ ብግቡእ ኣመሓድሮም ኩላትና ሲሲፉስ ኢና ኣብ ናይ ቀደም ጽውጽዋያዊ ታሪኽ ግሪክ ሲሲፉስ መራሕን ንጉስን ኤፍራይ ነይሩ እዚ መራሒ ኣብ እምነት ግሪክ ክልተ ግዜ ንኣምላኽ ኣደናጊሩ ካብ ሞት ብምምላጥ ዕድሚኡ ኣናዊሑ ኣብ መወዳእታ ምስ ተሓዘ ግን ከቢድ መቕጻዕቲ ተበይነሉ መቕጻዕቱ ከዓ ከቢብ እምኒ ከረውረው እናበለ ናብ ሓደ ጎቦ ክሰቕሎ ምውዓል ነበረ ብኸምዚ ከዓ ዘለኣለም ክጸንሕ ተፈርደ እዚ ኣዝዩ ሕልናኻን ዓቕምኻን ዝሰብር እዩ ምክንያቱ ድፍእ ዝወዓልካዮ እምኒ ኣብ ጫፍ ከይብጻሕካዮ ስለትደክም ከረውረው ኢሉ ናብቲ ዝነበረ ይዝምለስ ሎሚ ኣብ ዝምዕብል ግዜ ዝኾነ ስራሕ ኣዝዩ ከቢድ እንተኾይኑ ሲሲፈን ይበሃል ወይ እውን ብኸምኡ ይምሰል ኣነ ወይ ንስኹም ከ ካብ ሲሲፈስ እንታይ ይፈልየና ዋላ ሓደ ምናልባት ሲሲፈስ እምኒ ክደፍእ ይውዕል ነይሩ ንናኻ ሽግር ክንደፍእ ንውዕል ኣለና ግን ኩሉ ምስ ጸገማት ምርጻሚ ንሽግር ከውግዶ ዝኽእል ሰብ የለን ዝበዛሕና ኣዝዮም ከበድቲ ሽግራት ኣለውና ጥራይ ዘይኮኑ ኣብ ህይወትና ቀጻሊ ዝደጋገሙ እዮም ብኸመይ ኢና ክንገጥሞም ዘለና ዝስዕብ ትሕዝቶ ናይ ምዕራፍ ክድህሶ እዩ ሚዛናዊ ኣረኣእያ ሓደ ካብ ምስጢራት ሕጉስ ህይወት ሓድሽ ኣረኣእያ ምህላው ዝበዝሕ ግዜ ንጸገማት ከነወግዶም ንሓስብ ኢና እዚ ከዓ ካብ ባህሪ ተፈጥሮ የርሕቐና ንግዜ ጽቡቕ ስምዒት ይፈጥረልካ ይኸውን ነባሪ ፍታሕ ግን ኣየምጽእን ስምዒትካ ጸቂጥካ ዝመጽእ ለውጢ የለን ዋላ እኳ ዝኾነ ሰብ ጸገማት ክጎንፍዎ ዝደሊ ተዘይኮነ ጽቡቕ ነገር ግን ጸገማት ክፍትሑ ዝኽእሉ ምዃኖም እዩ ጸገማትካ ኣለሊኻ ምግጣሚ እቲ ናብ ሓጎስ ዘምጽኣካ መንገዲ ኣብ ክንዲ ህይወት ጸገም ኣልቦ ክትኮነልካ ምትስፋው ንጸገምካ ብሓጎስ ተቐቢልካ መፍትሒ ኣናዲ ጸገማት እንተፈቲሕካዮም ሓድሽ ተምጽኣት ህይወት ይፈጥሩልካ ኣብ ህይወት ዘለካ ተመክሮን ስፍሓት ርእየትን እውን ከዕብዮ እዩ ቁልጡፍ ስጉምቲ ጸገማት ኣዝዮም ከበድቲ እንተኾይኖም ልዕሊ ዓቕምና ስለዝኾኑ ከነመሓድሮም ኣይንኽእልና ሓጎስና እውን ይዘርጉ ኩሉ ግዜ ጸገማትና ኣቐዲምና ኣለሊና ንምፍትሖም ስጉምቲ ክንወስድ ዝበለጸ እዩ ዕሽሽ ስለዝበልካዮም ክውገድዮም ማለት ኣይኮነን ህይወት ኩሉ ግዜ ኣብ ጌጋ መንገዲ ምስ ንህሉ ብጌኑ ምልክት ትገብረልና እያ ገሌና ግን ኣይንቐልበሉን ወይ እውን ዕሽሽ ንብሎ እዚ እምበር ንጸገምና ዘጋድዶ ኩሉ ግዜ እትሳዕቤን ከይሰዓርር ከሎ ንሓደ ጸገም ክንፈትሖ ዘቐለለ እዩ ጸገማትና ብኣግኡ ክንፈልጥን ካብ ጉዱት ሳዕቤን ክንድሕን ክንገብሮም ዘድልዩና ጥንቃቐታት ምስ ንርኢ ብጥዕናኻ ተገደስ ኣካላውን ኣእምሮውን ጥዕናኻ ሓሉ ብግቡእ ተመገብ
سرع منقسقاس أزوتر كحمامات مكلغال كأتصال حكمنا ومرمرها قبر قطباوي حلفنت وسد عداخا قلطيفكا خفل فينانسو أكايدخا كل جزي بمقمقام كاملبكا خيت واتسق تختاتل قدامنتكا صدرخا زعبي وانتكا صدرخا يوم مثل درخا زلكا زمدنا تخناخنون حلون إذا مسقبر حاقوسكا وحس يخون زلوخا صدرابيتاو ጸገማት ቀልጢፍካ ጸግኖም ሓደ ግዜ صدرابيتاو ዝምድናና ናብ ክምለሶል ዘይክል ደረጃ ክባተኹ ይኽእሉ እዮም ስለዚ ቀጻሊ ጽገና ግበረሉ ሓገዝቲ ዝምድና ፍጠር ነብስኻ ብፈቃራትን ኣወንታውያን ዓርክ መሓዙት ከም ተኸብት ኣረጋገድ እዚ ኣእምራዊ ሚዛንካ ክትሕሉ ይኽእል ናይ ካልኦት ሓገዝ ኣብ ትደልየሉ እውን ኣይክጽገምን ኢኻ ዕላማ كلنا نبقون معازن كمان حنا زغل علامة يدلنا نمساي أقدمنا مدب انت حانتسنا لكل نجر بزي حرقوس قصي زخيد بزعا مساي نتصر علامة حسكا آبتو قعزلو زو واحدة سقماتك كلا أولو يهولو نزكات واحد سقماتك أقلتف كان نايم اللاين مفتحان كونتي فتقرلكا فلتتك أعوي من الوقت كرتك قزقاس مزق وارد زلها يسرح مستسلو وزيته حادش فلتت حادش عمارات يكفتر الكايو كل جيت أجمعت ملكون نغير مزمرالو سخا كأتصال عبيت فلتت زيادة متعصف في فترة الكا مزناي أيترسى كلاتنا هيوتنا ميزاناوي تكون يدلنا كابزقات مخات سقطي الناس تكون كل جزء مزناي أيترسى وزم ستوصل قلل تمام ريحتات يوم نس أجمعتنا جن باقو كنا لليوم كنفوس من يقولنا أقدم كاتدالو أقدم خمسة قلت سجمات كتم حضروا من بركة وقدم زكاء لا يكونن سبق مدلاه زبالة سمح درايو نابزخون أقاتم كيت دالها أنت خدك حوسوسي زبلكا سبق مدلاه كامناي هات سرحن سجمات سلوام كام عبايني كلا خلالكا نحد شوفري عدقي مزوار حد شرح ولاد أنت تدالي خلهم كل نجر لمسكو خنالكايو حاجوس حلمها أنت غينو أقدم كم مدب بمحنساس كابجا من قدي كتجراجل تخليها أقدم كم دلهم زخنا لوتنا هيوت بحسب تدراديرهم كيما سخن تقيبت الكان يحجز تخلو تقطع زي تخلو تقبله قالونا تاتكم قطع صروم نغلينا قالون أي كولون أبزز اللي مردا أقدسيو سجم كات قطع رزقال أنت خون بجبو أسنع خاف تحيو بأنصار سجم كخب عمهن العلي ويكوت تركوسي أنت خون بغمي تقبل كاو حاجو سنبر حساب هذه تقطع نجار للعقل أنت حسب كان تجنك كان أمره ميزان كي مزاوع عمر فتح يكونن بحفشة سجمات كم سعد كفافلنا كانوا اليوم نخل كتوجرم زخلوت سجمات نابنتنا نقدر صارع مس مسارع تخزل لك زي مردع نب أخي وخي تدال خامته وزته زي أنجل خابتم كانوا وجرم نخل سجماتهم كتوجرم زي كلوت سجمات نعمنت كنتات أير دبنا صحاي مغوت وريق تقيرهم آيت خلنيخا أو كم زخنتات تزبير سقط قبرة تخل ساعوين مقناسي أقدم زخنة ملكة انتريكا أقدم كاتدالو أنت زي تقايلغا دحر قصتهم بخمي ساعوينهم تقنصوح حساب كتوقرهم زي تخلن ساعوينهم زي تقنصهم تسقمات نعمنت كفوة زي كالحمام هي وزوسد حرقة مكينا أو كم زخنة هنزم تسقمات كي قاتم تفرح بالكان أو هو زخنة وحز بهالنجر كم زي لأمينكا بدس فقطنا بريج بلسه انت عن تسقمات يقون فخاب زي قدس حاسبات كان سخطري خطق ودا سرم بخمي تريون نع خطري زي ملكت أبتاون توقني متكار زبلسه كوالتوان حاسبات ويزي عارف شنكت تحيب فتاح أنا دي كلاتنا أزيم تسفاز قرصون زلمسونات تسقمات يقون فنايم المفتوح جلسكم تكون وسط أنت دلنا قاح سمعتنا كم فيلو نفس ما كنت صارنا نتفق أو كم زخنة هذا مستودع عاده أو كندنا بتسجم نافتح تكبر زوال سيو زياه تقدم سجمتي نفسها خاب تسمع ورق تجلجلك يا أفتح متكار كاديس دلي على تو حسابات شنكات يجلجلك أو كند جزء تسجم تكون عاده أفتح يغن عقلي تمهار قالت سجمات بعلم دحر جزيه يفتحهم زنامي يقارد صحي وانتبرق سلمات ليتي بيجورا برهان وجهتها يسعر زيهم كسب زجهاد جن عقلي يدليكا
عقل جن مصمم تراي أيكونن أو أنت وحسب إنها لوكا مصمم تجمع كتفت حمزة تغل أنت هونكا عقلكن نخالوت أيتوكس كمرار توقتب عقل مالت تجمعتون بعلم كم زفتح رأسة أمامنا تكلوكا خلوي عقل فتح حمزة تغل تجمعت أمس جاري حق زكا أفتن وان عقل أنت هونكا حقوسكا أيتبع كانوا أستوعل تسجم أما جمرة وان زي سجر كمسلكا يخلي أم ودعتا جن حدش مازن هوت كاتحزكايو يتزارق حلف كادم سيسو حدش شمكر هوت يفترلكا أما صبح تسجم كجت مكاي جن كم باب حدش هوت تتكملو معرف شوعات وشتاوي سلام حقي قطر شوعته تجاوان حالتات نوشتاو سلامكا كيزرقو تخلخل وشتاو سلام أمراون منفساون سلام نحاد سبيوكل ترى وشتاو سلام أب حقو سيوت بقليل زقمت أيكونن وشتاو سلامكا انت تزرقو حاقوس أونتا تسفا زبالو يلون وشتاو سلام لكع كما بحري مجلابيو بحري بمعبرينا وصلوا أزي حرقوس قوس زخونا قعزي زخون وشاو سلام كا انت تزرقو كل آوانتا زبالي كاوخا زهدم كل تنصوارقو بحريات وطيزي تزرقه منفسيو حاقوس مركب انت خوينو وشاو سلام كا بحريو وشاو سلام بقالتاوان سبات كونتات انت تزرقو ني حاقوس منفسكا أما عمقو بحري جتحل وشراو سلام بقليلو خحلو زغل مبار نعو زرقو سوات يخونو خونتات كتوقلو مستغلي يخون مبار كل وشراو سلام كاز زرقو بحارغ توقلوم زكا لا يكونن تسبق نقورو نزم دقاوان زرقتي كي وقت كون كتحقو زكا المخانيو نوشتاور قاعد كادو زرقو مقلاين موقادن زعاوي سقومتي نحقو سيواتيو تزي كوينو وشتاور قاعد كان خطاو حستو وساخ صعات كحتا كايو عبز معرف بخامين الدقاوان زرقتي توقلو من وشتاو سلامكا تعقبن كندسسينا بوشتخا تمرح نسخة تنك هيوت كاريخا وسيوت كا صعبنا يقالوا تنك تاتيا وشاو سلام نختركب انتاي زي حقوسكا خسفلت إليكا تنك زي محقوسكا او شخازلو حساباتن رأيان تقوينهم زي محقوسكا كفو الزخليو كالو اترق عيتات كم سبات كبابي منقسي تقوينهم قن نزن خطفوس نقدمنا تنقيه كتكيرو لكا إذا مالت الواد دقاوين حالتات كأنيسكا هيوتكا بوشتاوي حسابكا كم تمرح مقباريو أقدمنا خمز رأنا قويتا هيوتكا كون حاقوسكا أوشتخا يزولو أبيت كالوت آي تولو كامنا كالوت الوا حارقون كاختنبر ذكار كوات زيكونا وشتاوي حيلها قنتهم دقاوين الواتات كم حادروم كخلالو حسابات كان كنو تأمر خان بقبو تمازنولو نغوس وشاو رقاعد كاخت نغتكون زقلل يخون سلامنتاي يخاقن زي تحقوز حاد زي حقوز تخون مو تانك زي محقوز كاقن اير داكان عابكم زخونتات وشاو سلام كان نغتملس زخابدا يخون تانك زي محقوز كا نغتفلت تشجر ان تخونكا ازم سعو كخون يقول يوم مقبتات زتفعلوا عينت كافين زلو مقبتات كزانت يفطر الكيم طعيات مقبتات زي تزوتر تغنكا سمعتها من مزبال يفطر الكا مستون تساقط يسعبيو لعقن محساب بزخونن زي كون مجنا ناب آلتاو كنت أمريو زودغكا كاب سبات من الصال ويبحتونا لوت زي بلو سراح ويكا بزح سعاري وحد آتاو زبل ناي سراح سمعيت مثل تشاو
أمرها بزقبع عمام أنت ذهب كيو كسل شوكا يخليو وددر محاورة ومراخبتات أما محاورة ومراخبتات سبات تفشخم مصري كل سبحو قسكون يسمعك سلمنتاي أنا خاتبل أب كم زغنتات عندك تكبر لك مجمرة نتنعخن أب كم زغنتات زور لك يعريو كتقيرو زي تقل انت قوينوخا زي حقوسات سميعت آكال نور هيوت مخانم تقبلهم ني حقوس جزيه يمساكا مهلاون رأس متأماني هالخا إذا زي حقوس جزيه نتني حقوس جزيخا بقبو كم تسمعورو كم زقبركا مزخا غريو نسخا بمنطر بزحزي حرف كايو زي حقوس جزيه نحقوس نايم نسمغار عام خاي زعبي محدرة زيرجو وشتاو سلام كل جزيه حقوسنا حتى رزقنا سمعتو معول كونو أب حرق جزيه لعلي ديب أب كالغا بايتا يزبط من الوقت نسخة نقطعوتنا عامتات ليتن معالتن كتسعر سنعخا حسب لبخا سميرخا تعاويتكا أتزيخاون تحاويسكا إذا سمعت قنغور جزيت راي تنحو بقلتوف كان قلقل يجمر كيدن قخاخا زيرقون نتي سمعاكا ويكا أما عمق حادن تنحقا هان دبت حقوس تخون أب كمزي كبتان لتغطان سمعت رقات وشاو سلامكا كتحلو كيب فيديو بخمي وشاو سلامنا كنعقب نخلقن إذا السعونة بتاعت وشاو سلامنا كنعقب يحقوزنايم حالة دليتاتكا درت قورلهم زبزحنا درزي بلوم دليتاتيم زلونا بومنصر نحاده نجر ناي مركاب دينا انت زايدو ناي محقاس تخلنا ينقلقل حدث نجرات نمجزا ناب حدش بوتا نمبصا حدث سبات نمركاب وزته نهنته كابزوم كرموغم زصنحنا قلم سرغبنا نغزي تتصنحنا تثبيت ملس يركب دحر قرب غزي كن اتزرخبنا نجر نلومدو كاو رخيبنا يتصنحنا حقوسكا كنقلقل يجمر إذا أبسنا قطبا ممناو ويكا هيدونيك تريدميل يزبال إذا مالت أب كندنا ترخيبنا يو صنحنا حارج نجر نسمعورو نخورو مريسنا آمل كحطو أن أتخا خالا حارج نجر ممعداوي إذون زحقوسكا آيكونن لكع كم تقدم يزخون أب كم زغنتات عقون هورون كتكون آزي كبيديو ندرز يبلوم دليتاتكا قدم انت زيجر كالوم جن وشاو سلامكا آتاون وطان يخون زغل كلتا منش تسفا آفتان اوان كولو معاطو سترقات خويني زسمعكا تسفا هيدات مفتح زبالو اي رايوخان أب كم زغنتات حادث منشي حقوسن تسفان يدليكا تسفا زسنوقخا مصحفتي أنا قاحت فيديوهات يهلخا تدليو مسي أو تركبيخا ناي أمر مهوران كيلاتاتنون نتصبطخا فوسوم نتصقمكا بأونتان هتقطمو كحقوزو خيوم زنقاقوخان زما أزنوخان نقرات أنا دي سلسته معصوخا عصو معصو مكالخلي ناي موتسن ماتونيو إذا مالت مكالا خالد دحنت كخون يخل باب مأتونا أرتاون كخون يخل مع صخازي تعاتو انتوكا سمسيو قال نجر كسرككا ويوني هوتك حادقا خفتلكا يخل لك عقا أمرنا كوم ايو مع صو أمرنا كيفيتنا نقرفو انتوقنا ألتوين حسابات سبات نجرات بغللو إنا أتو وشتاو سلامنا يزرقو كل جنبار وشاو سلام كان الزرق نجرات مع صخا أي تخفت نعخات حقسكا هيوت مفتر مالتنا يقالوا تربشا تقلب عدمة مخري متتتاو كتوقت كل خيو إذ مالت دمس وشتقات راي مسمعيو حقوس نغت كون سلام كان الزرق آل ليخا مع صخا معساويو قال خابلو مرات وشتاو سلام زرق نجرات ويكونتات امسن ملكت بالشو محدرا منقستي جيغا متصامدي زيرقو قطبا
ኣብ ኣእምሮኻ ተቐርጾም ናይ ጥዕና ጸገማት ኣሉታ ዝበዝሖ ዜና ማሕበራዊ መራኸቢታት ጥዕናኻ ከይጎድለካ ምፍራሕ ፍርሒ ዘይተጸበኻዮ ሓደጋ ፍርሒ ባህርያዊ ሓደጋ መባጻጻሕቲ ዓርከ መሓዙት ጸቕጢ ዝበዝሖ ናይ ስራሕ ሃዋህው መላኺ ሓላፊ ዘይቁርዒ ማሕበራዊ ዝምድና ወዘተ ክጥቀሱ ይከኣል። ጭንቀትን ሓጎስካ ከጥፍእ ዘይትደሊ እንትኾንካ ሰላምካን ዝዘርጉ ነገራት ልዑል ኣድህቦ ምግባር የድሊ። ኣይ ናይ ሓሳብ ፍጻመ ዜና ሰብ ወይ ጸገም ጸቕጢ ዝፈጥረልካ ከምኡውን ዕለታዊ ልምድታትካ ፈትሽ። ክንደይ ግዜኻ ኣብ ማሕበራዊ መራኸቢታት ተጥፍእ? ምስ ፈተውትኻ ብቴሌፎን ትዕልሎ ግዜኸ ናይ ቴሌቪዥን ግዜኻ ወዘተ ሕጉስ ህይወት ንኽነብር ሰላምካ ንዝዘርጉ ነገራት ባብካ ዕጾ። 4 ነብስኻ ኣፍቅር። ኔይል ፓስትሪካ ኣብቲ ሃፒነስ ኢዱኬሽን ትብል መጽሓፉ ከምዚ ኢሉሎ ንኽውንነትካ ካብ ምፍቃር ዝዓቢ ዕግበት የለን። ንስኻ ንዘይኮንካዮ ግን ከም ዝኾንካዮ ትዋስኦ ምፍቃር ካብ ዝዓቢ ቃንዛ የለን። እዚ እንታይ መልእኽቲ ዘመሓላልፈልና? ደጋዊ ዓለምካ ብውሽጣዊ ዓለምካ ዝተደረኸ ክኸውን ኣለዎ። ብውሽጥኻ ዘይኮንካዮ ብደገኻ ክትኮኖ ክትዋሳእ የብልካን። ብውሽጥኻ ኣወንታ ህቡብ ኣፍራይ ዕዉት ኮይኑ ዝስማዓካ እንተኾይኑ ኣብ ደጋዊ ዓለምካ ከመይ ኢኻ ትኸውን? ሓጎስ ካብ ነብሰ ፍቕሪ ዝጅምር። እቲ ዝበለጸ ፍቕሪ ገዛ ነብስኻ እዩ። ዋላ ካብ ብዛዕባ ሮማንቲካዊ ፍቕሪ ንኻልኦትን ዓብ ፕሮፓጋንዳ እንተሎ እቲ ሓቂ ግን ንሱ ይኮነን። ዝበለጸን ቀዳማይን ፍቕሪ ነብሰ ፍቕሪ እዩ። ኣካላዊ ተውህቦኻ ብልሕኻ ኣብ ዙርያኻ ዘለዉ ዕድላት ዓወትካ ኩሉ በቃ ንነብስኻ ከም ዘላ ታፍቅራ። ኣብዛ ፕላኔት ዋላ ሓደ ከማኻን ከምቲ ንስኻ ትገብሮ ዘለኻን ዝገብር የለን። ነብስኻ ተፍቂርካ ዘጋጥሙኻ ብድሆታት ብዘይገድስ ክትስዖም ኢኻ። ከምቲ ራልፍ ዋሎ ኤመርሰን ዝበሎ ኣብዛ ኩሉ ግዜ ንኻልእ ሰብ ንኽትመስል ትደፋፍኣካ ዓለም ነብስኻ መሲልካ ምኻድ ዝዓበየ ዓወት እዩ። ስለዚ ነብስኻ ኣፍቅር። ልዕሊ ካልኦት ነብሰ ኽብሪ ይሃልኻ። ነብሰ ፍቕሪ እንተለካ ንኻልኦት ንምምሳል ተጥፍኦ ግዜ የለን። 5 ኣብ ሎሚ ንበር። ክንደይ ዕድሜኻ? እዚኣ ቀጥታዊት ሕቶ እያ። ምናልባት ካብታ ሰውለትካ ላዕለ ጸብጺብካ ትጠቅስ ትኸውን። ብዓይኒ ሕጉስ ህይወት ክርአ ከሎ ግን እዚ ኩሉ ዝቖጸርካዮ ዓመታት ተሓጒስካዮ ዶ ትኸውን? ኩሉ ዝሓለፍካዮ ጉዕዞ ህይወትከ ሕጉዝ እንተ ነይሩ ጽቡቕ ዕዉት ኢኻ። እንተዘይኮይኑ ኸዓ ጸገም የብሉን። ሕጂ እውን ማይ ኣይሓለፎን። ሎሚ ዝበለጸት ግዜ ዓመት ሓጐስካ ትገብረላ እያ። እቲ ጸገም ግን ዝበዛሕና ናይ ገንዘብ ይኹን ካልእ ንኽንሰርሕ ንሓጐስና ዝኸውን ትርፊ ግዜ ዘይብልና ምዃኑ እዩ። ኩሉ ግዜ ኣብ ቅድሜና ገለ ዝዕመም ስራሕ ይጽበየና። ስለዚ ኸዓ ኣብ ሎሚ ንኸይንነብር ይኸብደና። ኣብ ሎሚ ሕጉስ ህይወት ንኽትነብር እንተኾንካ እዞም ዝስዕቡ ነጥብታት ምስትውዓል የድሊ። ሓጐስካ ናብ መጻኢ ምስግጋር። ብዙሓት ማሕበራዊ፣ ትካላዊ፣ ፖለቲካዊ፣ ኣኽራሪ ሃይማኖታዊ ኣካይዳ ንሰባት ኣብ ጸቓጢ ብጁ ኣድሓርሓሪ ጨፍላቒ ዘርዕድ ህሉ ኩነታት ክነብር ይገብራ እየን። እዚ ኸዓ ኣብ መጻኢ ኣዝዩ ሕጉስ ህይወት ንኽህሉ እናተባህለ ብዝእተዎ መብጻዕታት እዩ። ሎሚ ኸዓ ከይተሓጐስካ ተሓልፋ ማለት ሕጂ ዝኽፈል ዘሎ ዋጋስ ንናይ ጽባሕ ሓጐስ ምዃኑ ይሕሰብ። ናይ ሎሚ ሓጐስካ ንመጻኢ ኢልካ ምብጃው ግን ዕሽነት እዩ። ንሱ ጥራይ ዘይኮነ እዚ ዘይበሃል ኩምራ ዘይሕጉስ ህይወት ሕብረተሰብ ይፈጥር ኣሎ። መጻኢ ዝተጨበጠ ኣይኮነን። ህይወት ኣብ ሎሚ ንበራ። ሓጐስካ ናብ ካልእ መዓልቲ ኣይተሰጋግር። ጽባሕ እናተሓጐስ እዩ ዘለዋ። ኩሉ ግዜ ትትግዝ እንትኾንካ ኣብ ሕሉፍ ትነብር ምህላውካ ፍለጥ። ትፈርሕ እንትኾንካ ኸዓ ኣብ መጻኢ ትነብር ከም ዘለኻ ኣስተውዕል።
ክትሕጎስ እንተለኻ ግን ኣብ ለው ምህላውካ ፍለጥ። ከም ዝፍለጥ ህይወት ብዕምባባታት ዘይገጸት ዓራት ኣይኮነትን። በአንጻር ኳዳ ከምዚ እንተኾነኸ ብዝብል እንተታት ዝተመለጥ እያ። ንኣብነት ዘለና ሃብቲ ኩሉ ጽባሕ እንተዝኾስረኸ ወለደይ ጽባሕ እንተዝሞትኸ ጥዕናይ ተጎዲለኸ ወዘተ ብዝብሉ ኣሉታውያን እንተታት ዝተመለጥ እያ። ስለዚ ኣብ ሎሚ ክንነብር ምኽኣል ዝበለጸ ክእለት እዩ። እዚ ካብ ሕሉፍ ኣይትምሃር ንመጻኢ ኣይተማዕዱ ማለት ኣይኮነን። ንመጻኢ ምሕሳብን ምስራሕን ጽቡቕ እዩ፣ ግን ኣብ ሎሚ እናነበርካ ክኸውን ኣለዎ። ሕሉፍ ታሪኽ ዕፀዎ። ሕሉፍ እዩ፣ ክትመሶ ትኽእል ነገር ኣይኮነን። ጽቡቕ ይኹን ሕማቕ፣ ሕጉስ ይኹን ዘይሕጉስ፣ ኣፍራይ ይኹን ብኹን፣ ዕዉት ይኹን ፍሹል ሓሊፍ እዩ፣ ክትመሶ ኣይትኽእልን። ኣብ ሕጂ ሕጉስ ህይወት ንኽነብር ሕሉፍ ታሪኽ ዕፀዎ። ሕሉፍ ቃንዛኻነ ናይ ሎሚ ሓጎስካ ክዘርግ ኣይተፍቅድ። ዝኾነ ኮይኑ እዩ፣ ክምለስ ኣይክእልን። ታሪኽ ብድሕሪኻ ገዲፍካ ንቕድሚት ጠምት። ንቕድሚት ጠምት ማለት ታሪካ ርስዕ ማለት ኣይኮነን። ከም ዘለዎ ጥራይ ተቐበሎ፣ ምኽንያቱ ትቕይሮ ነገር የለን። ካብኡ ተማሂርካ ንሎሚ ብሓጎስ ንበራ። ነብስኻ ኣብ ሕሉፍ ኣይተሓይር። እቲ ጌጋ ተመሃረሉ ነጽቡካ ዓቅቦ። ዝምድናኻ ኣደልድል። ኣብዚ ግዜ ደጋዊ ሓይሊ ንውሽጣዊ ሰላም ኣዝዩ ይፈታትኖ ኣሎ። ኣብ ከምዚ ኩነታት እምበር ፀገምካ ተካፍሎምን ውሽጣዊ ርግኣትካ ኣብ ምዕቃብ ዝሕጉዝኻን ብፅወት የድልዩኻ። ንኹሉ ክብደት ጾር ህይወት በይንኻ ክትስከሞ ኣይትኽእልን ኢኻ። ሓደ ግዜ ኣሉታውያን ሓሳባት ዕድናይ ምጽዋር ዓቕምኻ ይኸዱ እዮም። ኣብ ከምዚ ኩነታት ፀግዒ ዝኾኑኻ ሰባት የድልዩኻ። ምክንያቱ ሰባት ምንጭ ተስፋን ሓሳባትን ስለ ዝኾኑ። እዚ ካብ ኣእምራዊ ፀቕጢ ከገላግለካ ይኽእል። ኣብ ክንዲ ብሕትውና ዝስምዓካ እሙናት ብፅወት ንሰላም ውሽጥኻ ንምሕላው ተጠቀመሎም። ህድኣት ይሃልኻ። ወላ ንፋስ ኣንጻር ስጉምትኻ ይኹን ንኹሉ ነገር ህዱእ ኩን። ህድእ ምስ በልካዩ ፀገም ዝፍታሕ። ህድእ ኣብ ትብልዩ ወድዓዊ ሓሳባት ክሰላሰል ዝኽእል። ኩሉ ነገር ክትቆጻጸሮ ይከኣል ማለት ኣይኮነን። ንስኻ ወዲ ሰብ ኢኻ። ኣብ ኩሉ ነገር ገለ ክትፈትሕ ትኽእል ኢኻ። ኣብ ፈታኒ እዋን ህድኣት ክህልወካ ይኸብድ ይኸውን። ናብ ፍታሕ ዘምጻካ ግን ንሱ ጥራይ እዩ። ንኹሉ ነገር ኣብ ነብስኻ ኣሚንካ ህድእ ኢልካ ግጠሞ። ውሽጣዊ ርግኣትካ ዘይዝረብ ውቅያኖስ ክኸውን እዩ። ወድዓዊ ሓሳባትን መፍትሕታትን ኣብ ህድኣት እዮም ዝመጹ። ኣብ ስምዒት ከለኻ ዝኾነ ስግምቲ ኣይትውሰድ። ብዙሓት ሰባት ብጌጋ ንውሽጣዊ ሰላምን ሓጎስን ካብ ደጋዊ ዓለም ክረኽብዎም ይሓስቡ እዮም። እዚ ግን ብፍጹም ጌጋ እዩ። እቲ እንኮ ምንጪ ውሽጣዊ ሰላምን ሓጎስን ኣብ ውሽጥኻ እዩ ዘሎ። ክሳብ ሕጂ ዘይረኸብካዮ ክትከውን ትኽእል ኢኻ፣ ግን ኣብ ውሽጥኻ እዩ ዘሎ። ህድኣት፣ ውሽጣዊ ሰላም፣ ተስፋ፣ ሞራልካ ውሽጥኻ እዮም ዝምንጩ። ደጋውያን ሓይልታት ክጸልውኻ እምበር ክውስኑኻ ኣይክእሉን። ስለዚ ውሽጣዊ ሰላምካ ብኸመይ ትሕሉ ንዓኻ ጥራይ ዝምልከት። ኩሉ ግዜ ካብ ውሽጥኻ ኣብ ትደልዮ ብርግጽ ክትዕወት ኢኻ። ምዕራፍ 8 ሓጎስ ከም ልምዲ። ሕጊ ቁጥር 8 ንስኻ ንልምድኻ ልምድኻ ከዓ ንህይወትካ ይገዝእ። ኣብ ህይወትና ልምድታት ንውስኽን ንቐንስ ኢና። ካብ ግዜ ህፃንነትና ጀሚርና ብፍላጥን ብዘይፍላጥን ሕማቕ ኣሉታውያን ኣባኸንቲ ባህርያት ነማዕብል ኢና። ድሕሪ ግዜ እዞም ጎዳእቲ ልምድታት ንመነባብሮና ይገዝዎ። ከም ውጤቱ ሕጉስ ህይወት ክንመርሕ ከቢድ ይኸውን። በአንጻሩ ጥዑያት ኣወንታውያን ኣፍረይቲ ልምድታት እንተማዕቢልና ሓጎስና ይድንፍዕ። ንኣብነት ናይ ኣልኮላዊ መስተ ልምዲ ተለካ ንኽትሰርሕ ዕጢጢ ትብል፣ ደንጊኻ ኸኣ ስራሕ ተኣቱ። ብኡ መንፅር ኣብ ስራሕኻ ፀገማት እናተፈጠሩን ሓጎስካ እናተዘርገን ይኸይድ።
بأنصارو أونتاو لمدخا أونتاو صعبين اللو إذا مالت معالتاو محقواس كم لمدخة معولو خمس كالي زحبر نبارح حكوسم بأركاب بفلات معولو أونتاو بهاريات يزمت حكوسم خان زبالة سلم ديو بزحات مصحفتي بزعب حوس تصحيفهم يوم بزحات ناي منغغح ممهران معالتاو نسبات يمهر له يوخن بزحات سبات كساب حجي منبارم ناتصلو ينبر له زي حقوس تخونكا نقراوان نسل زغودلكا فلتس لزوحالكا ويكال ايكونن اتتسقم آلتاوان لمتات لزم عوالكايو معالتاوي آوانتاوان لمتات إنا وسخكا تخيد انتخونكا زلكا بدو زي قدس حقوس يوتكتنبريغا ني حقوس لمدم معبال ني حقوس ميزانكا كتحلو يخلكا بخمي ني حقوس لمدي نمعبل أمرنا عرفت زيبلو ماشنيو عملو سوكف نؤز دقيق حاسوات يسلاسل عب تسفا أونتاو حاسوات تعقسي أونتاو زمدنا تتكور انتخونكا حقوسنا إلتاو لمدقا خدقورو آيت أقمن أوتوم زيقرقلوخا آلتاو لمتات بأونتاو نمتكا ناتكا حلاف نتيو قالن هي وزقودسو ني حقوس لمدتات يسعو حلفنت حقوسكا موساد أقدمنا أمانغو من مغناين حلفنت موساد نزلو آلتاو زمدنا هرينا نيرنا حلفنت ني حقوسكا زيت وسد ان تخونكا حقوسنا يمخان عدلكا يقهميو أب هيوتكا نوسانتات كان تقبارات كان ترايزو كون ولو ني حقوسكا حلفنت تسكم نسخات يمخانكا آيت زنقر حقوسك مساكا ويكالسبكا حقوسكا مصباي حلفنتكا مزنقعيو قدامنت هيوت زبلصت هيجب مخانا أسبل بدعريو أونتاوين بهارات بمعبال قويت حقوسكا كون إذن حلفنت حقوسكا مستسكم ترايو بركوت منشي حقوس هيوت كتفتر انتونكا بركوت منشي حقوس كهلو كايد اللي نتعنانا استفالالي مقبتات بمقاب استفالالي مأزاتات نركب كل زي حد عايز مقب إنات مقبكا بركوت مأزاتات كتركب آي كالن أو حقوسكا تماسا ساليو نحدث عدلات كوفت انتونكا بزح حدث حقوس زهوب نقرات كتركبها منش حقوس كون خازقلو ما عليها زيبلوم نقرات يمزلو نعبنت كم تاريخ أو بوتاتات بولوسات مصحفتي فيلمتات سبورت كاب كبابيخا وصاي مزوار مورال دسنقو سبات كاب عودخا وصاي فلتت مقسام آكالاو منقساس كوميديتات معزاو وزتا آزيوم بزحات كنرقوح نخل نزوم عدلات كتقومولوم يقبا كوفيلكا حال عينت نتفتات إنا كايتكا كتحقوز زكال أيكونن نني حقوسكا منشي حد سئنا وسكالو توقعاز لكع كمزناي غنزب منشي آتاويتات تزايدو عاركا محازو توبزحو منشيتات حقوسكا خا أبزحا يوم حقوسكا وحسن خون بوزوح نقر أفكر قليل هيوت أبزاز لنا حشاشنة عالم كل سب نقراواننتن غنزبين يزكرادم أبز خمزة عينت هوتوت كددمنا عقبت قدب يتفعلو تمالي تعقول زنبركا درس نصباح آي قرقلن أب كندي قلل زبال هيوت منباش دار زبلوم طلبات إنا دردركا عقبت يحرمكا نفس خدرت أب زبلوم كسرهم زلكا ويكلو خزلوم زرزرات إنا قمتكا ني حاقوس منفسكا خطعن يبلكان هيوت أغللا بلكا مسرايخا حاقوس كتركب تغل إذا أب كند كامزي دلي تبل بزلكا عقوب مخاني زي جمر ما أكلاي من نوارو ما أكلاي غزا ما أكلاي أكباب انتهالوكا زبالة سيو أب كند زي مسروحو حادث على خازة دالغا مقبتات مزوتار زبالة سيو بزلكا وعود نقرات كتعقب تلمامد تراي أبتوم زقود سخا نقرات آدهب كالي زي ترفه كل قدي آيت قرلو والفتات أوقد
ዝኾነ ወልፊ ጥዕናኻን ሓጎስካን ከም ዝዕኑ ፍሉጥ እዩ። ወልፊ ንኣወንታ ነገር ይድምስሶ እዩ። ኣብ ፈለማ ካብ ጭንቀትን ጸቕጥን ዘገላግለካ መሲሉ ዝቐርብ ድሕሪ ግዜ ግን ናይ ሓጎስ መንፈስካ ብፍጹም ይዘዕንዎ። ወልፍታት ከም በኣር በዞም ዝስዕቡ ኣወንታውያን ልምድታት ተካእዮም። ንኣሽቱ ስጉምትታት ውሰድ። ኣብ ክንዲ ወልፍኻ ጠቕሊልካ ብሓንሳብ ክትገድፈቶ ምፍታን በብቑሩብ እናቐነስካዮ ምጻእ። ኣብ ከምዚ ግዜ ሓገዝ ናይ ሞያውያን ሕተት። ምንቅስቓስ ብስሩዕ ኣካላዊ ምንቅስቓስ ምዝውታር ንጥዕናን ሓጎስን የደንፍዕ እዩ። ዝምድና ምስ ኣወንታውያን ሰባት። ኣብ ዙርያኻ ኣወንታውያን ሰባት ይሃልዉ። ኣሉታውያን ሰባትን ልምድታቶምን ኣወግድ። ከባቢኻ ምረጽ። ንዓኻ ናብ ኣሉታዊ ነገራት ናብ ዘምርሐካ ቦታታት ከም ኣብያተ መስተ ኣይትኺድ። ሰሓቕ ኣዘውትር። ሰሓቕ ንኹሉ ዘለካ ጾር የረሳዓካ እዩ። ሰሓቕ ጸቕጢ እውን የጉድል እዩ። እዚ ማለት ግን ናይ ምሰል ፍሽኽታ ሕጉስ ከም ዘለኻ ከተምስል ትገብሮ ክኸውን የብሉን። ኣብ ክንዱ ናይ ብሓቂ ዘሐጉስኻ ሰባትን ነገራትን ምርካብ እዩ። እዚ ማለት ካብ ሰሓቕካ ወይ ምዝንጋዕኻ ቀዳምነት ክትህቦ ኣለካ። ዋላዳ እዚ ይኹን እምበር ኣብ ገለገለ ብተፈጥሮም ናይ ሰሓቕ ልምዲ ዘይብሎም ሰባት ኣለዉ። ወላ እውን እዚኦም ናይ ሰሓቕ ልምዲ ከመዓብሉ ይኽእሉ እዮም። ናይ ሰሓቕ ልምዲ ንኸመዓብሉ ንዕረፍትን ሰሓቕን ዝኸውን ግዜ ምምዳብ። ዋዛ ንኽልቲኡ ወገን ከም ዘሰሓቕ ዝገብር ናይ ዘረባ ክእለት እዩ። ስለዚ ዋዛ ከም ኣካል ዕለታዊ ዕላልካ ምግባር። ኣዝኻ ዕቱብ ሰብ ምዃን ዝበለጸ ምዃኑ ኢልካ ዘይምሕሳብ። ምስ ሰሓቕቲ ሰባት ዝምድና ምፍጣር። ኣብ ዘለኻዮ ስራሕ፣ ድኳን፣ መገሻ፣ ኣኼባ፣ ገዛ ሰሓቕ ከም ኣካል ህይወትካ ምዝውታር። ንምንባር ምስትምቓር። ህይወት ሕጉስ ንኽትከውን መደብ ምስራዕ ወይ ቆፀራ መሓዝ ማለት ኣይኮነትን። ኣብ ክንዱ ሕጂ ሕጉስ ምዃን እያ። ነብሲ ወከፍ ጉዕዞ ከተሰማቕሮ ይግባእ። ሓጎስ ናብ መጻኢ ዘይምስግጋር። ብዙሓት ሰባት እዞም ዝስዕቡ ምጨበጡ ክሕጎሱ ይብል እዮም። ትምህርተይ ምዛዘምኩ፣ ስራሕ ምስ ጀመርኩ፣ $1,000,000 ምስ ኣከብኩ፣ ምስ ተመርዓኹ፣ ቆልዕስ ምስ ወለድኩ፣ ደቀይ ነብሶም ምስ ከኣሉ ወዘተ ክንጠቅስ ይካል። ኩላትና ንመጻኢ ኣዝዩ ዓቢ ሕልሚ ኣለና። ሕልምኻ ክሳብ ዝሰምር ሕጉስ ክትኸውን ምጽባይ ግን ከይተሓጐስካ ምንባር እዩ። ኣብ ሓደ ዕላማኻ ምስ በጻሕኻ ክትሕጐስ ምሕሳብ ማለት በቲ ዝሓለፈካ ዘይተሓጐስካዮ ግዜ ምጥዓስ እዩ። ኣብ ክንዱ መዓልታዊ ግዜኻ ብግቡእ እናመሓደርካ ክትሕጐሰሉ ምኽኣል እዩ። ንድሕሪት ግልጽ ምስ በልካ ምስ ስድራኻን ዓርኪ መሓዙትካን ዘይተሓጐስካሉ ግዜ ክህልወካ የብሉን። ስለዚ ነብሲ ወከፍ መዓልትኻ ተጠቀመሉ። ግዜኻ ንሓደ ዘይተፈልጠ ኣዝዩ ርሑቕ መጻኢ ክትጽበ ኣይተባኽን። ናይ ሎማ ሓጐስካ ብፍጹም ኣይተሰጋግር። ኣብ ሎሚ ምንባር ተላመድ። ኣብ ክንዲ ምኽኒት እናደርደርካ ሓጐስካ ተሰጋግር። ወላ እውን ኣብ ቀለልቲ ነገራት ሓጐስ ክትረክብ ጸዓር። ናይዚ ዝበለጸ ኣብነት መስራቲ ትካል ኣፕል ስቲቭ ጆብስ ኣብ መወዳእታ ዕለተ ዕምሩ ዘመሓላልፎ መልእኽቲ እዩ። ስቲቭ ጆብስ ከም ዝፍለጥ ድሕሪ ብዙሕ ምውዳቕን ምትንሳእን ብዓለም ደረጃ ዕዉት ዝኾነ ኤሌክትሮኒካዊ ንብረት ዘፍሪ ትካል ኣፕል ዝመስረተ እዩ። ይኹን እምበር ብሕማም መንሽሮ ካብዚ ዓለም ብሞት ቅድሚ ምሕላፉ ኣብ መወዳእታ ዕለታት ዕምሩ ዘመሓላልፎ መልእኽቲ ህይወተይ ንድሕሪት ተመልሰ ክሪኣ ከለኹ ዘጠዓሰኒ እቲ ምስ ስድራይን ፈተውተይን ዘየሕልፍክዎ ግዜ እዩ። ዝኣከብክዎ ገንዘብ ዋላ ዝረኸብክዎ ዝና ነዚ ክመልሰለይ ብፍጹም ኣይክእልኒ ይብል። ስለዚ ንስኻ እውን ነገራዊ ነገራት ክትብል ዝሓልፈካ ህይወት ክህሉ የብሉን። ናይ ሓጎስ ልምዲ ምምዕባል ቀሊል ስራሕ ኣይኮነን። እንተጀሚርካዮ ግን ዘይብፅሕ ነገር የለን። ነዛ መጽሓፍ ብምንባብ ከመይ ጌርካ ኣወንታዊ፣ ንጹር፣ ሰላማዊ፣ ተስፉ፣ ሕጉስ ህይወት ትምስርት ትርኢ ኸለኻ
زخا آلوتاوين بحرياتكا بأونتاوين متكا يجمر كل جزي أسوعل كتعلنت يحلخا تعار تسفوك أخون حمق بحرياتكا ببحال بأونتاو تكا يوم نعمنت بزح جزي محاورة مراخبتات تدفوق جزيخا بغالط بغلمدي تكا أيو كم بقرغانا 10 دقيق مزوار إذا عب سمعتكا كساب كندي لو تخمزم تعالكا أسهلولو بدحريخا كال لو تتسعب عمود داتا هيوتكا بأونتاوين بحرياتكا استجزت كتكونيا معراف 9 مسجانا حقي قطر 9 نزيبلكا قدي ايتكبر بزلكا تمسجنبل حاقوس آبيتكا نزول تقا بمسجاني زمت ازيقن ننقراوين نقرات مونان مالت ايكونن تعنا فقرا صدرا وحس حبرتسب اخول جيزي زدلكا نت آبيتكا زول تقا انت دا مسكينكا حقوس كتكونيغا بزي مسجانا حقوس كتكون ايتغلنيغا مسجانا واغانا يتزلكا تقا خطردو خلغايو مسجانا سبات نتزلوهم زد نقول من قدمر مسؤوم زي الله سنافقول مالت ايكونن مسجانا نتزلكا قولي حقم زرائكا زقبريو من مسجان مجمر يخبد يخون مسجزيقن كتلوم دو آيت اقمن تراين زلوخات اقاتات كتدنقوم مخاليو بزح سب انتايم ورخيمنا انا خانا مسجن يوليو من البات آتبيكا انت حتتكا يوم اتيب لين زبلوغن مساان جنزب كخون يغل جن بحق زخوانا خات مسجنولو تغليو زيبلكا ازمو بفتسم قونا عايكونن تريدو يتحطو كاتا مسجنولو زقبا اكاس بوزح نقرالو قال خابتون كاتا مسجنوم زلكات سنقاتات يسعبو حاد هيوت كاب هيوت زعبي هياب يلن اسكا حسب زم كلهم بتميت كينات حادقا زغزفو زلو سبات بزي هيوت حاقوز زبهال يلن ولون كانزا بزعب حاقوز يخون زي محقواس محساب زبهال يلن كل نجر نهيوت تغتيلو كالعاو نجريو ولون كم زيقودي نمبر حقوس مخانكو كتبل كاللغا بزحن عابن كم زلكا يخات قل زلقا نسخا هيوتيا بيوت سلزلقا يخا كم زتزهلواني تول زلقا انبارن هيوتكا كم زعابيتن زبالتساتن هيجاب كتريا انت جميركا حقوس هيوتكا تعلف ايكس قمنيغا كلتا تعنا وقلت عنا مركابكا عدلنيا يخا نتعنا كم بلوس هي مرأي آزيو أقداسيو تعنا خاون كم حارز خبر نقر حاسيبكا تخنا خنو تعنا خا مسقود لكات رأي كونن تعامو خردا كازلو كلو كوروخ تردا يقبا كل سب مسحاممه كبرنا يتزنورو تعنا يردويو نسخاقن تعنا خا كلو آستماقرو تعنا مهلاو كاب زغون حمام نيسا مخان مالت آيكون ولكن بيد حمام تلكا نتتوعي كفالكا وبيوت مهلاوكا عمزقن كابزنات كازبس حمام زلوم سبات بحاقوسن مسقانان هينورو مهلاوم الزكر سلسته تحساسبا ودسب نايم حساب نايم الواتن كيلت علوه بزي زخلت كم تم قالوت انسسا مخونه كم تم قالوت انسسا نخونتات كل ما مدو تراي منبار مخونه نيرو مخودا نزن ودسب تراي سعاد الهياب كتمسجن اي قبا كاندو 4 ኣብ ዙርያኻ ዘለዉ ሰባት ኣብ ዙርያኻ ዘለዉ ሰባት ኣብ ሓጎስካ ዓብ ተራዮም ዝጻወቱ ህይወት ብዘይብኦም እስክቕረጻ ኣብዚ ዓለም በይንኻ ነርካ እንተ ትኸውን ክትሕጎስ ምኽኣልካ ዶ ዕድለኛ ኢኻ ስድራ ዓርከ መሓዙት መሳርሕቲ ሕብረተሰብ ዘለውኻ እዚኦም ኣብ ምፍታሕ ፀገምካ ኣብ ጎንኻ ክኾኑ ይኽእሉ ኣብዚ ዝተበፅሕ ዘሎ ምዕባለን ደረጃ መነባብሮን ብውህደት ኩሎም ሰባት እዩ
بزي سبات إزي تبصح زلو معبالة آيم تبصحن كمت نايت انتي بعد كوينا نماين مقبن ممرار نقالس مالنا كلهم نزع عالم زبركوتلان زبركوتلا زلون آمزقن أو حقوسكا معرغن دي كم زبركوتو تردع حاموشة ناس عدلات أبزيجي إذا عالم سيتح قلقليا أيفالنتم دخاتاسي عقبتها الزبلون بزحات كتاعتالو نحجكوا إذا عالم نقول سب معارة سيتح قلقليا أيكونتن أيكونان كنري نقول سب تغربوا العدلاتنا كنهسس نقول سب ماليا زبلوم عدلاتكم زلو زتراتر أيكونن نزموصخ عدلات بنطفن بخوفتن انت تقبلكايم ازيخ حقوس كتكون ده صقم ايكونن اذا عالم حلمتاتك تسمرولهم ماليا زيبلوم عدلات تقربلكا ايتي مفتاحين نزموصخ عدلات كوفت مخانيو نزا خمسة عينة عدلات كتمزقن اي قبقى كان ايلكادو تحسب شجشته تفطرو تفطرو نعانا ندك سبات كنفطرو من كان عريومن ويون كنلوطم زي نخيل آزيوم بزحات نقرات يونا كولاتنا معارق زي برهان صحاي مريت ماي أقراب عمباباتات انسساتات توهيونا تفطرو مسرتاوያን نقرات نمنبار قريبلنايو زخونه منግስቲ نزيوم بمعارن ህዝቡ ክቅርብ ዝኽእል የለን ኣብ ደገ ዘሎ ጽባቐታት ጹሪ ኣየር ኣግራብ ዘሎ ጽቡቕ ነገር ከመይ ምዝጋን ዘድልዮ ነዞም ነገራት ከተመዝግን ኣብ ትጅምረሉ ህይወት ካብ ሓጎስ ተመለየ ይኸውን ኩሎም እዞም ዝረኣናዮም ጉሩማት ህያባት እዮም ከነሰማቕሮምን ኣብ መዓላ ሓጎስ ህይወትና ከነውዕሎምን ዘለና ንዘለውኻ ጸጋታት ኣመስጋን እንትኾንካ ኣዝኻ ሓጎሰኛ ኢኻ ትኸውን برقز كامبر بخمي آمسغاني تخون أزيخات قدسكا آمسغاني آب تخونلو أزيوم بزحات مسغانا زبوعو كر أيوها يجمرو كلا خابتو مسغانا أكال معالتاو هيوتكا هتقوروم تخولولو من قدتات حادة تعدلتغا أدهولو ኣብ ፀገማትካ ብድሆታትካ ስጋኣትካ ሕፅረታትካ ተድህብ እንትኾንካ ፀብፂብካ እውን ዝውድኡ ኣይኮኑን ኣብ ከምዚ ኩነታት ንምስጋና ዝኸውን ኩነት ኣእምሮን ግዜን የብልካን ኣብ ክንዲ ፀገማትካ ክትፅብፅብ ግዜ ዝዓርበካ ዘለውካ ፅቡቕ ነገራት ትዕድልትኻ ብምስጋን ሓጎስካ ደንፍዕ ዋላ እውን ኣብቶም ንኣሽቱ ነገራት ከተመስግን እንተጀሚርካ ሓጎስካ ክራባሕ ግዜ ኣይወስደሉን كلتا جوجوي تثبيت أوجد تثبيتات أو أمرنا أن قرصون وين نسولهم ناي مساي نجرات وي في السامتاتيوم أو أنتو تثبيت أن تقولوا نمساي بتسفقت قعازي خلكا أو أنتو نجر أنت تتسبقها حقوسك يدفع بانصارو آلوتا تثبيت أن تحاجر كاجن حقوسك ينقل كليو إذا تراجع كونه زتجانن تثبيت أنت هدير كاسنحخا تكونت مس تثبيت كا أنت زيت داريجو أو حجوز كا تجمع زفتر وكلهم تثبيتات أو قدوم أنت زيت قايلها نتوم آلتوين تثبيت كتو قدوم آلكا تثبيتات بهاجيم كوننت أيكونن وتم تفترم تثبيتون كون يقولوا أيكونن ورعو خدمجم آلكا ስለዚ ኣብ ክንስተጋነነ ተጽቢት ይሕዲርካ ክትረኽቦም ነገራት ክብሮም ተጉድል ዝረኽብካዮም ነገራት ከተመስግን ኣለካ እዚ ግን ጉጉይ ተጽቢት ምስ ተወግድ እዩ ሰለስተ ብናኣሽቱ ዓወታትካ ተደሰት ዓወት ኣብ ማራቶን መዳልያ ምውሳድ ዋንጫ ምዕታር ግዙፍ ኣውፋር ምኻን ወይ ናይ ማሕበራዊ መራኸቢታት ጸላው ምኻን ጥራይ ማለት ኣይኮነን كلتا جوجوي تثبيت أوجد تثبيتات أو أمرنا نقرصون وين سلوم ناي مساء نجارات وي في السامتاتيوم أو أنتو تثبيت أنت خونو نمساء بتسفقت قعازي خلقا أو أنتو نجار أنت تسبيخا حاجوس كاي دنفع بانصارو آلتا تثبيت أنت حديركا جن حاجوس كاي ينقل كليو
زتراجي كونه زتغانن تثبيت انت حديركا اتكونت مستثبيتكا انت زيت داريغو او حغوسكا تصغمي زفتر ወይ ኩሎም ትጽቢታት አወግዶም እንተ ዘይተኻኢልኻ ነቶም አሉታውያን ትጽቢት ከተወግዶም አለካ ትጽቢታት ባህግዮም ክውንነት አይኮኑን እቶም ተፈጥሮም ትጽቢት ክውን ክኾኑ ይኽእሉ አይኮኑን ብወድዓዊ ክትግምግም አለካ ስለዚህ ኣብ ክንስተጋነ ትጽቢት ይሕዲርካ ንትረኽቦም ነገራት ክብሮም ተጉድል ንዘኽብካይም ነገራት ከተመስግን አለካ እዚ ግን ጉጉይ ትጽቢት ምስተወግድ እዩ سلسة بناشتو عاوتاتكا تدست عاوت عماراتون مداليا موساد وانجا معتار قزف عفار مخان ويناي محابرو مراخبيتات سيلاو مخان تراي مالتا يكونن عما عالتاو قعزة هوتنا ناشتو عاوتات نقوانات افنا نزيوم كنستماع غروم آلنا نابنت حادث سوات مركاب عاكلاو من قسخات مجمار نافكاريتكا كتسحق مخال ناي معالت مدبكا بغبو مفتان وزته كون يخلو ناي مسغانا بحرغن كتمعبلو انتقونكا نقدم زمنا اشوز مسلخا ناي علتات عاوتاتكا امزغن 4 كل نجر كلوكا ايتصبه نختمزغن كل نجر كساب زهلوكا مصباي مالت كي مسغنكا منباريو أقدمنا خمزرانايو حقوس نمخال بليونر وي حالافنا حد عبد تكال ويكا أبي ود بدرش تسقم زي بالكا مخان آيدلي كانيو ويون ميزاناوي هيوت كل نجر ميتاويد كوخان الكا اللو مالتا يكونن بوحدو آب كل نجر قال نجر انت لكا كتمزقن ترايز لكا نختمزقن كل نجر كلونا اللونا بالكا نتزل لكا كيمزقن كا قزي خالفكا يقولون عبد زلكا نجر آدهو بمقبار آمزقن هيوتك أبا حاقوز تملت كتكون الكايا لذي أبي هيوت كل نجر كلوكا زكال كسلزي كونت راينت زلكا أستماورو حاموشتا قدوس وددر كم قربا بتخا ويعروتخا عوتا يكون كان تخون جزاخاون كم ناتاتهم قروم آي كونن نفسخا كونتاتكا واننتكا مسكالوت موددار ازيو اعناو لمديو مغنياتو نفسخا مسكالوت لعيخا زلوم سبات انا ولادركا كتمسجن سلزخبت ناتكا اريا زخون سب كلوكا زتفريو مغنياتو ازي بقعاتكا ختم حيشن ناتكا ناي متاسري كتقمتن سلزحقزكا ازي خان متاي انتاي كم زدليكا عنفات زحبريو ملو بملو نفسنا مسكالوت موددار كنوغدو زكال ايكونن بانصارو اب بزح አጋጣሚታት مسكال موددار حاغازي يخونو ስለዚህ እምባር ኣብ ክንዲ ከነውግዶ ንሓስብ ብኸመይና ኦን ተኸንቂሮ ክንሓስብ ዘለና ኣብ ዙርያና ዘለው ሰባት ካዋናን ለዓል ገንዘብ ዋንነት ዝና ክህልዎም ይኽእል እዩ ግናትና ደኹም ጎኒ ምስናይ ካልኦት ሓያል ጎኒ ወይ ካነት ዘይብልካ ምስ ካልኦት ዘለዎም እና ዋላዘርካ ክትሕጎስ ይከኣል ድዩ ብፍጹም ዝከኣል ኣይኮነን ኮይኑ ግን ኣብዚ ማሕበራዊ መራኸቢታት ናይ ምውድዳር ሕማም ናብ ኩሉ ይላባዕ ኣሎ ኩላትና ካልኦት ብዘለዎም ፍልጠትን ምስልን ተናዊፅና ኢና ብሓቂ ነተሰውዕል እንተዳለና ኮይና እንታይ እቲ መወዳደሪ ዝኸውን ዘሎ ገንዘብ ዝና ዋንነት ዲና ንወዳድር ዘለና እዞም ነገራት ናይ ብሓቂ ኣገደስቲ ድዮም ኩላትና ከም ንፈልጦ ብዙሓት ሃብታማት ሰባት ዘይሕጉሳት እዮም ስለዚ ናይ ሃብቶም ዝና ናይ ብሓቂ ጽቡቕ እዩ ኢልና ዶ ንሓስብ በቲ ዘለካ ነገርሲ እንታይ ክትረክብ ትኽእል ዶ ዝያዳ ከገድስ ኣይምተገበን ደረጃ ትምህርቲ ማዕልያ ዘይብሎም ሰባት በዓሎም የምን ነብሶም ዝምህሩ ብዙሓት ሰባት ኣለዉ ኸ ደረጃ ትምህርቶም ትሑት ኮሎ ንሕብረተሰብ ግን ብዙሕ ዘበርክቱ ሕጂ ደረጃ ትምህርቲ ጥራይ ቆፂርና እዞም ንሕብረተሰብ ብዙሕ ዘበርክቱ ትሕትቶም ብዙሕ ክፍሊ ዝቆፅሩ ዲና ክንሪኦም ሓዳር ዘለዎምን ዘይብሎምን ብዙሓት ሰባት ብዝተፈላለየ ምኽንያት ሓዳር ይኹኑ ውላድ ዘይብሎም ኣለዉ ሕጂቶም ሓዳርን ውላድን ዘለዎም ሰባት ካብዞም ዝጠቐስናዮም ይወፁ ማለት ድዩ
أبيا لو بزيقدس كل أبدا بلاني زلو سب بستفارالي قدو زحالفن زحالف زلونيو كل سبنناتو من قدي زلو سلازني حد من قدي نخالق كم من نتاصر كتقمت زكالا يكونن جنك نفسخا مسكالوت موددار كل جزي حماق ديو زبزح جزي مسكالوت موددار قودايو حد جزي جن نابلوتي دفاع حاليو نابنت حرخا وخان العلف فلتات اللقسي تحساسبا تعار زلو سف مسناوتو بمنتصر بزح خمسر فكا انت ترديخا تبونا قريو بتواسطا لنفسخا مسكا وخان تحت جنزب زلون سوات كتوالا دراك اللخا تمسكن كم تبلي قبركا أب كم زغنتات موددار تغاميو بانصارو تعنخا قومتكا حبر قربتكا ترئيتكا صوتاكا تولدخا سدرخا وزته تعلتيوم زخونه تقيرو تخل نجر يلن أب كم زغنتات موددار أعناويو بزاك زي عاوتا مسكالوت بمنتصر حقوس نولينا بفلاي مستعجنا زلو سبات كان نتاصروه كلنا أبتنا شعر وجن كنكون كلنا جن موددار أزينا نصلو سلمنتاي إنا جن نفسنا مسكالوت نوادر نفسنا نمجمجام حدا زي نفسنا أمنتاي درجة خمزة نتأراترينا أب كم زي مسكال سب منتصار كونتاتنا نمخردا نفتن مننتنا نمردا نمجلاسن نفوع ديخا حماق نوح ديخا حاتصير عود ديخا فشول هبوب ديخا ترى نختفلت ناي قال أسبات درجة قولي حكم تقولي قبركا حال حرك زي وسان الموساد موددار أمراوي مسرحيو ناي هوت ملكعنا نمحداسن حيال مقبارن بزحك زي هلاونا بمنصر قالوا سباتي زوسن نابنت آب كعسو أجري تمهرتي نقدي وزت درجة خاوي سرح خاب بمنصر كالوت مورادر تخايز لكا سلمنتاي موددار كان وقلوز خبدنا اسك حسب كابتولدات حسكا بينخا آب ذا عالم كم تنبر زلها غيركا حسب زخونا السب آيت فلتنيخا آب كم زخونا تاتناي موددار لمدي كالوكا يخلدو موددر زعبي مسكالو سوا زلكا ركب آب زايدو ليو زبا أكال كخوني خل بمحابرة ومراخبتات كلاتنا خم نفلتو وددرنا حاقوسنا كقتلو يخليو كل سبون موددار حماق مخانيو كانوا وقرو خمزلنا يزقلز كلاتنا قداينا موددار نخونينا مهناتو كتفلتن كتنبرن عابي في اللي سلزلو تفضرنا محابرة انسساب مخانونا وددر يقال عنايو سلمنتاي نفس خابس قالت موددار كتوقلو زخبد مغنياتو كاب كزي قلعنتنا اتعجنا بموددار زمصاران سلازخنا كل محبر قطواوي هيوتنا مس موددار تحازيو نابنت نقدي تمرتي محبراو مراخبيتا سبورت وزته ودي سب سكال سب كينا تاصره ننوس غلصا ايكلنيو ناي موددار ولفي بزحت كاوانا ناي موددار لمدنا كنقيرو ندلينا جن ايكونلنا مغنياتو غزات كويننا زحنا مزقبنا علتاو قسقاس هيوتنا يبلنان زخارنا لوم نفسنا مسنا يتمالي كنوالا درا عين خلن اتانكو نفسنا خنقمقملا نغل من قديه مسكالوت موددار يخون ابكم زغنتات موددارنا ابكم دمس نفسنا مسكالوت يخون مالتيو مسرتاوين حوتتات نمملاس نابنت كما يعبلوه نزبل ملسن اخترخبولو نزخل كعلكا زخل قمرا وحق يلن زخا عبيت كامسنا كالوت عبيت كتولا دري قبركا حقوس نختكون مسكالوت موددار مولو بمولو كتوقرو يبلكان منياتو موددار كتوقرو كبيت راجي كونه حال حدق زيون آقداس آيكونن عبكون دو موددار كم حال بايتان ناب عبيتن حاقوسن تدقمولو تعمق ناتكا ويجمار قعزها مسنا كالوت مودداتها وينوح قزقاس كتنات أزرقن يبلكان بمنقدم آيكون كان تقعز لخا عبسنات خازي تنطراي أرهب بتمزر لو خات سقاتات تمسجن بل ناب علما خاني مبصحخا تعقسيها لخا نتمزقون فخا عدلات آمزجن ناب روحخا تقيرومكا تسعر إذا بس قبر هيوتكا بحاقوس تملت كتكونيا
ولا كان يمسجنا خونة أمره نخونة كازقير أيخون الرأي حقن يغيريو معلتاو ختنسن كدكسن أبهي وكذرخب كيوم نجاراتن سواتن إن ذكرك أمسجن نمسجنا كامل مدي أنت أسريس كيو سجاتات كخرا وعطرة يكونون نسخون بوم أزي خست حقوس كخت كونيغا معرف عسرت لغسي حقي قصر عسرت لغسي واغازي حتت الناس أو علتيو سلازي ناي لغسي بهاري أمعبل أبهي وتكل واغا زحتت يزمسل حدا نجر نختركب قال نجر تخفل نبرت نختكزء ገንዘብ ትኸፍል ዓርክ ማሕዙት ከተጥሪ ግዜኻ ትውፊ ጽንኩር እዋን ንኽትሰግር ዓቕሊ ትሕተት እዚ ማለት ንሓደ ንምርካብ ካልእ ነገር ትኸፍል ኣብ መወዳእታ ኸዓ ኩሉ ነገር ክብሩ ብመንጥር ዝኸፍለሉ ዋጋ እዩ ዝልካዕ ብኸምዚ እምበኣር ኣብዚ ዓለም ነፃ ዝበሃል ከም ዘየለ ትሓስብ ይዕበይ ይንኣስ ንኻልእ ዋጋ ትኸፍል እንትኾንካ ስለምንታይ ደኣ እሞ ንሓጐስካ ዋጋ ዘይትኸፍለሉ ሓደ ካብ መንገድታት ሓጎስ ልግሲ እዩ ብዙሓት ሰባት ልግሲ ንሃብታማ ጥራይ ዝምልከት ገይሮም ይሓስብዎ ወዲ ሰብ ንኽነብር ገንዘብ ጥራይ ዘድልዮ ነይሩ እንተዝኸውን ምናልባት ልግሲ ንሃብታማ ጥራይ ዝምልከት ምተባሃለ ግን ንሰብ ንኽነብር ገንዘብ ጥራይ ኣይኮነን ዘድልዮ ተስፋ ፍቕሪ ግዜ ተገዳስነት ሓልዮት ሓሳብ ፍልጠት የድልዮ እዚኦም ዝበለጹ ሂጃባት እዮም ዝኾነ ገንዘብ ግን ኣይሓቱን ዋላ እውን እቶም ብዘይካ ገንዘብ ዋላ ሓንቲ ዘይብሎም ብሕሱም ድኽነት ዝሳቐዩ ሰባት ከማን ክልግሶ ዝኽእሉ ኣለዎም ልግሲ ድንጋጸ ርህራሄ ሕያውነት ጥራይ ዝሓትት ለጋጋታት ሰባት ኣዝዩ ርህሩህ ልቢ ዝውንኑ ኮይኖም ንኻልኦት ንምሕጋዝ ኩሉ ግዜ ድልዋት እዮም ልግሲ ንዓይ ጥራይ ኣይትብልን ልግሲ ሓደ ካብቶም ዝበለጹ ልምዲ ንሕጉስ ህይወት እዩ ንኻልእ ሰብ ካብ ምድጋፍ ዝዓቢ ጽቡቕ ነገር የለን ኣብዚ ዓለም እቲ ዝበለጸ ክትገብሮ ትኽእል ንኻልኦት ምሕጋዝ እዩ ልግሲ ሓጎስ ጽቡቕ ስምዒት ነባረይ ዓስቢ ይህበካ ገለ ካብቶም ብዙሓት ጥቕምታት ልግሲ ምስ ንድህስስ ጽቡቕ ስምዒት ናይ ካልኦት ሰባት ጸገም ኣብ ምቕላል ትጻወቶ ተራ ደረ ዘይብሉ ጽቡቕ ስምዒት እዩ ዝፈጥረልካ ሕጉስ ኣእምሮ ለጋስ ኣብ ትኾነሉ ኣእምሮኻ ናይ ሓጎስ ሆርሞን ይዝነዝዕ እዚ ኸዓ ጭንቀትን ካልኦት ኣሉታውያን ስምዒትን የቃልል ኣካላውን ኣእምራውን ጥዕና ብዙሓት ናይ ጥዕና ጸገማት ብጸቕጢ እዮም ዝመጹ ልግሲ ኸዓ ጸቕጢ የፋቑስ ትርጉምን ዕግበትን ግዜኻ ክእለትካን ካልኦት ምሃብ ህይወትካ ትርጉምን ዕግበትን ይፈጥረልካ ልግስኻ ንዋሃብን ተቐባልን ብማዕረ ዝዕወት ሰናይ ነገር እዩ ማሕበራዊ ዝምድና ይሕየል ልግሲ ምስ ካልኦት ሰባት ዘለካ ዝምድና ይሕይሎን ሓጎስካ የደንፍዕን ተላባዕ እዩ ንስኻ ንኻልኦት ትልግሶ ፍሽኽታ ተመሊሱ ናትካ ፍሽኽታ ከም ዝዛይድ ብመልፃዕቲ ዝተረጋገፀ እዩ ፍሽኽታኻ ኣብ ዛይደሉ ሓጎስካ ኸ ይድንፍዕ ነባሪ ክብሪ ለጋስ ኣብ ትኾነሉ ኩርዓትን ሓጎስን ይፈጥረልካ ልግሲ ከም ልምዲ ልግሲ ማለት ዘለካ ነገር ንኻልኦት ምሕጋዝ እዩ እዚ ኸዓ ካብ ተቐባሊ ዝኾነ ዓስቢ ከይተጸብኻ ትልግሶ ነገር እዩ ብወለንታን ነፃን ናይ ካልኦት ጾርካ ተቃልል ኣብ ትብገስ እዚ ልግሲ ይበሃል ልግሲ ሰብኣዊ ዝገብረካ ብዛዕባ ነብስኻ ጽቡቕ ይፈጥረልካ ለጋስ ምዃን ናይ ገና ርእሱ ዓስቢ ኣለዎ ኣብዚ ዓለም ነባሪ ዝበሃል ነገር የለን ልግስኻ ግን ነባሪ ቅዱስ ሓድጊ እዩ ልግሲ ግን ሃብቲ ወይ ፍልጠት ስለዘለካ ጥራይ ኣይኮነን ልግሲ ባህሪ ወይ ልምዲ እዩ ምክንያቱ ዝኾነ ዝልግሶ ዘይብሉ ሰብ የለን ስለዚ ቅድሚ ሕጂ ናይ ልግሲ ልምዲ እንተዘይጸኒሕካ ጸገም የብሉን ሕጂ ከም ልምዲ ከተስርጾ ትኽእል ኢኻ ነብሰ ልግሲ
كم تقدم تفكر سم لايكا نفسك ختفكر زلك قدم نخرط لقاس مخانك نفسك لقاسكم هذا كم سرتها النجرات أنت تمايلك نبقى تترزلون سوات كتبات زكاء عليهون إذا مسعون تبتات نفسك لقاس تخونوا له من قدرات يوم نفسك أخبرن تخناخنن نفسك خير الساعة بستقالك نخالو تحجز نفسك أمرك نمحدث جزي هبو نزخون جيجا نفس حدقت جبر فتم كتكون آية حسب لنفسك مش كل حترتها تقبلها أبزريخا كما خا أون طبعا آت حساسوا زلون سبات كم زهلو جبر لنفسك تحجسوا من قدي حاسوبل أبزط فلت ذلك حادث ابن نفسه تشك كانن كاس عنك خوني خلي كم اسم نفسه زبها المالتيو نعمت نور حال أوفار عوض خونة كالجيرو 10 ساعات أم معلتي شوعت معلتات آب سومني سرح نسدرا سندنا عرك محازوت مزوار زخون جزيه يولون إذا سبزي نسو حقا ونا نايتكاليو إذا تكالكا ونا نجزيون أمروني نفسه خم حدث عرام هي وزا يخون يقداس ناي نفسه قدامي تسألي بعليو من البعض نفسه لقاس نيرو انت زخون هيوتو ميزانا زحلوت جيرو من نبرا هذي مالت نولك أو هيوتو بزحك زي مهابه سلازي نسخاون نفسك لقاس كام زخونك أرقاقز لقسين غلط لقسين غلط مالت آزي بزحك زي ويقنزب كتلقسها لك مالت أيكونن ولا كذلك على كم جوار تبغى خناه ولا وين قليل في الشغطة ويتعم قالات منفس كالوت نسخت أو نبزيت المنجدي كان نقاقه يخل ولو إن حرب بحث الناس سمع سبكات علو خلقه سفتر لبهتك اللي لا يكونن أبي ود حق إني حقوس كتحقوس إنتونكا تحس تقنا بكالوت كتبات سحلكا أبيت مرتي محاورات بعام خد الساتف نشجر حبرة السبن مفتاح أبزع علوم مصنعات أبركت زغطامات حاجز وزته نخالط الجسل من جدي حاسوبل إذا مستقبر هيوتك وحقوس تملت كتكونيا لقسي نخلو ناي لقسي اللي ندم سامع بالكا نخل سبزي أفلا لا يلقاس مخان عخان تقبالن بمعار عاب حقوس كفتر لكم يغل لقسي زخون واغازي حتى تيو نخلو لقاس كون لقسين بيتسب عرك محازوت مسارحتي وزت مساخة قربت زلوم سبات راي استدرت خون يولون كم زي انتو خونو لقسي زي كونه سايا قل نقر نمركاوي سلمنتاي نبقى كل سب لقسي قدس تقوار مخانو يا أمنيو بزع سب قن كنت ولو آيران مغنعتو آي عبيكان يلو سلازو حسب حالا جزي ولدون لكم واغانا لغسي ايم رومينيوم قال خبطهم سبات كاب لغسي خطو زغبروم مخنيتات مسنوري حادا كل صبق جبري ترس عيو زبديو نخالط صبق تقبر تدل تخون قن ترقم يوبلون إلكا خات حسب إذا كان حدا سب علمي خاون لتحقوزو نيركا لو مقال نقر حتي تكاسل زي قبر قالو نتقل زغبر قالو دامسي سوي تسلعكا إذا كل حلفكا بحانت نجاري دمسس ولا كأزين تخونة حقي لقسجن كالود نفلت الكاه تجبرو أيكونن نوشخات بقسمعت نتفتر إيخات تجبرو سلازلك سوات حلفكا يرسعوا بزي قدس كاب لقسي عادي توعد لقسي نخورعات وينخت نزجن إلكا تجبرو كساب زي كونه أبزقنا أوان أي تكتب كم وصيتو حاجوس كاب بعص في كعبي كلتا ناي تنكن صعبين تثبيت نزخونة تنكي صعبين ألو نعلوتا تقوار آلوتا صعبين ألو إلنا نحسب ناونتا تقوار كا آونتا صعبين ألو إذن كل جزي خون مالتكا أيكونن حدا جزي آونتا تقوار آلوتا ومن سيقوري خفوترو يقول يوم ناونت نسخان حدا سب كتحقوزو خول زكالكا زبله جيركا قتبك نسخون بأنتارو كبد لكا يغل إذا مالت نسخة أجيت أجمم أبغنم دوز بالكاه نسون قلنا عخا كتسألوا مريتي عربهم ولا رأي يخون بركام ناي لقسي لمدخا خطوة كريو الكان لقسي ناي وعلوز فترة الكا أو أنت أو سمعت له
ምናልባት እዚ ናይ ልግሲ ልምዲ ዘለዎም ሰባት ጥራይ ዝፈልጥዎ እዩ። ናይ ኢደይ ኣይረኸብኩን እናበልካ ካብ ሰናይቲ ግብሪ ዓዲ ኣይትውዓል። 3 ከይጎድለካ ምፍራሕ። ዜሮ ሳም ጌም ዝበሃል ናይ ስነ ሕሳብ ወይ ናይ ስነ ቆጠባ ስነ ሓሳብ ኣሎ። ናይ ሓደ ወገን ክሳራ ናይ ካልእ ወገን መኽሰብ ዝብል እዩ። ገለ ሰባት ንልግሲ ከም ዜሮ ሳም ጌም ገይሮም ይወስድዎ። እዚ ማለት ንሰብ ገለ ነገር ክትልግሰሉ ከለኻ ናትካ ዓጉልካ ኢኻ ናቱ ትውስኽ ዘለኻ ይብሉ። እዚ ማለት ብመንፅር ናይ ካልእ ዝወሰድካዮ ናትካ ይጎድል ዝብል እዩ። በዝኻ ክልግሱ እናደለዩ ግን ካብ ሃብቶም ወይ ትሕሶም ዘጉድል ኮይኑ ስለዝስምዖም ኣይነጥፍሉን። እዚ ግን ናይ ብሓቂ ልግሲ ካብ ሓደ ኣጉዲል ናብ ካልእ ዝውስኽ ድዩ? ብርግጽ ኣይኮነን። ንኣብነት ናይ ሓደ ሰብ ገንዘብ ለጊስካሉ ንበል። ብርግጽ ገንዘብ ካብ ጅባኻ ኢኻ ኣጉዲልካ፣ ግን ብዙሕ ኣወንታዊ ስምዒትን ሓጎስን ከዓ ትረክብ ኣለኻ። ስለዚ ነቲ ገንዘብ ምጉዳል ጥራይ ክትርኢ የብልካን፣ እቲ ትውስኾ ዘለኻ ምርኣይካ ኣገዳሲ እዩ። ልክዕ ከምዚ ንሓደ ንብረት ገዝእ ገንዘብ ትኸፍል ሓጎስን ውሽጣዊ ዕግበትን ክትረክብ ተለጊስካ ከዓ ተጉድል ኣይኮንካን ዘለኻ። ንብረት ገዚእ ኢኻ ትብል እምበር ገንዘብ ኣጥፊኤ ኣይትብልን። ምክንያቱ ንገንዘብካ ተጥፍኦ ዘይኮንካ ብኻልእ ነገር ኢኻ ትቕይሮ ዘለኻ። 4 ዝወሃብ የብለይን። ገለገለ ሰባት ዝወሃብ ዘይብሎም ገይሮም ንነብሶም ዝሓስቡ ኣለዉ። ኩሉ ሰብ ግን ገለ ነገር ዝወሃብ ኣለዎ። ገንዘብ ተዘይብልካ ሓሳብ ወይ ፍልጠት ክትልግስ ትኽእል። ናይ ግዜ ሕፅረት ተለካ ገንዘብ ወይ ካልእ ክትሕግዝ ትኽእል። ዋላ ሓንቲ የብለይን ወይ እውን ምስ ሃብቶም ክሕግዝ ምባል ካብ ልግሲ ክትቁጠብ የብልካን። ልግሲ ማለት ምስ ገንዘብ ወይ ንዋት ጥራይ ከተተኣሳስሮ የብልካን። ንስኻ ንኻልእ ሰብ ናይ ምልዋጥ ዓቕሚ ኣለካ። እዚ ተውህብኻ ኣይተባኽን ተጠቀመሉ። ትልግሰሉ መንገድታት ሃሰው በል። ሓንቲ ንእሽቶ ሓገዝካ ማዕልያ ዘይብሉ ኣወንታዊ ነገር ክትፈጥር ትኽእል እያ። እዚ ኣብ ዕብየት ሓጎስካ ዝፃወቶ ተራ ቀሊል ኣይኮነን። ሕጂ እምበኣር ዝቕፅሉ 5 ምዕራፋት ሕጉዝ ንኽትኸውን ዘድልዩኻ ጸጋታት ክንደስስ ኢና። ምዕራፍ 11 ጥዕና። ሕጊ ቁፅሪ 11 ሕጉስ ህይወት ንኽትነብር ጥዕናኻ ዝዓበየ ትካልካ ግበሮ። ሚዛናውን ሕጉስን ህይወት ንኽህልወካ ሙሉእ ጥዕና ኣገዳሲ እዩ። ብዘይ ጥዕና ህይወት ከተሰማቕር ኣዝዩ ከቢድ እዩ። ሕማም ሚዛንካ ዘይትሕሉን ውሽጣዊ ርግኣት ዘይብልካን እዩ ዝገብረካ። ኣካላዊ ወይ ስምዒታዊ ቃንዛ ካብ ሓጎስ ይዘርሕቐካ። ኣብ ከምዚ ኩነታት ከለኻ ብኸመይ ብህይወት ትነብር ጣይኻ ተሓስብ። ብዙሓት ሰባት ገንዘብ ወይ ዝና ንምምጻእ ህይወቶም ዋጋ ይኽፍሉ እዮም። ካልኦት እውን ልዕሊ ዓቐን ክሰርሑ ዓመት ጥዕናኦም ብዘይምግባር ግዳይ ሕማማት ዝኾኑ ውሑዳት ኣይኮኑን። ኩነታት ጥዕናኻ ኣብ ሕማቕ ኩነታት እንተሎ ኮይኑ ኣድህቡ ኣእምሮኻ ኣብታ ኣጋጢምካ ዘሎ ብድሆ ጥራይ ዝኸውን። ኣብ ከምዚ ኩነታት እምበኣር ጭንቀት፣ ፍርሒ፣ ኣሉታዊ ሓሳብ እዮም ዝወርኻ። ኣብ ከምዚ ኩነታት መን ኣሎ ክሕጎዝ ዝኽእል? ብርግጽ ዝተማልአ ጥዕና መሰረት ሕጉስ ህይወት እዩ። ጥዕና ክንብል ከለና ብዛዕባ ኣካላዊ ጥዕና ጥራይ ኣይኮናን። ደቂ ሰባት 4 ዓይነታት ጥዕና እዩ ዘድልየና። 1 ኣካላዊ ጥዕና። ምሕላው ኣካላዊ ጥዕና ሕጉስ ህይወት ንኽትነብር ወሳኒ እዩ። ነብስኻ ቀዳማይ ምንጪ ሓጎስካ እዩ። ንዑ ተኸሲርካ ኩሉ ነገር ኢኻ ትኸስር። 2 ኣእምራዊ ጥዕና። ኣእምራዊ ጥዕናኻ ዘይትሕሉ እንትኾንካ ኩሉ ግዜ ኣብ ፍርሒ፣ ጭንቀት፣ ጸቕጢ ኢኻ ትነብር። ጥዕና ኣእምሮኻ ልክዕ ከም ኣካላዊ ጥዕናኻ ቀዳምነት ክትህቦ ይግባእ። ሸለል ምባል ግን ዓብ ጸገም እዩ ዝፈጥረልካ። 3 ስምዒታዊ ጥዕና። ኣቐዲምና ከም ዝጠቐስናዮ ኣወንታዊ ኩነታት ኣእምሮ ንምፍጣር ክትመሃርን ኣወንታዊ ሓሳባት ናይ ምስልሳል ሓላፍነት ክትስከምን ዓብ ሓጎስካ ዓብ ተራ እዩ ዘለዎ። ኣብ ዝኾነ ኩነታት እንታይ ዓይነት ስምዒት ተንጸባርቕ ንዓኻ ጥራይ ዝምልከት። 4 መንፈሳዊ። መንፈሳዊ ጥዕና ክንብል ከለና ትርጉም ህይወትካ ማለት እዩ። ኣብ ህይወት ኩሉ ዓቕምኻ ክትጥቀመሉ ከለኻ ትርጉም ይፈጠረልካ እሞ ሓጎስካ ከዓ ይዓቢ።
ጥዕናና ንምሕላው ክንገብሮ ዘለና ጥንቃቐታት ንጥዕናኻ ከም ቀዳምነት ረኣዮ ካብ ስራሕኻ ንላዕሊ ጥዕናኻ ዝያዳ ግዜ ሃቦ ምክንያቱ እቲ ኣብ ስራሕ ተጓይኻ ተምፅኦ ገንዘብ ነቲ ትኸሰሮ ጥዕናኻ ክመልስ ኣይክእልን እዩ ጥዕናኻ እንተዓቂብካ ግን ገንዘብ ምእካብ ናይ ግዜ ሕቶ ጥራይ እዩ ውፅእ ኢልካ ተዛወር ኣቐዲምና ከም ዘረኣናዮ ተፈጥሮ ፈውሲ ኣእምሮና እዩ ስለዚ ተጠቀመሉ ስድራኻን ዓርኪ ማሕዙትካን ግዜ ሃቦም ኩሉ ግዜ ስድራኻን ዓርኪ ማሕዙትካን ምርኣይ ጥዕና ኣብ ምሕላው ዓቢ ግደ ዘለዎ ስለዚ ኩሉ ማሕበራዊ ዝምድናታትካ ኣሰማቕሮ ኣብ ማሕበራዊ መራኸብታት ተጥፍኦ ግዜኻ ደረት ትግበረሉ ኣብ ክንዲ ናይ ካልኦት ናይ ተዋስኦ ሂወት ተሳሲ ኣብ ሂወትካ ጥራይ ኣተኩር ካብ ቴክኖሎጂን ማሕበራዊ መራኸቢታትን ኣብ ትረሕቐሉ ንዝማልኻን ሓጎስ ዝህቡኻ ነገራትን ግዜ ትረክብ ስለዚ ካብ ረብሻ ማሕበራዊ መራኸቢታት ነፃ ዝኾነ ሃዋህው ፍጠር ብስሩዕ ኣካላዊ ምንቅስቓስ ኣዘውትር ኩሉ ግዜ ኣካላዊ ንጡፍ እንተኾንካ ሓንጎልካ ናይ ሓጎስ ሆርሞን ይዝነዝእ ከምኡውን ጥዕናኻ ዝተሓለወ ይኸውን እኹል ናይ ድቃስ ግዜ ኣካልናን ኣእምሮናን ነፍሰ ጽጋነ ንኽገብር ካብ 7.5 ክሳብ 9 ሰዓታት ድቃስ የድልዮ ስለዚ እኹል ድቃስ ውሰድ ምስትንታን ዝኾነ ዓይነት ምስትንታን ናይ ሓንጎልና ንጥፈት ይሕይሎ እዩ ጥዑይ ምግቢ ኣዘውትር ጥዑይ ምግቢ ምብላዕ ንጥዕና ኣእምሮኻን ኣካልካን ወሳኒ እዩ ኣሕምልትን ፍረታትን ዝበለጹ ኮይኖም ኩሉ ግዜ ከተዘውትሮም ይግባእ ሽኮርን ጨውንካ ከተጉድሎም የድሊ ኣብ መወዳእታ ጥዕና ዓቢ ክፋል ሕጉስ ሂወት እዩ ኣብ ግዜ ቃንዛኻ ክትሕጎስ ከቢድ እዩ ኣብ ኩንዱ ኣቐዲምካ ጥዕናኻ ሓሉ ምዕራፍ 12 ማሕበራዊ ዝምድና ሕጊ ቁጥሪ 12 ንውሕስነት ሓጎስካ ኣብ ዙርያ ሕጉሳት ሰባት ንበር ኣብዚ ግዜ ብዝሓሰረን ብዝቐለለን መንገዲ ምስ ብዙሓት ሰባት ክንራኸብ ንኽእል ኢና ምስ ሰባት ዘለና ዝምድና እናዓበየ መፅዩ ቴክኖሎጂ እውን ኣዝዩ ቀሊል ይገብረሎ ዋላ እዚ ይኹን እምበር ዝበዛሕና ዓሚቕን ትርጉም ዘለዎ ዝምድና ክንፈጥር ኣይከኣልናን ሎሚ ዝምድና ምስ ሰባት በዚሑ ዓይነት ዝምድና ግን ኣንቆልቂሉሎ ልክዕ ከምቲ ኣብ ኣፍና ነእትዎ ምግቢ ጥዕናና ዝሃንፅ ወይ ከዓ ቀስ ብቐስ ዝቐትለና ንፈጥሮም ዝምድናታት ከዓ ንሓጎስና የዕብይዎ ወይ ከዓ ይቐትልዎ ዝበዝሐ ግዜኻ ምስ በቀልቲ ሰባት እናሓለፍካ ዕብየትን ሓጎስን ክትረክብ ትፅበ የብልካን መሪፅካ ተዛመድ ንስኻ ድምር ውፅኢት ኩሉ ግዜ ኣብ ዙርያኻ ዘለዉ ሰባት ኢኻ እቶም ብብዝሒ ትረኽቦም ሰባት ከዓ ዘይሕጉሳት እንተኾይኖም ሕጉስ ክትከውን ዘሎ ተኽእሎ ኣዝዩ ዝወሓደ እዩ ኣብ ዙርያኻ ዘለዉ ሰባት ዘይሕጉሳት ጭኑቓት ወቐስቲ ኣማረርቲ ሓራቓት እንተኾይኖም ናታቶም ሕማቅ ኩነት ኣእምሮ ናብ ናቶም ጸልማት ከእትወካ እዩ ኣእምሮምን ልቦምን ኣብ ኣሉታ ጥራይ ዘተኩር እንተኾይኑ ኣብ ሂወት ተስፋ ክትስንቕ ኣይትኽእልን ኢኻ ሰብ ንኸባቢኡ ዝመስል ብኣንጻሩ ምስ ዘይሰዓሩ ተስፋ ዘስንቑ ሕጉሳት ዝምድና ትፈጥር እንተኾንካ ሓጎስካ ክድፍዕ እምበር ከንቆልቁል ኣይክእልን ሰቦንዶ ኣብ ግዜ ሓዘንካ ሕርቃንካ ተስፋኻ ኣብ ዝዓርበሉ ከምዚኦም ዓይነት ሰባት ኣብ ዙርያኻ ምስሉ ከመይ ዓይነት ሓይሊ ከም ዝኾኑኻ ኣብ መጀመርያ ናይዚ መጽሓፍ ብኣሉታ ሓሳባት ከይትብከል ክትጥንቀቕ ከም ዘለካ ርኢና ነርና ንሰባት ኣብ ሂወት ብዘለዎም ኣርኣያ ክትቀርቦም እንተኾንካ ሓጎስካ ብኣሉታ ክጽልዎ ኣይክእልን እዩ ስለዚ ሕጉስ ሂወት ክህልወካ ተደሊኻ ምስ ሕጉሳት ሰባት ተዛመድ ዝምድና ሓጎስ ዘደንፍዓሉ 9 መንገድታት ኩላትና ፀግዕ ዝኾኑና ሰባት የድልዩናዮም ዝምድና ንሂወትና ከደንፍዕ ይኽእል እዩ ማሕበራዊ ዝምድናታትና ንብሎም ዓርኪ መሓዙት መሳርሕቲ ስድራ እዮም ዝምድና ከምዚ ኣብ ማሕበራዊ መራኸቢታት ንሪኦ ናይ ተዋስኦ ዝምድናታት ማለት ኣይኮነን ዘምስዑ ዝምድና ሓጎስና ዘደንፍዕሉ 9 መንገድታት እዮም 1 ፀቕጢ ይቕንስ ሓያል ማሕበራዊ ዝምድና ካብ ፀቕጢ ይከላኸለልካ 2 ዕድመ ይውስኽ
مس أركم حاجتين سدران هيوت مستمقار كام سعيد مستأساسر صيغمات يكلاخللك ثلاثة حاجوس يفترلك حجوس كتكون أب زريا حجوسات سبات نبر 4 كبري نسبات صبغ زمدنا تلك كبري زلك سموهانك يرداك 5 وحسنت زخونة صقم أب زقاتمك أب غنخ خونم كدغوفخ زخو سبات كم زلو أنت فريدك وحسنت يسمعك 6 نواتاوي حاجز أب زريا زلو سبات أب زلخاي غزيناي نواتن ገንዘብን ሓገዝ ክገብሩልካ ይኽእሉ 7 ስምዕታዊ ድጋፍ ናይ ቀረባ ሰባት እንተለውኻ ሞራል ተገዳስነት እምነት ፀገምካ ምርዳእ ወዘተ ኣይነፍኩልካን እዮም 8 ዕለታዊ ገምጋም ኣብ ህይወት ብኸመይ ከም ትምርሕ ዘለኻ ሓቀኛ ንንፅብራቕ ወይ መስያት ይኹንኻ ንስኻ ብዛዕባ ነፍስኻ ክትሪኦ ዘይትኽእል ከርእዩኻ ይኽእሉ 9 ሞያዊ ደገፍ ሕጋዊ ሞራላዊ ገንዘባዊ ቴክኖሎጂካዊ ጥዕናዊ ምኽሪ ክትረክብ ትኽእል ናይ ሓጎስ ትካላት ዝተፈላለዩ ትካላት ናይ ሰባት ኣለዋ ገለ ሓጎስ ኣብ ምብዛሕ ነጥፋ ከለዋ ገለኻ ዘይምሕጓስ ዘፍርያ እየን ንዓኻ ዝኾን ትካል በዓልኻ ክትመርጽ ዘለካ ሕጂ እቲ ዝበለፀ ግዜ ትካልካ ትመርፀሉ እዩ ንነፍስኻ ምስ መን ኢኻ ተኣስራ ዘለኻ ንስኻ ንጉስ ናይ ሓጎስ ህይወትካ ኢኻ ስለዚ ኩሉ ግዜ ኣብ ዙርያኻ ዘለዋ ትካላት ገምጋም ግበረለን ብሓጎስ ዘፍርያ ትካላት ተኸቢብካ ምህላውካ ኣረጋግፅ ምክንያቱ ሓደ ሰብ ትካል እዩ ሓጎስ ከፍሪ ይኽእል ህኮት ምስ መን ትነብር ናትካ ምርጫ እዩ ካብ በከልቲ ሰባት ነፃ ኣከባቢ ኩሉ ግዜ ኣብ ዙርያኻ ዘለዉ ሰባት ብምርጫኻ ክኾኑ ኣለዎም ምክንያቱ ግዳይ ሰባት ዝፈጥርዎም ፀገማት ክትከውን ስለዘይብልካ ኣብ ዝምድና ክፍጠሩ ዝኽእሉ ፀገማት ብከምስዑ መንገድታት ከነወግዶም ንኽእል 1 ካብ ሓጎስ ዝመፁ ሰባት ረሓቕ ከምዚ ነፃ ካብ ብከል ኣየር ነፃ ካብ ኬሚካል ነፃ ካብ ገበያ ነፃ ካብ ዓሌት ንዝበሃሉ ጭሩሕታት ነፃ ካብ በከል ሰባት ዝብል ግን የለን በከልቲ ሰባት ናይ ሓጎስ መፀውቲ ሃፒነስ ቫምፓየርስ እዮም ኩሉ ግዜ ናትካን ሓጎስካን ኣወንታን ዘበለየም ካባኻ ዝመፅኩ ኩሉ ፅቡቕካ እናመፀውኻ ናብ ኣሉታ ይውድቑኻ ሕጉስ ህይወት ንኽትነብር ንዓኻ ናብ ታሕቲ ክውርዱ ዝፅዕሩ ወይ ኣብ ህይወትካ ኣወንታ ተራ ዝበሃል ዘይብሎም ሰባት ኣወግዶም ኩሉ ግዜ ዕርዲ ሓጎስካኹን ካብ በከልቲ ሰባት ነፃ ዝኾነ ኣከባቢ ፍጠር ንሓጎስ ዝመፁ ሰባት ዘይወሮ ተፀዋርነት ኣርዮም 2 ናይ ቤተ ፈተነ ኣንጭዋ ኣይትኹን ክትዕወት ኣብ ትጅምረሉ ብዙሕ ፅቡቕ ዘይኮነ ነገር ክትሪኢኻ ትጅመር ብዙሓት ሰባት ብናትካ ዕቤት ኣይሕጎስን እዮም ኣዝዩ ድኹም ዝኾነ ምኽሪ ክልግሱልካ ኸ ይጅመሩ እዚ ዋላ ንዓቶም ዘይስራሓሎም ኩነቱ ንስኻ ክትፍትኖ ይደልዩኻ ንኩሉ ዓይነት ምኽርን ነቐፌታን እተፅሪ መፃሬት ክትህልወካ ይግባእ እዚኻ ነቲ ጥቕሚ ዘይብሉ ወይ ጎዳኢ ካብቲ ጠቓሚ ፈላሊኻ ትሕዞ ልክዕ ከም ኣብ ቤት ፈተነ ኣናፁ መፈተኒ ሓድሽ መድሃኒት ዝኾና ነፍስኻ መፈተኒ ናይ ካልኦት ሓሳባትን ርእይቶታትን ክትከውን ከተፍቅድ ይብልካን ኩሉ ዝመጻካ ሓሳባት ኣጻሪዮ እዚ ዘድልየካ ጥራይ ውሰድ 3 ናይ ገዛ ነፍስኻ ሕጊ ይሃልኻ ማሕበራዊ ህይወት ሰባት ዘመሓድሩ ደረጃ ዘይብሎም ባህላውያን ወግዕታት ኣለዉ ዝበዝሑ እኳ ኣወንታውያን እዮም ዝበዝሐ ሰውን ኣብኦም ናይ ሓባር ዲት ኣለዎ ገለገለ ማሕበራውያን ወግዕታት ግን ሓጎስን ዓቕምን ሰባት ይቆድልዮም እዚ ማሕበራዊ ወግዒ ናትካ ዓቕሚ ውልቃውነት ዝቐትል እንትኾይኑ ብናይ ገዛ ርእስኻ ኣረኣያ ተጓዓዝ እዚ ማለት እቲ ወግዒ ንዓኻ ትርጉም ተዘሂብካ ብኡ ዘቐይድ ምኽንያት የብልካን ክሳብ ሕጊ ዘይጠሓስካን ንኻልኦ ዘይበደልካን ጌጋ ዝበሃል የለን ኣብ ስራሕ ዝምድና ፍቕሪ ትምህርቲ መርዓ ፆታ ኣከዳድና ምርጫ ዓርኪ መሓዙት ንዓኻ ዝኾን መምርሒ ፍጠር በትርጉምን ሓጎስን ዝህበካ ጎደና ጥራይ ተጓዓዝ 4 ኣይፋል በል ኣብ ጉዕዞ ሕጉስ ህይወት ምስ ኩሉ ጠለባት ኣብ ግዜኻን ኣድህቦኻን ኣይፋል ምባል ክትላመድ ዓብ ነገር እዩ ዘዕብዩኻ ዝሐጉስኻ ትርጉም ዝህቡኻ ነገራት ዕድል ንምሃብ ሓጎስካ ንዝዘርጉ ነገራት ኣይፋል በል ድምፂ ውሽጥኻ ምስማዕ እቲ ከተቐምጦ ዘለካ ዝዓበየ ዶብ እዩ
نتوم ترجم زهوغا عدمتات بأخبرتاو من قدي آي فالبل مغنياتو قدامنت نفسها كبرق تهبسل زلكا حاموشة ننفسها قنعكن دك سبات محبراوين انسساينا نحنا نسبات نصلو سبات كان عنا يصلونا حقوس هيوت نتنبر نسبات بخمي كم زياتوغا كتعصوم كم زلكا تمهار قال سبات فرحهم آلتاو حاساوم ويسعنتهم آبخا خسرسو كتفكر يبلكان ناتاتم رؤيتهم اسمع آيت اللان أموداتها نعخا زيتكم زيتكم نوسانقن نعخا ترايز ملكت كل بزعوا خازولوا آيت أغلبولو نعخا خمزي حشكا زولو خاون آيت سمع يوم من قد حقوس كل زحرف الله انكم من قد 4 أيكونتن ناتكا من قد نسنا كالوت حاد أيكونن سلزي ناتكا من قد بعل خافتر زيتراي آب هيوتكا حاقوز زفترلكا آب زمدناخا تنقوق آب تخونلو حاقوزكا بتعطاطافي عبي نعخا مزموسلو آوان تاوان تسفوات مورال زلوم سبات زمدنا فتر مسناتكا خبرتا زخور تراي مرز مسألة تاوان آوالا سدرا عارك محازوت مسارح تزلكا زمدنا درت قورو آب هيوت زبالت أنقر تدليغا آب زوري حاقت سبات نبر معراف 13 ميزانوي الرأيان جنزب حقي 13 جنزب ناي حقوس وحسنت آي فترنيو ميزانوي الرأيان يهلغا أبزاز لنا ياب جنزب سعب لقد عالم بزو حاسبات بزعبا جنزبن حقوسين دنقرق يبلومي زبزاناي معكنا زينا شفنه بزعبا بغمي جنزب تأكب تراي قوينو كان وطيتو بزو حساب هابت مأكاب كامنا هيوت علاما جيرو وسيلوينو موناتو جنزب حاجوس يمتيلو سلاز حسب جنزب بين حاجوس انت زخون جن آمون قهبتاماتن حاجوس نزل زمدنا كل جزء آون تام قناه كم زي انت قوينو هيوت نايتم أزيم دختا سبات أزي حسوم مالتيو هابتن حاجوسن آون تزمدنا انت دا اللو قوينو سلام انت وزحات تحتي $250 نوح زخفور سوات هيوتم بحاجوس زنبرو سلازي جنزب بينو منش حاجوس أيكونن برقص حال خابر قحيتات ويباتات يو حقوس نخت كون ادخالت صلاتي وت ميزان وخت قبرو ألكا كمرا جنزب حاجوس كم سالكا أيكلنيو بزح حسبات بجيجار الديد كاب سونيكس نفسن بس كاب سرح نفسرح أنا طروي حلفوه زجن مريسو تساقطي تشينك استزرق كونه دا أمر يزفتر خلاص بزح حسبات كا جنزب حاجوس كم سالهم كم زي كل تفلتو يوم كنكسب حجي جنزب مساقو نخحقوسو مدب آم مسرع يركو من جنزب بخمي تريو ناتكا وسانيو نحقوسي وترقم زلو من باري زادلي زخا بفتم بجنزب كتمتو تخيل أيكونن برقص كلاتنا نخنبر جنزب يدلنايو زيارة وجن آب جنزب لنا آرايه بخمي نقمتو وساني أفراينتكا ندرجة حاقوسكا أي متنن زبزة عوت بسبات كم عوز حسب وتسي دمر والقوي أفراينتيو درجة أفراينت مالتكا زلكا جنزب نا يونيفرسيتي مسكر ورقاس وسط كاي مداليتات زلوغا ساعات وزتا يجلس الزول قوي أفراينتكا مدرجة حاقوسكا معاري مالت جن أيكونن كم زنريو حاقوسي وت آمن رح نستعوته زوهاب شلمات يلن أمونغو نقراو تحسن حاقوسن آوانتاو زمدنا خمزولو درقاقت كيبت يلن برقص اتهم قالوت بأتاتات حاقوس انت تمالي إخايوم عاوت أو حاقوسكا عابترا ألوو سلزي حال سب هابتام عود كور هوب كخوني غليو هزقني حاقوس وحسنت آي هبن سلزي هيقوت ميزاناو مقوارا يدلي حاقوسكا مس أفرينتكا خعبي آي تسبه حانت هاقر بقوطوا آزي حيال كتكون تغليا دمر حقوس زواجن تحت نايكالو دخاتات هاجرات كخون يخل أو عزن حقوسي والدرجة أفرينتكا نأمر خزناو زنبوع حسابي نجنزب جبو ميزان نمسرتاو تلقى زخون جنزب مس حاجزكا بدحري ترخو جنزب أو حقوسكا بزح صلوا يولون بزح جنزب بزح نجراو نجر كجزال كاي خليو أو بزح بوتات تبتسح بزح وتوفر وزته
إذن حاجوس يمسأل كمالت أيكونن بزعبا جنزب ننفسها كلت حتتات كت حتى يدلي حادة كندي جنزب انت أكيبه حجوس كخون زخل كلت نحجن مسأل ذا آخرن جنزب انت أكيبه اتزيادة جنزب بخمي حاجوس كم نمسألي يقبرو زبلي جنزب كتخعبت آبت قويلو كتسوعلم زلكا ገንዘብ ንምእካብ ትጽዕቶ ብዋጋ ካልኦት ክፋል ህይወትካ ክኸውን የብሉን ሓጎስ በርዓን እዩ ብፍላይ ንነዊሕ ሰዓታት ዝሰርሕ እንትኾንካ ናይ ስድራኻ ዓርኪ መሓዙትካ ውልቃዊ ግዜኻ ከፊልካ ብዙሕ ገንዘብ ክትረክብ ይከኣል እዩ ናይ ባንኪ ሒሳብካ ክትመልእ ካልኦት ክቡራት ጽላት ህይወትካ ዋጋ ትኸፍል እንትኾንካ ዝኣከብካዮ ገንዘብ ሓጎስ ኣየምጻልካን ኣብቲ ንስራሕ ዝመደብካዮ ግዜ ብዙሕ ገንዘብ እንተኣኪብካ ጽቡቕ بواقع والقوي جزيخا أنت خوين جن أكايدها داق مجمت مقباري دلي زرليو خان تدليو من فلالي خام فلات حقوسي وتنخت مرح كان دي جنزب يزدليكا زول حتى من ملاس زرليو خان تدليو من فلالي خام فلات يدلي دلي تادك سبات دارت ألوي زي مالت ندك سبات زدليوم هون دارت ألوي مالت أيكونن نعانا زرلينا دروتات يوم نقد نبرز لنا مسرتها النجرات يوم زيوم كا أخول مجبي ماي توري أير معقوي دكاس سراح زمدنا يوم كان غبزوت أي تدليوم من برزود ليخا أيكونن كون يكون بس حسابات قداينا يزوم ندليوم نجرات نخون علينا سلازم حقوسي وتكين دي جنزب زاكل دبل اتمسي نزود ليخا نجرات كشفنا الكازخل أخول جنزبيو اتتقمنا يتدليوم نقرات مسخب كايوم مليسو درزي ولو دليت يفتر الكام خانيو بزح عبزوانن كالو بزحة وساقي كتركب تبهيق نعم نتقل $7 بليون جنزب انها اللوم نخو سخو كيدك اصي حدرو قل سبات كان اي معالتا اتاونا يزوم هفتامات اور حوي عامت انها تغفولو جن حقو سيواتي نورو مانياتو ميزانو هيواتي يمز نورو نخولو خاه قزي يهبوه وتم بزح ገንዘብ ሃብት ዘይብሎም ሰባት ዝያዳ ሕጉሳት እዮም ምክንያቱ ብደረ ዘይብሎም ድሌታት ኣይግዙን ኣብቶም ዝያዳ ዘገድስዎም ነገራት ጥራዮም ዘድህቡ ገንዘብ ፀገማት ኣምፍዋስ ይሕግዘካ እዩ ንኣብነት ናይ ገዛ ጉዳይ ሕጋዊ መሳለጥታት ኣብ ዕዳ ነፃ ይገብር ናይ ጥዕና ዕድላት ናይ መመላኽዒ ዕድሌታት ወዘተ የማላልና እዩ ኩሉ ፀገም ይፈታሓልካ ማለት ግን ኣይኮነን ገንዘብ ዕግበት ተምሳጥ ዝምድና ጽቡቕ ተዘክሮ ኣይህበካን እዩ ሕጉስ ህይወት ንኽትነብር እንተ ደሊኻ ንገንዘብ ዝተጋነነ ክብሪ ኣይትሃቦ ብገንዘብካ ሓጎስ ብነፍስኻ ትቅደስ እንተኾንካ ትደልዮምን ዘድልዩኻን ፈላሊኻ ፍለጥ ገንዘብ ልዕሊ ዘድልዩኻ ነገራት መግዚ እንተለካ ሓጎስ ኣብ ዝህቡኻ ነገራት ኣውዕሎ ገንዘብ ካብ ምእካብ ክትፈርሕ የብልካን ብኸበይን ህይወትካ ሓጎስ ይውስኸሉ ጥራይ ፍለጥ እዞም ዝስዕቡ ገንዘብ ሓጎስካ ንምድንፋዕ ከተውዕሎም ዘለካ ኣብነታት እዮም ሓደ ገንዘብካ ንኻልኦት ሓግዘሉ ካብ ኣብ ነብስኻ ንላዕሊ ኣብ ካልኦት ተውዕሎ ገንዘብ ዝያዳ ሓጎስ ይፈጥረልካ ኣብ ነብስኻ ተውዕሎ ገንዘብ ንግዚኡ ሓጎስ ዝፈጥረልካ ኮይኑ ይስማዓካ ኣብ ካልኦት ተውዕሎ ገንዘብ ግን ዝያዳ ንነዊሕ ዝጸንሕ ሓጎስ ይፈጥረልካ نتوميات انت عنجلكا تعنا خالود نغمحيش انت حقيسكا نشؤونات ناي تمرت عدل تفتيركا ناي قرسنات كالات توفيقا نعروقات تلبيسكا بيت نزيبلوم انت عقيبكا نبارز خون حقوس تركب عب جنزبكا لوه مخان زبالس من قد حقوس يواتيو كلتا جنزبكا عب تذكرت نقرات او علو كل زبك حقوسن تذكرو حقوس يوات كلوان يدلي مزوار نبيد مذكر مبصح تاريخ او بطاطات معزاف حادش نجر ممهار حادش قانقا ممهار نتساقم حبرت سم مفتاح مدرب بدانا وحملاي مقيار وزته زي حاسس حقوس تذكر يمزقور فلكا نجروان نجرات مسكا لسبكة ولا دروم تقريخا زم تذكرتات كن واقوم بقليل زقمت ايكونن ثلاثة عم محلال قزيخا تتكمولو قزيخا بقبو متكام زبالة وفريو ناقل حق زكاة سبقو تيركاز وزح قزيخا عم منفس كاز ملالكا نتوت تحلف تهونكا وحلول وفريو
ንዓኻ ዘገልግል ገንዘብ ተለካ ህይወት ኣዝያ ትሓፀካ ምክንያቱ ጥዑም ተወዳይ ስለ ዝኾነ ገንዘብካ ንዘድልዩኻ ነገራትን ሰባትን እኹል ግዜ ክህልወካ ተውዕሎ ምኻል ዝበለፀ ጥቕሚ ገንዘብ እዩ ስለዚ እምበኣር ብዝሒ ገንዘብ ዘይኮነ ኣብ ምንታይን ብኸመይን ተውዕሎ እዩ ወሳኒ ምዕራፍ 14 ኣከባቢ ሕጊ ቁፅሪ 14 ኣብቲ ዘለኻይ ተዘይማእሚእካ ናብ ዘሐጉሰካ ኣከባቢ ቀይር ትነብረሉ ኣከባቢ ኣብ ሓጎስካ ዓቢ ተራ እዩ ዘለዎ ኣተሓሳስባ ሕብረተሰብ ምጥፍፋዕ ሕጋዊ ኣሰራርሓ ፖለቲካዊ ርግኣት ገበን ብከላ ቅርፂ መሬት ስራሕ ደረጃ መነባብሮ ማይ ሕብረተሰባዊ ወግዒ ወዘተ ካብቶም ምስ ከባቢ ተኣሳሲሮም ንሓጎስካ ዝፀልዉ እዮም ኣብ ህይወትካ ሓጎስ ይሕርመካ እንተሎ ንኹነታት ኣከባቢ ኣብ ግምት ከተእትዎ ይግባእ ኣብ ዘለኻዮ ሕጉስ ዶ ኣለኻ ዝኾነ ብዛዕባ ኣከባቢኻ ፀቕጢ ጭንቀት ሕማቕ ስምዒት ዝፈጠረልካ ኣሎ ዶ ኣብ ከባቢኻ ምንጪ ሓጎስካ ድዩ ዘይምሕጓስካ ክትግምግም ይግባእ ኣብ ሓጎስ ዝህበካ ኣከባቢ ክትነብር የድሊ ምክንያቱ ሓደ ግዜ እቲ ትደልዮ ነገር ኣብቲ ትነብሮ ዘለኻ ኣከባቢ ኣይርከብን ይኸውን ኣከባቢ ክንብል ከለና ኣብ ክልተ ከፊልና ክንሪኦ ንኽእል ጂኦግራፊያውን ማሕበራውን ከዓ ይበሃሉ ጂኦግራፊያዊ ኣከባቢ ዕድለኛ ተኾንካ ዘለኻ ጂኦግራፊያዊ ኣከባቢ ከተሰማቕሮ እኹል ህያብ ተፈጥሮ ይህበካ ኩሉ ግዜ ስለመትካየን ትፈልጦን ኣከባቢ ባህታ ዝፈጥረልካ ብርግፅ ዘለኻዮ ኣከባቢ ሓደገኛ እንተኾይኑ ውሕስነት ተሰሚዕካ ክትሕጎስ ዝከኣል ኣይኮነን ጂኦግራፊያዊ ኣከባቢ ኣብ ክልተ መቂልና ክንሪኦ ይከኣል ሓደ ተፈጥሮኣዊ ኣከባቢ ነቲ ዘለኻዮ ኣከባቢ እንተፈቲኻዮ ሓጎስካ ክዓቢ ናይ ግድን እዩ ኣብ ዝሓለፉ ምዕራፋት ከም ዝረኣናዮ ተፈጥሮ ሓደ ካብ ዝበለፁ ህያባት እዩ ንተፈጥሮ ኩሉ ግዜ ብስሩዕ ክትዕዘቦን ተሰማቕሮን ዲኻ ንንጥፈታትካ ኣቋሪፅካ ንመዝሙር ኣዕዋፍ ተሰማቕሮ ዶ ኣብ ዙርያኻ ዘለዉ ዕምባባታት መሮር ከመይ ትሪኦም ኣብ ኣጋው ወጋሕታ ዘለዎ ጽባቐ ፈገግታ ፀሓይ ተሰብህለሉ ዶ ኣብ በረኽቲ ቦታታት ዘሎ ፎኪስ ኩነታት ኣየር ተሰማቕሮ ዶ ጃርጃርታ ወሓይስከ መቸም ተፈጥሮኣዊ ጽባቐ ዘርዚርካ ዝውዳእ ኣይኮነን ካብዚኦም ኣዝዩ ነባሪ ሓጎስ ክትረክብ ኢኻ ካብ ገንዘብ ሰባት ትረኽቦ ሓጎስ ቀጻልነቱ ኣየተኣማምን እዩ እዞም ባህርያውያን ነፃ ትዕድልቲ ግን ኩሉ ግዜ መንፈስካ ንምሕደጋት ዝውልዋት እዮም እዚ ጽባቐ ተፈጥሮ ሓቀኛን ነፃን ምንጪ ሓጎስ እዩ ክልተ ኩነታት ኣየር ንኹነታት ኣየር ክትቅይሮ ዝከኣል ኣይኮነን ኣብ ዝጥዕመካ ቦታ ክትነብር ግን ናትካ ምርጫ እዩ ምክንያቱ ኩነታት ኣየር ጥዕናኻ ኩነት ኣእምሮኻ ሓጎስካ ስለ ዝፀሉ ኣብ ውሳነኻ ኣብ ግምት ክኣቱ ይግባእ ንኣብነት ዛሓት ዘይፃወር እንተኾንካ ኣብ ቆራር ቦታ ክትነብር የብልካን ከምኡውን ሃሩ ዘይሰማማዕካ እንተኾይኑ ኣብ ዓዲ ሙቆት ኣይትንበር እዞም ውሳነታት ንኣሽቱ ክመስሉ ይኽእሉ እዮም ኣብ ሓጎስካ ዘለዎም ተራ ግን ቀሊል ኣይኮነን ማሕበራዊ ኣከባቢ ማሕበራዊ ኣከባቢ ኣብ ከባቢኻ ዘለዉ ሰባትን ንዓኹም ዘመሓድር ማሕበራዊ ኣካይዳን ይውክል ማሕበራዊ ኣከባቢ ብሰብ ዝተሃንጸ እዩ ብሓበራዊ ጻዕሪ ሕብረተሰብካ ክቕየሩ ይከኣል ብውልቀ ሰብ ደረጃ ግን ክትቅይሮም ኣዝዩ ይኸብድ ኣብ ዝበዝሐ እውን ኣይከኣልኒ ማሕበራዊ ኣከባቢኻ ሓጎስ ከም ዝበንን ዝገብር እንተኾይኑ ናብ ካልኦት ቅይር ጥራዩ ዘለካ ንዘይኮይኑኻ ኣረኣያኻ ቀይርካ ምንባር ይከኣል ኣርባዕተ ዓይነት ኣከባቢ ይስዕቡ ክልተ ኩነታት ኣየር ንኹነታት ኣየር ክትቅይሮ ዝከኣል ኣይኮነን ኣብ ዝጥዕመካ ቦታ ክትነብር ግን ናትካ ምርጫ እዩ ምክንያቱ ኩነታት ኣየር ጥዕናኻ ኩነት ኣእምሮኻ ሓጎስካ ስለ ዝፀሉ ኣብ ውሳነኻ ኣብ ግምት ክኣቱ ይግባእ ንኣብነት ዛሓት ዘይፃወር እንተኾንካ ኣብ ቆራር ቦታ ክትነብር የብልካን ከምኡውን ሃሩ ዘይሰማማዕካ እንተኾይኑ ኣብ ዓዲ ሙቆት ኣይትንበር እዞም ውሳነታት ንኣሽቱ ክመስሉ ይኽእሉ እዮም ኣብ ሓጎስካ ዘለዎም ተራ ግን ቀሊል ኣይኮነን ማሕበራዊ ኣከባቢ
ማሕበራዊ ኣከባቢ ኣብ ከባቢኻ ዘለዉ ሰባትን ንዓኹም ዘመሓድር ማሕበራዊ ኣካይዳን ይውክል። ማሕበራዊ ኣከባቢ ብሰብ ዝተሃንጸ እዩ። ብሓበራዊ ጻዕሪ ሕብረተሰብካ ክቕየሩ ይከኣል። ብውልቀ ሰብ ደረጃ ግን ክትቅይሮም ኣዝዩ ይኸብድ፣ ኣብ ዝበዝሐ እውን ኣይከኣል እዩ። ማሕበራዊ ኣከባቢኻ ሓጎስካ ከም ዝበንን ዝገብር እንተኾይኑ ናብ ካልእ ክትቅይር ጥራዩ ዘለካ፣ እንተዘይኮይኑ ከዓ ኣረኣእያኻ ቀይርካ ምንባር ይከኣል። 4 ዓይነት ማሕበራዊ ኣከባቢ ይስዕቡ። 1. ድሕነት ኣብቲ እትነብሮ ኣከባቢ ውሕስነት ምስ ዝስማዓካ ሕጉስ ህይወት ክትመርሕ ትኽእል። ስርቂ፣ ገበን፣ ኩናት ወዘተ ሓጎስ እዮም ዝዘርጉ። ንስኻን ስድራኻን ካብ ዝኾነ ሓደጋ ነፃ ኮይኑ ኣብ ዝስማዓካ ሓጎስ ዝፈጥር እዩ። ዝኾነ ስጋኣታት ተለካ ፀቕጢ ዝፈጥረልካ፣ እዚ ከዓ ንጥዕናኻን ሓጎስካን ብኣሉታ ይጸሉ። ውሕስነት ዘይስማዓካ እንተኾይኑ ኩሉ ሓሳብካን ሓይልኻን ናብ ድሕነት እዩ ዘቕንዕ። ስለዚ ኣብ ሙሉእ ድሕነት ዘለዎ ኣከባቢ ምንባር ርጉእን ሕጉስን ህይወት ንኽህልወካ ይኽእል። 2. ሕጊ ማሕበራዊ ወግዕን ሕግን ንሓጎስ ናይ ውልቀ ሰባት ዝጻረሩ ክኾኑ ይኽእሉ እዮም። መሰል ደቂ ኣንስትዮ ናይ ድኻታት፣ መርዓ፣ ጾታ፣ ሃይማኖት፣ ማሕበራዊ ህይወት፣ ኩነታት ንግዲ፣ ውልቃዊ ናጽነት ዘየኽብር ሕጊ እንተኾይኑ እዚ ዓብ ጸገም እዩ። ትነብረሉ ኣከባቢ ክትመርጽ ከለኻ እቶም ወግዕታትን ሕጋጋትን እንታይ ምዃኖም ፍለጥ። 3. ባህሊ ሕብረተሰብ ናጽነትካ ኸጸሉ ዝለዓለ ተኽእሎ ኣለዎ። ምዕቡላት ሃገራት ንህዝበን ዝለዓለ ናጽነት ይህባ። ኣብ ኩሉ ግን ገለ ገደባት ኣለዉ። ናጽነት ፋሉልነት ማለት ኣይኮነን። ናጽነት ማለት ዘየድልዩኻ ግዴታታት ዘየዕግቡኻ ዝምድናታት ኣሊኻ ምስ ናይ ውልቂ ክብርታትካ ተሳኒኻ ክትነብር ምኻል እዩ። ሓጎስና ብዓሚቕ ኣብ ስድራና ሕብረተሰብና ብዓቢኻ ኣብ ባህልና ዝተሰረተ እዩ። ባህሊ ኣብ ህይወት ዝህልዎ ተመክሮን ትጽቢትን ይጸሉ። ባህሊ ብስድራ ቤት፣ ሕብረተሰብ፣ ማሕበራዊ መራኸቢታት ገይሩ ይጸሉ። ኣብ መንጎ ውልቀ ሰባት ዘሎ ፍልልይ ዘየኽብር ባህሊ ንሕጉስ ህይወት ምቹእ ኣይኮነን። ንባህልኻ ጽቡቕ ጌርካ ኣጽናዕዮ። ምስ ውልቃዊ ክብርታትካ ዘይከይድ ባህሊ ሒዝካዮ ኣይትጓዓዝ። ባህሊ ንሓጎስ ሕብረተሰብ ዘገልግል ክኸውን ይግባእ። ንዓኻ ኣብ ባርነት ዘእትወካ እንተኾይኑ ግን ብናይ ውልቅኻ መንገዲ ተጓዓዝ። 4. ሰባት ኣቐዲምና ብሰፊሕ ከም ዝረኣናዮ ኣብ ዙርያኻ ዘለዉ ሰባት ንሓጎስካ ብቐጥታ እዮም ዝጸልዉ። እዚኦም ከዓ ስድራኻ፣ መሳርሕትኻ፣ ዓርኪ መሓዙት ሕብረተሰብ የጠቓልል። ኣተሓሳስቦም፣ ባህርያቶም፣ ዝምባልኦም ኣዝዩ ኣገዳሲ እዩ። ንስኻ ምስ ዝቓልዎ ሕብረተሰብ ጥራይ ንበር። ይኹን እምበር ሓደ ግዜ ብኹሉ መለክዒ ምሳና ዘይሰማምዑ ሰባት ንኽበብ ኢና። ኩሉ ባህርያቶም፣ ኣካይዶም፣ ክብርታቶም ንዓኻ ናብ ታሕቲ ዘውርድ ይኸውን። እዞም ዝስዕቡ ገለ ካብቶም ልሙዳት ዘይፍትዋት ባህርያት እዮም። 1. ይፈልጥ ባህልቲ እዚ ብዛዕባ ትምህርቲ ኣይኮነን። ገለ ሰባት ኣለዉ ግን ክፈልጡ ብፍጹም ዘይደልዩ ወትሩ ነፍሶም ከም ፈላጣ ስለ ዝሓስባ ወላ ሞያዊ ምኽሪ ክሰምዑ ብፍጹም ዝኽእሉ ኣይኮኑን። 2. ንዘይገበርዎ ዝመባጽዑ እዚኦም ዓይነት ሰባት ብዙሖም ዝዛረቡ ኩሉ ነገር መብጻዕ ይኣትውልካ ወላ ሓንቲ ነገር ግን ኣየተግብሩን። እዚኦም መዝመዝቲ እዮም። ወላ ሓንቲ ከይባቆጡልካ ንስኻ ግን ገለ ነገር ክትገብረሎም ይጽበዩ። ከምዚ ዓይነት ባህሪ ዘለዎም ሰባት ኣብ ትርእየሉ ርሕቐትካ ሓሉ። 3. ወረኛታት ዶብ ዝበሃል የብሎምን። ዝኾነ ሓበሬታ ክፈልጡ ይደልዩ። ምስ ሰብ መሐወሲ ዝኾነ ወረታት ክምእርሩ ጥራይ ይደልዩ። ውሉፋት ናይ በለካ ልኽዓካ ስለ ዝኾኑ ንኸምዚኦም ዓይነት ሰባት ማዕጾኻ ዕጹው ግበር። 4. ሓሰውቲ ኩሉ ግዜ ብሓሶታት ተሸፊኖም ክነብሩ ይደልዩ። ብዙሕ ዝዛረቡ ኮይኖም ዝበዝሕ ዝዛረብዎ ካብ ሓቂ ዝረሓቐ ወይ ከዓ ዝተጋነነ እዩ። ንሓሶት ዝኾነ መሕፈሪ የብሎምን። ስለዚ ካብ ከምዚኦም ዓይነት ሰባት ተጠንቀቕ። 5. ተበለጽቲ ኩሉ ግዜ ስነት ገንዘብ ምስ ገጥሞም ጥራዮም ንዓኻ ንኽሓቱ ዝኾነ ሕብረት የብሎምን። ከም ዓርኪ መሓዞም ዘይኮነ ዝርዩኻ ኣብ ጅቦም ዘሎ ገንዘብ ተወዲኡ ጥራዮም ዝድውሉልካ። 6. ውሉፋት
ናታቶም ጉዛኣት ናይ ወልፍታት ምዃን ከይኣክል ንዓኻ ናብኡ ይቃለሱ ዝጥራይ ዘይኮነ ዘለዎ ዓለም ጽቡቕ ምዃኑ ከረድኡኻ ሒኹ ይብሉ። 7 መልእኽቲ ህይወትካ ክመልክዎ እንተኺሎም ጥራዮም ሓያላት ኮይኑ ዝስምዖም ኣብ ፈለማ ኣዝዮም ጥዑማት መስሎም እዮም ዝቐርቡኻ ዳሕራይ ግን ኩሉ ሕማቖም ይገሃድ ኩሉ ግዜ እንታይ ክትገብር ከም ዘለካ ክነግሩኻ ይደልዩ ኩሉ ግዜ ንዓኻ ክመልኩ ክሳብ ሓይሊ ይጥቀሙ። 8 ወቐስቲ ኩሉ ግዜ ኣሉታት ዝተመልኡ እዮም ዋላ ሽሕ መፍትሒ ሂብካዮም ሕጂ ስለምንታይ ክፍታሕ ከም ዘይክእል ማእልያ ዘይብሉ ምክንያታት ይድርድሩ ንኹሉ እዮም ዝወቕሱ መንግስቲ ዓለም ሰባት ህይወት ብጀካ ነፍሶም ንኹሉ ይወቕሱ። 9 ልኡላን እዞም ሰባት ልዕልና ዝፈትዉ ኮይኖም ኣብ ዝኾነ ኣጋጣሚ ማእከል ስሕበት ኮይኖም ክረኣዩ ይደልዩ ካብ ኩሉ ሰብ ዝፈልጡ ኮይኑ ስለ ዝስምዖም ንኹሉ ነገራት ብዓለም ክውስኑ ይደልዩ ንኸምዚኦም ዓይነት ሰባት መን ይደልዮም? 10 ጭንቂ ዕላሎም ኩሉ ነገር ጌጋ ምዃኑ ይሓስቡ ኩሉ ግዜ ነቲ ጸልማት ክፋል ህይወት ጥራዮም ዝርዩ ተስፋ ዝበሃል የብሎምን ኩሉ ግዜ ሰላምካ ዝዘርግ ዕላላት ጥራዮም ዘምጽኡ ምስ ከምዚኦም ዓይነት ሰባት ከለኻ ሓጎስ ብኸመይ ኣብ ጥቓኻ ትቀርብ? 11 ተሃላለኽቲ ኩሉ ግዜ ካባኻ ንላዕሊ ክሰርሑ ይደልዩ ናትካ ነንጸብራቕ ንዕኦም ዘባህርር ሕልሚ እዩ ኩሉ ግዜ ንስኻ ትሕትዮም ኮንካ ክትርአ ይደልዩኻ ናትካ ዓወት ንዕኦም ዘይደቅስ ጓሂ ይኸውን። 12 ስራሕ ኣልቦ ግዚኦም ብግቡእ ንኽጥቀሙ ዝኾነ ራእይ የብሎምን ህይወት ብዘይ ዝኾነ ዕላማ እዮም ዝነብሩ ምሶም ኣብ ተጸናሕሉ ግዜኻ ብኾንቲ እዩ ዝጠፍእ ካብ ከምዚኦም ዓይነት ሰባት ትርሓቕ። 13 ተነቀፍቲ ዝኾነ ትዛረቦ ወይ ትሰርሖ ንዕኦም ቁኑዕ ኣይከውንን ኣብ ቀረባ እዮም ኩሉ ግዜ ተነቀፍቲ እዮም ብኸመይ ክትሕዞም ከም ዘለካ እውን ይጠፍኣካ ኩሉ ግዜ ምስ ከምዚኦም ዓይነት ሰባት ተጥፍኦ ግዜ ከየጣዕሰካ ኣይተርፍን። 14 ዓያሹ ዝኾነ ክብሪ ዝበሃል የብሎምን ንዓኻ ንግዜኻ ዋንነትካ ክብሪ ዝበሃል የብሎምን እዚኦም ገለ ውሕዳት ካብቲ ኣብ ዕለታዊ ህይወትና ንሪኦም እዮም ብርግጽ ካልኦት ኣዝዮም ብዙሓት ዓይነታት ክንውስኽ ንኽእል ኢና እምበር ምስ ከምዚኦም ዓይነት ሰባት ምንባር ግድን ኣብ ዝኾነሉ ብኸመይ ጌርና ንሕዞም? ርክብካ ደርት ምስኣቶም ኣብ ትራኸበሉ ጻንሑትካ ንጹር ግበሮ ናይ ውልቃዊ ህይወትካ ኣይተካፍሎም ናታቶም ውልቃዊ ህይወት ክሰምዑን ፍቃደኛ ኣይትኹን። ፍሽኽታ ኣወግድ ፍሽኽታኻ ንዖም ቀጠልያ መብራህቲ እዩ ንኽጐድእኻ ባብካ ትኸፍተሎም ኣለኻ ማለት እዩ ዕትበል ፍሹክ ገጽካ ኣወግድ ዶብካ ሓሉ ንጹርን ድልዱልን ዶብ ፍጥር ዶብካ ድልዱል ኮይኑ እንተረኺቦሞ ካልእ ቅምዝምዝዎ ዝኽእሉ ሰብ ሃሰው ክብሉ እዮም። ኣይፋል በል ኣይፋል ምሶም ሓቢርካ ሻሂ ምስታይ ኣይፋል ንነዊሕ ዕላል ኣይፋል ንቖፀራ ኣይፋል ንደገፎም ኣይፋል ንምኽሮም ኣይፋል ንደወል ቴሌፎኖም ምስ ከምዚኦም ዓይነት ሰባት ብኸምዚ ኣገባብ ኢኻ ክብርኻ ትሕሉ። ደገፎም ወጊድ በሎ ናታቶም ደገፍ ከምቲ ናትካ ናይ ቅንዕና ኣይኮነን ንሳቶም ውሑድ ሂቦም ኣምሳዩ ብዙሕ ካባኻ ንኽረውሕ እዩ ናታቶም ሓገዝ ንግዲ እዩ ካብ ከምዚ ዓይነት ተዋስኦ ነብስኻ ኣግልል ድሉው ኩን ንኸምዚኦም ዓይነት ሰባት ምርካብ ዘይተርብ እንተኾይኑ ንጎ ተንሲኻ ንነብስኻ ከምኡ ዓይነት ብድሆ ክገጥመካ ምዃኑ ንገራ ካብ ዕለታዊ ጽልውኦም ናብ ምክልኻል ሓላፍነት ኣለካ ኣእምራዊ ዕርዲ ኩን ክትቅይሮም ኣይትፈትን ከምዚኦም ዓይነት ሰባት ባህሮም ካብ ግዜ ንእስነቶም ሒዞምዎ ዝመፁ እዩ ንስኻ ሕጂ ምፅእ ኢልካ ክትቅይሮ ዝከኣል ኣይኮነን ዝበልካ ተበልካ ዝገበርካ ትገበርካ ዝቕየሩ ኣይኮኑን ሓይልኻ ብኸመይ ትከላኸሎምን ኣብ ዝብል ጥራይ ኣውዕሎ ኣብ ከምዚ ኩነታት ምስ ኣሸገር ሰባት ምንባር ዘይተርብ እንተኾይኑ እዚ ከም ተመክሮ ተጻዋርነትካ ከተዕቢ ተጠቀመሉ።
معراف 15 فلتت حجي قطر 15 بزحصر منقدي ناب تدلي نقتبصح زاكل فلتت عطا حجوس هيوت فلتت يليو زنبركا فلتت معطا ولقاو عبيت محابراو حيلي قوطوا بالصقنا يفتر نا يونسكو 4 علامات تمرتي وي فلتت تمرتي نفلتت تمرتي نختلوت تمرتي نخسرح تمرتي بحبار نمنباريوم حاره خب قدامت علامات تمرتي أمرخا نممقاوي لكع كمتي نخسعخات مولو أمرخا بقصاري كتمقبو يدلي مقوني أمرخا فلتتيو حدش فلتت جن بخمي حاقوسكا زعبي حاده تمسات يوسخ حدش فلتت حنقول كان منفس كان ينقاقه حدش نجر آب ترخولو تمسات كاي زايد كلته حدش تريد بزح آب تفوتلو بزح عدلات هاي مراي عام خاي زايد زخاه نام مزاي بتسفخة معدو يخلكا سلسة بزحنت هيوت حدش نجر تزيب الله أصل شاوتيا حدش نجر ملاتكا بزح عمارات حاقوس يمسالكا 4 تمكرو يدلب فلتت كاب علف جيجا ختماهركا ناب حقوس هيوت كتمعلو يخلكا 5 حالي يوسخ فلتت مسفتان خونتات نختنبر نخلت كان عاوخان يبرخ 6 نفس غبري أزيخا نفس متأمان آبزه لوكا أزيخ حقوس خون فلتت كاه نفس غبرخا متأمان كان يبرخ 7 آتاويتات يعبي فلتت كا معباي مس ገንዘብ ዘለካ ጽገማት ክትፈትሕ ዝቐለለ እዩ 8 ንኻልኦት ትሕግዝ ዝበለጸ ንኻልኦት ትሕግዘሉ መንገዲ ነቐድም ነፍስኻ ምምሃር እዩ 9 ግዝያዊ ባህታ ካብ ሓቀኛ ሓጎስ ፈሊኻ ትርዳእ ፍልጠትካ ኣብ ዝዓብየሉ እቲ ሓቀኛ ሓጎስ እንታይ ምዃኑ ትፈልጥ ካብቲ ግዝያዊ ናይ ሓጎስ ተዋስኦኻ ትርሕቕ قصال فلتتكا بخمي تعبي فلتتكا نمعباي قدم بيت مرتكيتكا ممزقاب زدليكا ايكونن ابتم بزح فلتت زيبلكا عودتات بعالغا مصحف بمنباب اخر فلتت كدلب تقليغا برقص كورسات سيمينارات منقدي فلتت يوم كال منقدي قن يلل مالتكا ايكونن فلتت ابزغتكا يزولو زمسعو فلتتكا نختعب بزحوقزو نتبتات يوم معالتاو فلتت نمدلاب كاب غزيخا باجت سلة ناي تمرتي اوديوتات يقول فيديوتات تخطاتل كاب نور نتفتات كات زنبالخا وصاي حدش نجر فتن مس حدث سبات تلالي بفلاي كاب موياخا بحالخا قطواو درجاخا زنبالخا وصا زخون سبات تفلطون خالق ممهار كابتنتم تمهرم ندعلي نبعالخا تمهارو يبزح نحدث نجرات كوفت أمرون تقبلن كون ننفسها بول عوي جمجمن كاب حلف جيجاها تمهارن سلزح حدش نجر ممهارنا أمرخا أدهون علاماني زفترلو حدش نجر أفضلتلوخا نفسها عقبت يسمعك بخمزين بار حدش نجر ممهار حاجوز زفترلك كل جديد فلتتك أن حدثك حاجوز كون تحود سيخاز اللغة معراف 16 حقوس نايسرا حواهو حقي قدر 16 عبد فوتو مويا سرا حقوس كسعبكايو ولا كم ميزانو هيوت من قد حقوس هيوت يكون سراح بزح كفال هيوتنا يشفن بجمجم كساب 300 كاب جزينا هو يفرق كاب نتوف جزينا بجمجم شومون 9 ساعاتنا يدكاس ان توتينا مالتي يشفن ناي سراح كام ناي ولك جزينا فرينا خنريو عين خلينا كنتي من جاءتها مخانو سراح أب حقوسنا عاب تراي زلو نسرح زلنا نفوتو انتقلنا عقوتنا نحقوسنا نعبي شوعات وشومان ساعاتنا معلتنا نتفعلو زين فوتو انتقلنا خاب سرحنا نبيتنا آلتا وكنا أمرنا نمت زلنا عاب سرحنا زفتر زي محقواس أول كوهيوتنا بغت تايزاتو
سرح كينو جنزب مركب زغيد علامة له سرح زل خنبار اتتركو أتاو أيكونن حوجوس جبركا تفوتوا نجر أنت سريحها عزيقها حوجوس تخون تفوتوا نجر مسرح عزيقها أدمع تخون لازم سرح بعين جنزب تراي كنريو يبلنان حدا جزي ولو زي تسرح خلقها كل جزي جن بزعوا سرح كتحسب توال كاب سرح وجهها بزعوا سرح محساب تصوب بقيو زي جن سرح توفكرو انت خونكايو انت زي كوينو زي حقوس جزي خاخا تناوح زلخا شوعات حقاقات حقوس ابوتا سرح حدا جزي ابزلخا سرح زي كتعمكا يخوي هاكم زغنتات كن دي جزي خاخ تصاور زلكا انت ايخا تقبر زلكا عبد زلخا سرح عقوب انت زي كونكا زلكا مراسينة تخنتات كتعريو تفتن ويكا سرح مغيار كن انتي تقولي لك اخا سرح تقير زلكا حادة زي مستكا سرح قل سرح وقول آتاو يركوو هادكا زنبالي ويزي مستكا جن آي كونن زلخا سرح وقول آتاو زركوو جن زي مستكا كخون يخل زين أكالكا يعقبي منفسكا جن بادو نتيو سمعكا قال سبات أبترز جنزوا وحرنتي وصحمه حقوساتون يخونو زي حقوسهم جن اتقوع زنبر اكوب جنزب ايكونن انبارز اللغة سرح زي مستكات خونو كال سرح دلاء كلت اوان تاوين مسارتي مسارحتقا أبتز اللغة سرح نغتقتل وسنتيوم حالفتقا يخونو مسارحتقا تسفوات اتبابعتي مورالاوين تعرامات انتخونو نعاقا خرداكا بزيك الملكع تتكاميخا يخون بركوت آتاو زلو سرح مسألة توان مسارحتي انتقون قني حاقوس منفسكا كعروي سلازي مسارحتقا بكالتي انتقونم آتاو يخاب زي قدس كهال سرح انت دليخا زبالت ايو سلسة اقول آتاوي اقدمنا خمزرانا يقنزب مسارتاو طلواتنا آم شفان آقداسيو ولا سرحا تفكركن اقول اتتزيبلو مسقنزب بستأساسور ساقامات كساق ايخا أب كم زغنتات حقوس تكون آي تغلنيها وكان لا تمكر خدلب أب زل خاينو ويحكي أنت تسنعها حجين كال سرحتنا ديول الجيو 4 قصالنت عبيد قال سرح بفلطة نغت عبي زي فكدي نويع عبتات بزي زخونه غزغا كسرح أسلشاوي زل خاي سرح خمزي انت خوينو كال فلطتك ختعب زغ سرح رخب 5 كبرن أفلطون نحنا دك سباتنا كبرن أفلطون يليناوي سرحا خبر زهيبكان أوركتخ أفلطون زي وهبن انتقون وزطعي أكبابي أيكونن تخبيركا تقصلو تغل منقدي انتولو تصبو انت زيكون كال سرح ختنادي زبالتسوي 6 ميزاناوي هيوت حقوس هيوت نخنبر قزيخا بقبو ممقراح وثانيو زي مالت أب كل صلاتات هيوت كتواسع كالخايو إزي مبار ميزاناوي هيوت زبحال سرع خاني هيوت كا ميزاناوي خقبر زي خل انت خوينو كتكير تراي زلكا بفلاي نايكالت صلات هيوت كا قزي زبال انت خوينو نعخاز خون سرع خام زي بالكافلت شو حتى نايمو سام بايتا أبز عالم نفس خامس يلكان منبار سرع خاحد عب بايتايو كم دلكا ونصا موسان كتوسن زخلكا تخوين كبري سمعكا زخونه سب كم ماشين وي روبوت كخون ايدلنيو ناي موسان بايتا مهلاو ازي عقبتي زفترلكا ابتي زل خايته زيل اب كال ترهول منغدي فتر مسلو سرحخا تسنه ابز حلف 7 نطبات حار خباتم تزي تماليل كان كا سرحت كير كم زلكا رينا صبو حار جي كنت فقرو سرح مركب ازي كبي زخونلو الو حار عركال او حنت كالك من ادق حلف خونو يسره بتنا ادق سرح اي مسطني مويون ايكونن كم تمرامار سنت انت خونو كسرح زبهج بزمويا منبار ግን ቀሊል ኮይኑ አይረኹን ኣብዚ ስራሕ ዘሎ ስራሕ ጽቡቕ ኣታዊ ዝረክብ መንፈስ ግን ባዶ እዩ ወራውን እኹል ኣታዊ እናረኸበ ዕግበት ዝበሃል ግን የብሉን ነዚ ዓርከይ ብቆጠባ ተረጋጊ ሂወቱ ክመርሓሉ ዝኽእል ካብ ዝፎቶ ሙያ ወፂኡ ምዝሰርሕ ጥራዩ ስለዚ ሓደ ግዜ ኣሎ ትፎቶ ስራሕ ትረኽበሉ ኣብዚ ትኽእል ከበቲ ኩነታት
ኣብ ከምዚ እቲ ዝበለጸ ዘለኻዮ ብኣወንታ ምቕባል እዩ ሚዛናዊ ህይወት ዝዓበየ መለክዒ ሕጉስ ህይወት እዩ ፍቕሪ ስራሕ ክህልወካ ጽቡቕ እዩ ብዋጋ ማሕበራዊ ይኹን ውልቃዊ ህይወትካ ክኸውን ግን የብሉን ስለዚ ኣብ ዘለኻዮ ስራሕ ሕጉስ ዝኾነሉ መንገዲ ይፍጠር ወይ ከዓ ናብ ተፍቅሮ ሓጎስ ዝህበካን ስራሕ ክቐይር መደምደምታ ጉዕዘና ኣብ ዝዛዚምና ኣለና ኣብ ህይወተይ ተመኩርክዎን ዘጽናዕኽዎን ኣብ መጽሓፍ ዘርጅሬ ኣለኹ እዞም ሓሳባት ከም መርሓ ጎደና ንሕጉስ ህይወት ኮይኖም ክጠቕሙና ተስፋ ይገብር ኩሉ ግዜ ነፍስኻ ኣፍቅር ኣወንታ ሕሰብ ግዜኻ ኣኽብር ኣብ ዝምድናኻ ጥንቁቕ ኩን ገንዘብ ግቡእ ሓዞ ውጫዊ ሰላምካ ከዓ ሃሉ ከምዚ ናብ ሓደ ቦታ ክትበጽሕ ገለ ነገር ዘድልዩኻ ሓጎስ ንምርካብካ ዘድልዩኻ ነገራት ኣለዉ እቲ ናይ መጀመርያ ስንቅኻ ፍልጠት እዩ ህይወትና ብሓጎስ ዝተመልአት ንኽንገብራ ፍልጠት የድልየና እዛ መጽሓፍ ገለ ብዛዕባ ሓጎስ ንኽንፈልጥ ክትሕግዘና እያ ነዛ መጽሓፍ ምስ ነበብካ ኣብ ህይወትካ ዝኾነ ለውጢ ተዘይረኺብካ ትሕዝቶ ናይዛ መጽሓፍ ከም ዝተጋነነ ምውዕዋዕ ጌርካ ክትሓስቦ የብልካን ምክንያቱ ጉዕዞ ሕጉስ ህይወት ቺኖ ፍልጠት ዝኸይድ ጻዕሪ ዝሓትት እዩ ስለዚ ነዛ መጽሓፍ ክነባ ጥራይ ዘይኮና ነቲ ዝፈለጥናዮ ክነብሮ የድልየና ፍልጠት ብዘይ ተግባር ናብ ዝኾነ ቦታ ኣየብጽሕን እዩ ኩላትና ሕጉስ ህይወት ክነብር ኢና እንደሊ ኩሉ ሰብ ሃብታም ምሁር በዓል ዝና ዕውት ክኸውን እዩ ዝደሊ ምክንያቱ እዚኦም ሓጎስ የምጽልዮም ኢሉ ስለዝሓስብ ይኹን እምበር ናይ ሓጎስ ውሕስነት ኣይህቡኻን እዮም ሓጎስ ተዘሂቦምኻ ግን እንታይ ክጠቕሙኻ ይኽእሉ ብሓጎስ እናነበርካ እዞም ዝተጠቕሱ ተዘይብልካ ኸ እንታይ ይጎድለካ ኣብ ህይወት ኩሉ ንሰርሖ ሓጎስ ንምርካብ እዩ ወላ እውን እቶም ገበን ዝፍጽሙ መስተ ዘዘውትሩ ዝሕስቡ ጥዕኖም ዝርስዑ ዝወቕሱ ዘማርሩ እዚ ልምዶም ሓጎስ ይህበና ኢሎም ስለዝሓስቡ እዮም ዝበዛሕና ግን ሓጎስ ኣይንረክብና ምክንያቱ ብጌጋ መንገዲ ስለንደልያ ደቂ ሰባት ብተፈጥሮና ሓጎስ ንምርካብ ኢና ንነብር ኮይኑ ግን ዝበዛሕና እንደልያ ሓጎስ ኣይንረክብና ክንሞቶ ጽናሕና ጌጋ መንገዲ ብዘይገድስ ሕጂ እውን ንሕጉስ ህይወት መንገዲ ኣለዎ ናይ ምርጫ ሕቶ ጥራዩ እስከ ንሕሰብ ሓጎስ ምርጫ ተዘይኮን ነይሩ ህይወትና ከመይ መሰለ ዘጋጥመካን ዘለካን ከም ውህብ መቕባል ጥራይ ምኾነ ሓጎስ ምርጫ ምዃኑ ዕድለኛታት ኢና ኣረኣያና ምዕራይ ጥራዩ ዘልየና እቲ ዝበለጸ ነገር ካብዛ መጽሓፍ ንምሃሮ ሓጎስ ማለት ኩሉ ነገር ክህልወካ ከሎ ማለት ኣይኮነን ኣብ ክንዱ ነቲ ዘለካ ነገር ከተሰማቕሮ ከለኻዩ ኩሉ ሰብ ኩሉ ነገር ክህልዎ ኣይክእልን እዩ ዝኾነ ከተሰማቕሮ ዝኽእል ነገር ዘይብሉ ሰብ ከዓ የለን ሓጎስ ኩነታ ኣእምሮ እምበር ዋንነት ነገራውያን ነገራት ኣይኮነን ዝኾነ ሰብ ንሓጎስ ዘድልዩ ከም ስድራ ቤት ዓርኪ መሓዙት መግቢ መዕቆቢ ዕድላት ኣለዎ ጥራይ ነቲ ዘለና ከነመስግንን ከነሰማቕሮን ኣለና ኣብ ክንዲ ኣብ ነገራውያን ነገራት ጥራይ ነተኩር ነቲ ዘለና ኣድነቕቲ ንኹን ከምዚ ንገብሮ ኣለኻ ሕጂ እዩ ጽባሕ ወይ ድሕሪ ጽባሕ ኣይኮነን